ክለዓሎ ክቡር ስሙ ክለዓሎ ክሰመለይ ንሓዋሩ ነተኽሎ ዘከርክዎ ክቡር ስሙ ክለዓሎ ክሰናብታ መቃብርካ ነተኽሎ ኣይዓበረን ክቡር ቃልካ ኣሸብረይ ኣብፂሐያ ኣለኹ ምዕራፍ ከምዛ ሕድሪ። ሰላም ኣብ ኩሉ ኩርናዓት ዓለም ትርከቡ ፍቱዋትን ክቡራትን ተኸታተልቲ ህድሞና ነባሪት፣ ከመይ ኣለኹም? ኣኣብ ዘለኹሞ ሰላምን ቅሳነትን ኢና ንምነየልኩም። ሎሚ እቲ ዝኸበረ ዕለትን ወርሕን እዩ ንዓና ንኤርትራውያን። እዛ ዕለት እዚኣ መዓልቲ ሓዘን ወይ ከዓ መዓልቲ እህህታ ኣይኮነትን። እዛ መዓልቲ እዚኣ ነቶም ህይወቶም ከፊሎም ነዛ ሃገር እዚኣ ሰላም፣ ናጽነት፣ ልዕላውነት ዘግዘሙና ሰማእታትና ብኽብሪ እንዝክረላ መዓልቲ ኢና። ኣብዛ መዓልቲ እዚኣ ኣብ ሰውራ ናይ ኤርትራ ኢዶም ዘንበሩ ክቡራት ኣጋይሽ ሒዘልኩም መመጽየ ዘለኹ። እዚ መዓልቲ እዚ ኸዓ ምስኦም ኮይንና ዝኽርና ንዝተፈላለየ ንድሕሪት መሊሱ ንሰማእታትና ዝዝክር ዕላላት ክህልወና እዩ። መጀመርታ ኣጋይሽና እንቋዕ ደሓን መጻኹም። ደሓን ጸናሕና። ኣይዓበረን ክቡር ቃልካ ኣሸብረይ ኣብፂሐያ ኣለኹ ምዕራፍ ከምዛ ሕድሪ። መስዋእቲ ከም ሞባእ ንሓርነት ኣብ ዝውሰደሉ ሰውራን ሃገርን ስዉእ ሃዋርያ ህዝቡን ሃገርን እዩ። ሰውራ ኤርትራ ኩሉ ዓይነት መስዋእቲ እናኸፈለ ብሓያላን ሃገራት ንዝምወል ዓርሞሽሽ ሰራዊት መኪቱ ጸሓይ ናጽነቱ ዘብረቐ ተኣምራታዊ ሰውራ እዩ። መስዋእቲ ንወዲ መሬት ሓመድ ዝኸድን መኸተምታ ኣበርክቶ ጅግና ዝሕብር ናይ ታሪኽ ኣጋጣሚ እዩ። እዚ ሃገር መስዋእቲ ከም ውርሻ ዝውሰደሉ ቅዱስ መሬት እዩ። ካብ ሓንቲ ስድራ ኣባሓጎ ባርነት ንምቕራፍ፣ ኣቦ ልዕላውነት ንምዕቃብ፣ ውላድ ስግኣት ንምቕንጣጥ ዝወድቀሉ፣ መስዋእቲ እውን ዝወራረሰሉ ሃገር እዩ። ሓርነት ንኸቢድ ዋጋ ዝዕድግ ህያብ ሓንቲ ሃገር እንተኾነ መስዋእቲ እዩ ባጤርኡ። እዚ ነስተማቕሮ ዘለና ንፋስ ናጽነት ትንፋስ ጀጋኑ ዝተኸፍለሉ ንጹህ ኣየር እዩ። መስዋእቲ ነፍሲ ወከፍ ስድራ ኣብ ኤርትራ ዝተቋደሰቶ ጸበል እዩ። ኮታ መስዋእቲ ፈትሊ ሽምዓ ሃገር እዩ። ዘይመውት ዝኽሪ ክብርን ሰማእታትና፣ ሰማእታትና ኩሉ ግዜ እንዳተዘከሩ ይንበሩ። ናብ ክቡራት ኣጋይሸይ ክምለስ እየ። ሎማዓንቲ በዚ ክቡር መዓልቲ ከምዚ ኣቐድም ኣቢለ ክገልጾ ዝጸናሕኩ መዓልቲ ሰማእታት ናይ ኤርትራ ብኽብርን ብሓበንን እንዝክረሉ መዓልቲ ኢና ዘለና። ስለዚ ተቐዳመይቲ ሕቶይ ክትከውን መሪጸያ ዘለኹ ብዛዕባ መስዋእቲ እያ ክትከውን። መስዋእቲ ማለት እንታይ ማለት እዩ? ብፍላይ ከዓ ንዓና ንኤርትራውያን መስዋእቲ ማለት እንታይ ማለት እዩ? ከም ኩሉ ትንፋስ ሓቢኡ ዝተቐብረ ድዩ ወላስ ካልእ ትርጉም ኣለዎ መስዋእቲ ማለት? ስለዚ ብመን ክንጅምር? ኣነ ብሃብቶም በየነ መጺጽ ተንጅምር ደስ ምበለኒ። ምኽንያቱ ወዲ ገዛ ኮይኑ እዩ ክልተ ሰለስተ ስራሓት ሰሪሑ እዩ ምሳና። ከም መራሒ መደብ መጠን እውን ኣነ ኣብ ቅድሚኻ ኮይነ ነዛ ንእሽተይ ነገር ከበርክት ኩርዓትን ሓበንን እዩ ዝስምዓኒ። ስለዚ ብኣኻ ተጀመርና ከመይ ይመስለካ? ቅድሚኡ ግን ነዘን መሳርሕትኻ ከተላልየለይ። ንፈልጠን እንዲና ግን ባዕልኻ ከተላልየን። እወ፣ ብግድምናን ኣበርክቶን እኳ ቅድመይ ክጅምራ ምተገብአን፣ ግን ከምቲ ዝበልክዮ ሎሚ እቲ ዝረዘነ መዓልቲ ወይ እቲ ዝረዘነ ቅንያት መዓልቲ ሰማእታት ኤርትራ ብምዃኑ ኩሎም ዝተፈላለዩ ማሕበራት ኣብ ማእቶት ምግራብን ክንክን ፓርክ ሰማእታትን እዮም ተዋፊሮም ዘለዉ። ንሕና ኸዓ ከም ሓሳብ ምስ መጸት እዚኣ ብመንእሰያት ህድሞና ነባሪት ተጋደልቲ ኸ ዝኽርታት ኣብ ስዋእት ብጾቶም ከመይ እዩ ዝብል ሕቶ እዩ። ንድሕሪት መሊሱ ኣብ ዝኽርታት ዝሸምም ዓቢ ጉዳይ ስለ ዝኾነ ክንዲ ኣነ ቅድመይ ነቲ ጽንኩር ኩነታት ዘርከባ ተዋጋእትን ስነ ጥበባውያንን መጋድልተይ፣ ካብኡ ዝዓቢ ኸዓ ብጾተይ፣ ካብቲ ብጾት ዝዓቢ ኸዓ ኣሕዋተይ፣ ናይታ ሓንቲ ዓመት ትኹን ፍርቂ ተወሲኻታ እውን ኣዴታተይ፣ ከይዓርቕ ፈትልን መርፍእን እንዳላገባ ክሳብዛ መድረኽ እዚኣ ዘብፅሓኒ ስለ ዝኾና ንዓይ ፍሉያት እየን። ከምቲ ዝበልኩ ከተዋጋእተን ስነ ጥበባውያን እየን። ወሊደን ከዓ ስዋኣት ብፆተን ዝትክኣ ብምዃነን እዚ መዓልቲ እዚ እሳተን ጥራይ እየን ክዛረባሉ ዝግበአን። ስለዚ ንምልላየን እንተኾነ ባዕለን ምኾና ብኣይ ብቋንቋይ ከላልየን ከዓ ባህ እብለኒ። ስነ ጥበባዊት ተዋሳኢትን ድምፃዊትን ምሕረት ገባር ጋርዛ ኢና ንብላ ነርና። ስነ ጥበባዊት ኦርጋኒስትን ድምፃዊትን ኣልማዝ መምህር ተስፋይ፣ ኣልማዝ ተስፋይ መለስ። እዚኣተን ባዕለን ነቲ ኩሉ መድረኻት ሰጊረንሲ ኣብ መተካእትኡ እውን ዝበፅሓ ስለ ዝኾና መስዋእቲ መጀመርያ ብአን ክጅምር ፈቱ። ምኽንያቱ ቅድመይ ነቲ መውጋእቲ መስዋእቲ ምውጋእ ምግዳል ባይታ ኣንፂፈን ዝፀንሓ ንሳተን ስለ ዝኾና ኣነ ቅድሚአን ብዛዕባ መስዋእትን መውጋእትን ክዛረብ ኣየፀብቐለይን እዩ። ስለዚ ከምታ ዝጀመረታ ትግድም እውን ትኸውን እያ። ምሕረት ባዕላ ክትጅምሮ ይመርፅ ኣነ። ፅቡቅ። ምሕረት ገባር ጓል ገባር ናባኺ ሂብክ ኣሎ። ሃብቶም በየነ መፂፅ በዓል እሞ፣ ስለዚ ናባኺ ከነብላ እዛ ሕቶ። መጀመርታ ነዚ ብርሃን እዚ ክንርኢ፣ ኣብዚ ብርሃን እዚ ክንበፅሕ ደሞምን ዓፅሞምን ከስኪሶም ነዛ ሃገር ኣብ ራህዋ ዘብፅሑ ስዋኣትና ብክብሪ ይዘከሩ። ክብርን ሞገስን ከዓ ይብፃሓዮም። ብምቕፃል ኣነ ብዛዕባ ስዋኣት ክዛረብ ከለኹ ማለት ካብ ነብሰይ ጀሚርካ ማለት ካብቲ ንዓይ ኣነ ተጋዲለስ ኣሕዋተይ ይኹኑ፣ ቤተሰበይ ይኹኑ፣ ብፆተይ ይኹኑ፣ መዛምተይ ይኹኑ ዳርጋ ብመስዋእቲ ዝተኸበብኩ እየ። ሕጂ ኩሎም ስዋኣትና ኩሎም ሓደ ዓይነት ተመሳሳሊ ዝኾነ ተወፋይነት፣ ተመሳሳሊ ዝኾነ መስዋእቲ፣ ተመሳሳሊ ዝኾነ ቃልሲ እዮም ተጋዲሎም ሓሊፎም። ንሕና ዕድለኛታት ኮይንና ነዚ ከነዘንቱ ምብቃዕና ብጣዕሚ ካብ መጠን ንላዕሊ ሕጉስቲ እየ። ስዋኣትና ክንዝክሮም ከለና ንሕና ብብኽያት ብንብዓት ዘይኮነስ ብሓበን ነቲ እሶም ዝሓለፉሉ ዕላማ ከዓ መስዋእቲ ክበሃል ከሎስ ንህዝብኻ፣ ንራህዋ ህዝብኻ፣ ነቲ ተዓሚፁ ተጨኪኑ ኣብ ትሕቲ መግዛእቲ ዝነበረ ህዝቢ ንዓመታት ኣማኢት ዓመታት ዝነበረ ህዝቢ ሓራ ከውፅኡ ወይ ናፅነት ክረክብ ኢሎም ስለ ዝሓለፉ ነዚኦም ክዝክር ከለኹ ኣነ መቸም ብኽያት ኣይኮንኩን፣ ብሓበን ብሓጎስ ብደስታ እየ ዘሕልፎ። ስለዚ መስዋእቲ ማለት እዚኦም እዮም። እቲ ነዚ ኣብዚ ዘለናዮ ንምብፃሕ መስዋእቲ ክበሃል ከሎስ ኣብዚ ዘለናዮ ንምብፃሕ ዝተኸፍለ ዋጋ ወይ ደም ኢኻ መስዋእቲ ትብሎ። ስለዚ እዚኣ እያ እታ መግለፂት ናተይ ናይ ስዋኣት። ሕራይ ተወሳኺ እንተለና ኣልማዝ። ሕራይ ተገሊፁ እንድዩ። ከምቲ ዝሓተትክዮ ግን መስዋእትስ ከም ዝኾነ ሞት ናይ ዝኾነ ሰብ ሓመድ ዝኸደኖ ድዩስ ዋላ ካልእ ፍሉይነት ኣለዎ ንኤርትራውያን ዝብል ሕቶ ሓቲትኪ ነይርኪ። ንኤርትራውያን ፍሉይ እዩ። ምኽንያቱ ነፍሲ ወከፍ ስድራ ሓደ ዘይኮነ ክልተ፣ ሰለስተ፣ ኣርባዕተ ዝተሰዋኣሉ ብዙሕ ታሪኻዊ ዝኾነ ጅግንነት ዝተፈፀመሉ፣ ሃገር ካብቲ ዝነበረቶ ባርነት ወፂኣ ኣብዚ ሕጂ ነተንፍሶ ዘለና ፅሩይ ኣየር ዝበፅሓትሉ ስለ ዝኾነ ንኤርትራውያን ንነፍሲ ወከፍ ስድራ፣ ንነፍሲ ወከፍ ቤተሰብ ዝትንክፍ ከዓ ስለ ዝኾነ ብኸፊል ዘይብሉ እዚ ንኤርትራ፣ ንኤርትራውያን ፍሉይ ይገብሮ ኢለ እየ ዝሓስብ ኣነ። ስለዚ መስዋእቲ ክቡር እዩ። ክቡር ህይወቶም እዮም ሂቦምሉ። ህይወትካ ክትህብ ቀሊል ኣይኮነን። ገንዘብ ክትህብ ትኽእል ኢኻ፣ ካልእ ንብረት ክትህብ ትኽእል ኢኻ። ህይወትካ ምሃብ ግን ንወዲ ሰብ ኣዝዩ ከቢድ እዩ። ከቢድ ስለ ዝኾነ ከዓኒ ኣብ ርእሲ ነፍሲ ወከፍ ሰብ ከቢድ ሓላፍነትን ረዚን ዝኾነ ሓላፍነትን የሰክሞ ማለት እዩ ነቲ ህዝቢ፣ ነቲ ዘሎ ወለዶ። ስለዚ ከም ዝኾነ ሓመድ ተኸዲኑ ዝሞተ ሞት ኣይንወስዶን ኢና። ምኽንያቱ ነዚ ንክገብር ክንደይ ሕልኽላኻት፣ ክንደይ መሪር ዝኾነ መስገድላት ሓሊፉ፣ ጥሜት፣ ጽምኢ፣ መከራ፣ ገልጠምጠም በዚ ዝመጸ ስለ ዝኾነ ንኤርትራ ወይ ከዓ ከም ዝኾነ ሓመድ ተኸድነ ሰብ ጥራይ ጌርና ክንዝክሮ ኣይንኽእልና እየ ዝብል ኣነ። መስዋእቲ ባዕሉ እቲ ሽም እንድዩ። ብቁፅሪ 3 4 ሚልዮን ንበፅሕ ኢና ኤርትራውያን። ነባሓጎታትና ኣባሓጎታቶም ጸብጺብካ ግን 40 ምኾንና፣ 40 ሚልዮን ምኾንና። ማእለያ የብሉን ሞት። ኣብ ንእዱ ኮይኑ ድዩ? ክሓርስ ምስ ወፈረ ድዩ? ክሽቅጥ ምስ ከደ ድዩ? ክነግድ ምስ ከደ ድዩ? ዝመውት መሊኡ እዩ። ኤይ ኤይ እንዳበልካ፣ ተኾሊፍካ እንዳበልካ ተፋንዎ። 10 ዓመት 40 እንዳበልካ ከዓኒ ኩሉ ነገሩ ይዕጾ እሞ ሽሙ ተሪፉስ፣ ሬሳ ተበጊሱ ድዩ ተበገሰን ካብ ዝብል ኣትሒዝካ ምስ ተቐብረ ይርሳዕ። መስዋእትን ስውእን ማለት ግን ድሮ 34 ዓመት ጌርና ኣለና። ን334,000 ዓመት እውን ነዚ ብርሃን እዚ ሓንሳብ ምስ ተወልዐ ዘጥፍኦ የለን። ዘየጥፍኦ ምኽንያት ከዓኒ እቲ ዝተኸፍሎ ዋጋ ከቢድ ስለ ዝኾነ እዩ። መስዋእቲ ለይለይ ዝብል መንእሰይ ካብ 16 ክሳብ 19፣ 22 ንኹሉ ጠጥዑሙ፣ ንኹሉ ዕድላቱ ድርብይ ኣቢሉ ኣነ ምእንቲ እዚ ህዝቢ ክሓልፍ እየ ንዝበለ ዘኪርካ ጥራይ ኣይትውድኦን ኢኻ። ስለ ዝኾነ እየ ከዓኒ፣ ሕቶ መንእሰያት ህድሞና ነባሪት ተጋደልትን ዝኽርታት ኣብ ስውኣት ብጾቶምን ከመይ እዩ? ተጋዳላይ ካብ ብኣፉ ዘውፅኦ ንክብርታት ስውኣቱ ኣብ ውሽጡ ከብዱ ኮይኑ ክሰራሰር ዝነብር ይበዝሕ። እቲ ሓንቲ ዓቕሙ ንኹሉ ነቲ ጸገማት ተሰጊሩ ኣብ ነጻነት ኣብፂሑ ተረፍ ኮይኑ ከዘንቱ ክኢሉስ፣ ከምቲ ንቡር መርዓን ደርዓን በፂሑ ውላድ ምስ ወለደ ጥራዩ ነትፍታ ጎኒ ኮይኑ እንዳተዋግአ እንዳተታኾሰ ክብርቲ ህይወት ዝኸፈለ በቃ ብሽም እቲ በኹሪ ወዱ እንዳፀውዐ ንዘለኣለም ሽሙ ክፅውዕ ክነብር ዝምነ። ስለዚ ዝኽርታት፣ ተጋዳላይ ልዕሊ ዓቕሙ እንድሕር ኮይኑ እቲ ዝኽእሎ ገይሩ በቃ ውሽጢ ልቡ ንዘሎ ተሃኑ ብውላዱ ገይሩ እዩ ዘውፅኦ። እዘን ክንድዝን እዩ ከዓ ኣብ እቲ ካልእ ሕብረተሰብ ክብርታት ኣብ ስውኣቱ ዘለዎ ሽምዓ እንዳወልዐ፣ ስውኣቱ ይዝክር። ወትሩ ከዓ ኣብ ውሽጢ ልቡ የንብሮም። ናይ ተጋዳላይ ከዓ ሕልፍ ዝበለ ምኽንያቱ ክወድቕ ባዕሉ እዩ፣ ገኒዙ ክቐብር ባዕሉ እዩ። ክሳብታ እታ መስዋእቲ ተርክቦ ከዓ ንዕኡ እንዳዘከረ ይነብር። እቲ ምዝካር ከምኡ እንዳበለ እንዳተሰጋገረ ኣብ ደቁ ከሰጋግሮ ይደሊ። ስለዚ መስዋእቲ ኣብ ሕብረተሰብና ከም ካልኦት ህዝብታት ኣይኮነን። ምኽንያቱ ክንዲ እቲ ዝኸፈልናዮ ስለ ዘይከፍሉ። ስለዚ መስዋእቲ ኣባና፣ እዚ እዩ ኢልካ ክትገልጾ እውን ዝከኣል ኣይኮነን። ረዚን ዕለት ዘብሎ ከዓ እዚ ስለ ዝኾነ እዩ። ሕራይ። ጽቡቕ። ኣብ ተመስጦ፣ ኣብ ድሕሪት፣ ኣብቲ ትብሎ ዘለኹም ኣብ ትንታነ እየ ጸኒሐ ኣነ። ከምዚ ክትብሎ ጸናሕካ፣ እቲ ዝዓበየ እቲ ተጋዳላይ መስዋእቲ ክዝክር እንከሎ ዝገብሮ ውላድ እንድሕር ደኣ ወሊዱ ኮይኑ፣ ኣስማት ናይቶም ዝተሰውኡ ሰማእታት ንምሃብ እዮም ዝመናጠሉ ነይሮም። ኣብ ሰውራ ናይ ኤርትራ እተን ክወልዳ ዕድል ዝረኸባ ኣዴታት ብትኽክል ስም ናይ ውላደን ወይ ንናጽነት ኤርትራ ዝገልጽ ወይ ከዓ ነቶም ተሰውኡ ጀጋኑ ዝዝክር እዩ ነይሩ። ኣብዛ ኣተኪርኩም እንታይ ዝኽሪ ኣለኩም? ምናልባት እዛ ሕቶ እዚኣ ነዘን ክቡራት ደቂ ኣንስትዮ እያ ክትከውን ትኽእል እሞ ብምሕረት ናባኻ ክንጅምር ጓል ገባር። እወ፣ እቲ ምምንጣል እኳ ንሓቂ እንድዩ ማለት እቶም ስውኣትና ብፍላይ እተን ኣብ ሓንቲ ኣሃዱ ዝነበርና ብሓባር ዝሓረስናሉ ግዜ ሲ ከምኡ ነይሩ፣ ምንጣል ነይሩ። ሕጂ ኣነ ንረዘነ ሽም ከውፅኣሉ ከለኹ፣ ምስ ኤልሳ ጓል ሃይለ ትበሃል ነይራ ምሳና፣ ምሳይ ዝሓረሰት። ክልቴናስ ተቢልና ኣላ፣ ተዋጢጥና ኣላ። ሕጂ በቃ እሞ ደሓን ንስኺ ውፅሉ ገለ ኢላ ንዓይ ገዲፋትለይ ማለት እዩ። ሕጂ ኣነ ናይ ስዉእ ረዘነ ዘውደ ዝበሃል ላይፍ ድራም እዩ ዝወቅዕ ነይሩ፣ ክራሪስታ ነይሩ፣ ተዋሳኣይ እዩ። በቃ ኩሉ እዩ። ኣብታ ጋንታና ሲ ጆኬር እዩ ነይሩ። በቃ ከምዚ ፍሉይ ሰብ እዩ። ብስም ጥራሕ ክዝከር ከማን ዘይግብኦ ሰብ እዩ። ልዕሊ ስም እንተዝህሉ ከማን ሲ ኣነ ልዕሊ ስም ምዘከርክዎ ንረዘነ። እንዳደለናዮ እንዳፈተናዮ ካባና ከይዱ እዩ ተሰዊኡ ኣብ ባረንቱ። 85 ዓመተ ምህረት እዩ ተሰዊኡ። ሕጂ ኣነ ኣብ 90 መወዳእታ፣ 90 ኣብ መፋርቕ እየ ዝወልድ ዘለኹ፣ ግን እታ ናይ ረዘነ ሽምሲ ንዓይ ትርብሸኒ ነይራ እያ። ብምንታይ ከም ንዝክሮስ ይሓስብ ነይረ በቃ። ሕጂ እታ ኣጋጣሚ ተጠቒመላ። ሕጂ ረዘነ ሲ ተራ ሽም፣ ረዘነ ከም መጸውዒ እዩ፣ ግን ረዚን ዝኾነ ናይ ስዉእ ሽም እሞ ኸዓ ረዘነ ዘውደ ሲ ካብቶም ንፈትዎ፣ ካብቶም ኣዚና በቃ እንታይ እሞ እሱ ምስ ከደስ እታ ጋንታስ ዳርጋ ከምዚ ሕሙማት ተቐይርና። ዋላ ነቲ ሓላፊና ከማንስ ንምንታይ ረዘነ ወፅእ ካባና ኢልናስ ብዙሕ እንታይ ሽሙ ጌርና። እቲ መስዋእቲ ብሓባር እዩ፣ ዋላ ባረንቱ ክንኣቱ ከለና ብሓባር ኢና ኣቲና። ናይ ኣጋጣሚ ጉዳይ ኮይኑ ግን ረዘነ ቅድሚ ዝኾነ ኣባል ባህሊ ይስዋእ ማለት እዩ። ሕጂ እታ ናይ ረዘነ መስዋእቲ ትኸብደና ስለ ዝነበረት ኣነ ነቶም ጋንታና ቀዲመዮም። ቀዲመዮም ረዚን ዝኾነ ሽም ሒዙ ኸዓ ሕጂ ምናልባት ሰብ እንታይ ረዘነ ወፂኣትሉ ናይ ኣረግቶት ሽም ገለ ይብል ይኸውን ሰብ። ግን ናይ ኣረጊት ሽም ኣይኮነትን፣ ናይ ስዉእ ስለ ዝኾነት ንዓይ ኩሉ ግዜ እያ ሓዳሽ ንዓይ፣ ኩሉ ግዜ እያ ትሕደሰኒ እታ ሽም። ሕጂ እዚኣ እያ እታ ተዋጢጥና ኣላ ምስ ኤልሳ ጓል ሃይለ። ንሳ በቃ እሞ ደሓን ኣውፅኤሉ ኢላኒ። ብኸምዚኣ እያ እታ ምውጣጥ ማለት እዩ። ኣነ ጥራሕ ደይኮንኩ ግን ኩሉ ሰብ እዩ፣ ብዙሓት እየን ነይረን ከምኡ ምሳና። ኣሎ ከማን ጥቀስ ዝግብኦ ብዙሓት ኣለዋ። ንደቀን ስም ናይ ስዉእ ዋላ እቶም ተጋደልቲ እውን ክስቶ በልዮ ኢሎም መልእኽቲ ይሰዱለን። በታ እሶም ዝሃቡኻ መልእኽቲ ከዓ ነቲ ሽም ናይ ውላድካ ተውፃሉ። ካብቶም መቃልስቶምን መጋድልቶምን ዝነበሩ ኣባላት እወ፣ ማለት እዩ። እወ። ሕጂ ካብቶም ድስውኡ ኩሎም ክወፆም፣ ኩላህና ስለ ዘይወለድና ኩላህና ክወፆም ኣይክእልን እዩ። እቶም ዕድል ኣጋጢሙካ ምቁር ኣቢልካ ተውፃሎም ሽም ግን ረዚን እዩ። ንኩሎም ከተውፃሎም ስለ ዘይትኽእል ጥራሕ እዩ እቲ ሽግር። ኣዝዩ መሳጢ ዝኾነ ዘንታ ኢኺ ተዕልልና ዘለኺ ምሕረት። ንረዘነ ወድኺ ከም መፀውዒ ጥራሕ ዘይኮነስ ብድሕሪኡ ኣዝዩ ክቡር ዝኾነ ዛንታ ዝወረሰ ውላድ ስለ ዝሃብክዮ ኣዝዩ መሳጢ ይገብሮ እቲ ዛንታ። እስከ ብዛዕባ ረዘነ ዘውደ እንታይ ትብልና? ምኽንያቱስ ንውልድኪ ዝኣክል እሞ ኸዓ ተራ ውላድ ዘይኮነስ ንሽሙን ሽም ሃገሩን ዘፀውዕ ዘሎ ውላድ እዩ ዘለኪ። ይፈልጡ ዶ ሽም ውሉዶም ምስ ኣተኺ ማለት እዩ? ኣራኺብክዮ ነይርኩ ዶ? ወይ እውን ይፈልጡ ዶ ሽም ናይ ወዶም ኣብ ወድኺ ከም ዝሰረፀ፣ ረዘነ ከም ዝወፀ ብሽም ወዶም ከም ዝመረፅክዮ ማለት እዩ እቲ ሽም? እወ፣ ሕጂ እንታይ ይመስለኪ እቲ ሽግር? እዚ ልክዕ እዩ። ንሕና ወለዲ ስውኣት ብፆትና ንገለገለ ንፈልጦም ስለ ዝፀናሕና፣ ብገለ ዕላል፣ ብገለገለ መለ ትፈልጦም ስለ ዝፀናሕካ፣ ትኸዶም፣ ትዋስኦም ገለ ኢኻ። ሕጂ ናይ ረዘነ ኣነ ኣበይ ምዃኑ፣ ስድራ ቤቱ ኣበይ ከም ዘለዉ ገለ ኣይፈልጥን እየ ነይረ። ኣብ ሜዳ ከዓ ዓዲ ኣይትሓትት፣ ወላ ኣበይ፣ ምናልባት ወዲ ኣስመራ ተኮይኑ ኣብ ገዛ ኣብ ክሳይ ከለና፣ ኣብ ከምዚ ዓይነት ከለና ገለ ኢልካ ዕላል ተዕልል ትኸውን። ዓድኻ ኣበይ እዩ ትብል ሕቶ ግን ኣይትሕተትን እያ ነይራ። ሕጂ ኣነ ንረዘነ ዓዱ ቤተሰቡ ገለ ከይፈለጥኩ ነዊሕ እየ ፀኒሐ። ረዘነ ዘውደ ማለት እዩ፣ ስዉእ ረዘነ ዘውደ። ድሕሪ 10 ዓመት ገለ ኸውን ድሕሪ ናፅነት ግን ሕምብርቲ ምዃኑ ዓዱ ፈሊጠ። ዓዱ ሕምብርቲ ምዃኑ ኣዲኡ እውን ከም ዝነበረት እሞ ከም ዝሞተት ፈሊጠ። ሕጂ ከይደ ከራኽቦም ወይ ክረኽቦም ኣይከኣልኩን። ምኽንያቱ ኣዲኡ መይታ ምስ በሉኒ ታሽሙ ኮይነ በቃ። እምበር ብዙሕ ህርፋን ነይሩኒ። ነዲኡ ረኺበስ ሽም ወዲ ክውፅየሉ ወደይ ክብላ ገለስ ይደሊ ነይረ። ግን ኣብታ ክረኽበሉ ዝኸኣልኩ ግዜ ወይ ዓዱ ኣበይ ምዃኑ ምስ ኣረጋገፅኩ ገለ ግን ኣዲኡ ዓሪፋ ኢሎምኒ። ሕምብርቲ እዩ ዓብዩ፣ ወዲ ሕምብርቲ እዩ። እሱ እዩ ሕጂ እቲ ሕጂ እቲ ተማህሊልካ ወይ ሰሪሕኻ ወይ ነቲ ፋብሪካ መሊስካ ክትገብሮ ዘይትኽእል፣ ኣብ ህዝባዊ ግንባር ሓደ ፍሉይ ባህሊ እዩ ነይሩ። ረዘነ ዘውደ ድሕሪ ናጽነት ምስ ኮነ፣ ኩሉ ተጋዳላይ ብዓዲ ኣለዎ እዩ ምስ ተባህለ እዩ ዓዱ ክትሓትት ጀሚራ እምበር፣ ዝኾነ ተጋዳላይ ሳሕል እዩ ዓዱ። ኣብኡ እዩ ኸኣ ክተርፍ። እቲ ዋጋ ክንዲ ምንታይ ክኸውን እዩ ዝፈልጦ ነገር ስለ ዘየለ፣ እሞ ምስቲ ኩነታት፣ ጽንኩር ኩነታት ዝተሰግረ፣ ካብኡ መጺኡ ኣስመራ ወይ ዓዱ ክኣቱ፣ ውላድ ተወሊዱስ ሽንቶም ዝወድቁ ዘለዉ ክወጾ ትምኒ ወይ ትጽቢት ዝነበሮ ኣይነበረን። ረዘነ ዘውደ ንሕና ኣየርከብናሉን። ኣብዚ ዘምሰናሉ ግን እቶም ዘርከቡሉ በዓል በረቐ ገብረሂወት፣ በዓል ምኩሕ። ኣብዚ ሲና ነርና ሓደ ግዜ፣ ኣነ፣ በረቐ፣ ኤፋይፍ ወዲ ሩፍ፣ በረቐን ኤፋይፍን ኣርኪቦምሉ እዮም። ነብሪ ጎልጎል እዩ። ሓጺር በሪኽ እዩ። ሕልሙን ትምኒቱን ክዋጋእ ጥራይ እዩ። ሓንቲ መዓልቲ እውን እንተኾነት ንጎስጓስ ዝኸውን ጎስጓሳዊ ነገራት ኣገዳሲ ምዃኑ ፈሊጡስ፣ እቲ ዝገብሮ ዘሎ ከም ቁም ነገር ከይረኣየ፣ ተሰሪዓ ክትሓልፍ ሓንቲ ኣሃዱ እንተሪኡ ከይደቀሰ ዝውዕልን ዝሓድርን ሕሙም ዓስከር ምዃኑ እገልጽዎ ነይሮም። ብኸምኡ ኢና ዘየርከብናሎም ክንስና ንሕና በዓል ረዘነ ዘውደ ቅድሜና ዝነበሩ እንዳበልና ነዘንቱ። መልክዑ ይፈልጦን እየ፣ ኣነ ኣየርከብኩሉን። ኩሉ ግዜ ከምዛ ዝሓተትክያ ግን ረዘነ ዘውደሲ ብረዘነ ኣለም ዝኣክል ተተኪኡ እዩ። ሕጂ ሽም መጸውዒ እዩ። ሽም ገዛን ባርን እውን ሽም ይወጽእ። ሽም መጸውዒ ጥራይ እዩ። ሽም ናይ ሓደ ስዉእ ከተሸክሞ ከለኻ ግን ሓንቲ ሓወልቲ ሙሉእ ኢኻ ትጽዕኖ ዘለኻ። ኣብ መወዳእታስ ዝበለጸ ሰብ ክኾነልካ ኢኻ ትምነ። ኣጋጣሚ ኮይኑ ግን ረዘነ ወዲ ስዉእ ኣለም ቦቦ ክንሱስ ንሓደ ሽም ናይ ሓደ ስዉእ እዩ ከኣ ተኪኡ። ብህይወቱ ተዝህልዉ እዞም ገዛ እዚኦምሲ እዚ እዩ ተተኪኡ፣ ረዘነ ወድኹም ረዘነ ዘውደ ክበሃሉ ናይ ብሓቂ ባህ ምበለካ። ኣነ እውን እዚ ኩሉ ግዜ መዓልታዊ ህይወትና ብሓንሳብ ኢና። ረዘነ ዘውደ በይ ዓዱ ኢለ ሓቲተያ ኣይፈልጥን፣ ዋላ ነልማዝ እውን ኣበይ ዓዱ ረዘነ? ካልኦት እውን እኮ ኣለዉ፣ ብዙሓት እዮም ስዉኣት። እቶም ኣብቲ ጉጅለ እሳቶም ከይዶምሲ ምትኽኻእ ኮይኑ ንሕና ተኪእና፣ ንሕና መጺና። ኣብቲ ስማቶም ኣለዉ፣ ኣብኡ ጸኒሕና እዩ። በብዝተፈላለየ ኸኣ፣ ሕጂ ንሕና እቲ ብቐረባ መን ንመን እዩ ተኪእዎ? መን እያ ንመን ወሊዳ ንመን ተኪኣቶ ጥራይ ኢና ንፈልጥ እምበር፣ እዚ ኩሎም ብምሉኦም እቶም ካብ ሳሕል ዝመጹ ደቂ ብጾትና ከክንዲ እምባ ዝኸውን ታሪኽ ዘለዎም ኣስማት ስዉኣት እዮም ተሸኪሞም መጺኦም ዘለዉ። ሃሰስ ኢልካ ርኢኻ ግን ብሉጻት ኮይኖም ምስ ረኣኻዮም ከኣ ፍንጭሕ ኢኻ ትብል። እንዳ ረዘነ ዘውደ ግን ከምዛ ትብላ ዘላ ከይዶም ረኺቦሞም ዶ ኾኑ? ኣዲኡ ወይ ኣቦኡ ወይ ሓፍቱ። እዚኦምሲ ረዘነ ወዶም ተሪፉ ብመን ተተኪኡ ኣሎስ ክፈልጡ ከመይ ምተሓጎሱ ካብ ዝብሉ ሓደ እየ ኣነ። ግን ምናልባት መን ፈልጥ ከ ኣልማዝ ብዛዕባ ረዘነ ሓንቲ ካብቶም ዘርከበትሉ። ረዘነ ከም ዝብሎ ዘሎ ሓደ ሓጺር፣ ምጩው፣ ኣዝዩ ተዋዛያይ፣ ኣብታ ጋንታ ንሱ እንተ ደኣ ሃልዩ ሰሓቕ፣ ጸወታ፣ ጭርቃን እንተዘይኮይኑ ካልእ ባእሲ ወይ ዕግርግር ዝበሃል ነገር የለን። ኩሉ ግዜ ፍቱው እዩ። እንድሕር ደየለ ንሱ ከም ገለ ዋላ ጦፍ ከይዱ ገለስ ብጣዕሚ እዩ ዝጽምወካ። ምስ ኩሉ ሰብ እዩ ክሳይ ዝገብር። ከም ክራር ንፉዕ ክራር ሃራማይ እዩ። ግን ሕልሙ ከም ዝበሎ መጺጽ፣ ሕልሙ ረዘነ ኩሉ ሻዕ ምውጋእ። በየንቲ መንገዲ ሞሊቑ ንድፋዕ ዝኸደላ እዩ ዝጥምት እምበር፣ ነቲ ባህሊ ብዙሕ ኣደቦ ኣይነበሮን። ዕድል ተተረኺቡ፣ ንኣብነት ኩነታት ኮይኑ ኩሉ ግዜ ንሕና ኣለና ኣብ ኲናት። ንሱ ግን ሞሊቑ ዝኸደሉ መንገድታት እዩ ክፈጥር ዝደሊ። ይመልስዎ፣ ገለ ከምኡታት ዓይነት እዩ ረዘነ። ብዛዕባ ሓፍቱ ከም ዘላ ሕጂ ኣነ ዝቁሩብ ግዜ ዓሚ ኣቢለ ሰሚዐ። ገለ በዓል ዘውዲ ገለ ዝበሃል ኣለዋ ምሳና ዝነበራ ኣላ ኣብ ከምዚ ቦታ ኢለን፣ ግን ብድሕሪኡ ክሳይ ክንገብር በር ኣይከኣልና። ሕጂ ዝቑርብ ግዜ ዓመት ከማን ኣይገብርን እዩ። እወ፣ ኣብዚ ሃገር ኣላ። ግን ኣበይ ቦታ እዩ? እንድዒ ጎዳይፍ ዶ ገለ ከምዚ ምሻሎ? እታ ጭብጥቲ ክሳይ ግን ንጹር ኣይተረኽበትን እምበር ኣብዛ ዝገበርናያ ናይ 24 ጉንበት ሽዓ ተዘኪራ ነይራ ከም ክሳይ። እስካ ሕጂ ግን ኣይረኸብናያን ዘለና። ረዘነ ግን ንፉዕ ተዋጋኣይ፣ ኣዝዩ ምቑሉል ተጻዋታይ፣ ደስ ዝብለካ መንእሰይ እዩ ነይሩ። ከም ዝበሎ ግን መስዋእቲ ንኹሉ በብግዚኡ ስለ ተርክበሉ፣ ንሱ ዝገርመኪ ከዓ ከምቶም ዝሓለፉ ሓሊፉ ማለት እዩ። እቲ ካባና ክፍለ ከሎ ሲ ንመጥቃዕቲ ባረንቱ ኢና ተዳሊና ነርና። ኣብቲ እሱ ካባና ክፍለ ከሎ ሕጂ፣ ውጩ ክእክበና ኢሉ መጺኡስ ብእግሩ ሒዝዎ በቃ። ኣነ ኣብ ባህሊ ኣይከውንን እዩ። እሞ ኩላህና እንዲና ክንከትት፣ ኩላህና እንዲና ክንዋጋእ። ኖ፣ ኣነ ኣብ ሓይልታት እትወኒ። ኣብተን ቅድሚት ዝኣትዋ ሓይልታት ክኣቱ ኣለኒ ንብሎ። ሕጂ ናይ ረዘነ ኣሰዋውኣስ ብጣዕሚ እያ ትገርመና ዋላ ንሕና። ኪድ ኢሉ ንሕና ደድሕሪኦም ምስኦም ኣለና ምስቶም ሓይልታት። እሱ ግን ኪድ ኢሉ ቀዳማይ ተሰዊኡ። ሕጂ፣ ብድሕሪኡ ከምዚ ውጩ ወሲዱ ዘጥፍኣልና ጌርና ኢና ወሲድናዮ። ምኽንያቱ ዓይኒ ናይታ ጋንታ ስለ ዝነበረ ንምንታይ ወሲድካልና ኢልና ኣኼባ ምስ ገበረልና። ኣንቱም ሰባት ዋላ ሰለስተ ኣርባዕተ ካብቶም ኦፕሬተር ክበኩም ዋላ ክትከኣልኩም። ኖ፣ ረዘነ ይትካእን እዩ። ከመይ ጌርኩ ንረዘነ ትትክኦ? ሕጂ ክሳብ ከምዚ ኢና በፂሕና ሽዑ። ቆዮቃ ድዩ ባእሲ ድዩ ክትብልዮ ግን ኩሉ ሰብ ከዓ ኣብታ ጥይትን ኩናትን ከዓ ኣቲና ኢና። ባረንቱ ንሕና ካብቲ ኣጋር ሰራዊትና ከይተፈለና ኢና ኣቲና። ሕጂ ናይ ረዘነ ሰዋዋእሲ ኪድ ኢሉስ ኣይደንጎየን። በቃ ኣኸሎ ተሰዊኡ። ናይ ኣዋርሕ ድዮ ተፈልዩ ይኸውን ካባና? ናይ መዓልታት እዩ ከማን። እወ፣ ህንጥዩነት ነይርዎ። በቃ በቃ። ክዋጋእ ሲ ብጣዕሚ ከምዚ መርዓ ዝኸይድ ወይ ከዓ ሕልፎት ዝኸይድ እዩ ዝስምዖ ረዘነ ኩናት ማለት። ኩሉ ሕልሙ፣ ኩሉ ኣተሓሳስብኡ፣ እቲ ነብሱ እዩ ኣብቲ ባህሊ ነይሩ፣ መንፈሱ ኣብ ድፋዕ እዩ ነይሩ። በቃ። ኩሉ ግዜ ዋላ ዝኾነ መዘናግዒ ስዋ ገለ ተገይሩ ረዘነ ይበኪ እዩ። ኩሉ ግዜ ዘረብኡ ምኻድ ምውፃእ ንድፋዕ ገጽካ ጥራይ እዩ። ስለዚ ከምኡ ስለ ዝኾነ ነቲ ኩናት ምስ ኣተወ ኣነ ከም ዝርድኣኒ በቃ ህውኽ ዝኾነ ስጉምቲ እዩ ወሲዱ። በቃ ቅድሚኦም ክሓልፍ፣ ቅድሚኦም፣ ዝኾነ ነገር ንክገብር እዩ መስዋእቲ ኣጋጢሞ ማለት እዩ። ኣዝዩ ረዚን ዝኾነ ዛንታ ናይ ረዘነ ዘውዲ ኢኹም ክትዕልሉና ጸኒሕኩም። ሽሕ እኳ ስድራ ቤቱ እንተዘይተረኸቡ በዚ ንዝገብሮ ዘለና ዕላል ግን መተዓቢቱ ክኾኑ ይኽእሉ፣ ደቂ ገዛውቲ ወይ እውን ብቐረባ፣ ኣዝማዱ ይሰምዕዎ ስለ ዘለዉ ተተኪኡ እዩ ረዘነ ብኣዝዩ፣ ዝተፈላለየ ንሃገር ገለጽቲ ዝኾኑ ደርፍታት ዘበርክት ዘሎ ጅግና መንእሰይ ክንብሎ ንኽእል ረዘነ ኣለም ብኡ ስለ ዝተተክአ ከዓ፣ ኣይከሰርናን ክንብል ንኽእል። ምኽንያቱ እቶም ምስዋኣት፣ እቶም ተጋደልቲ ክትወፁ ከለኹም ሓደ ዕላማ ሒዝኩም ኢኹም ወፂኹም። ነዛ ንህይወትኩም፣ ነታ ዘይትድገም ህይወት ከም ዘይናትኩም ርኢኹም ህያብ ንህዝብን ሃገርን ክትከውን ሓሪኹማ ኢኹም ከድኩም ወይ ከዓ ሓሲብኩማ ኢኹም ከድኩም። ስለዚ ካብቶም ዝኸድኩም ከዓ ዝተረፉ ተሪፎም፣ እቶም ዝኣተኹም ከዓ ንህለኹም ኣብዚ፣ ሰብ ውዕሎ ታሪክ ኮንኩም ነቲ ዛንታ ትዕልሉና ኣለኹም እሞ፣ ስለዚ ረዘነ ብረዘነ ኣለም ስለ ዝተተክአ ክኾርዑ እቶም ስድራ ቤቱን መተዓቢቱን በዚ ኣጋጣሚ እዚ ክንሕብር ንፈቱ። ካብዛ ኣልዒልኩማ ዝጸናሕኩም ኣርእስቲ ኸ ኣዝያ እትምስጠካ ነገር ከዓ፣ ምሳኹም ዝድቅሱ ሙሉእ ህይወትኩም ነዊሕ ዝበለ ግዜ፣ ብሓንሳብ ዝተጓዓዝኩም እንታይነቱ ወላ ሓንቲ ኣየገደሰኩምን ነይሩ። ወዲ መን እዩ? ሃፍታም ድዩ ድኻ? ምሁር ድዩ ዘይምሁር? ዓዱ ዓውዱ ወላ ሓንቲ ኣይምልከተኩምን እዩ ነይሩ። ምናልባት ኣብዚ ግዜ እዚ ገለ ወገናት ክትርኢ እንከለኻ፣ ዓዱን ዓሌቱን ከጻርዩ ከይደቀሱ ዝሓድሩ ትርኢ ከለኻ ብጣዕሚ ይገርመካ። ኣብቲ ሽዑ ዝነበረ ግዜ ግን፣ ናይ ህዝባዊ ግንባር ጭርሖ እውን ነይሩ። ሳሕል ከም ሃገር፣ ህዝባዊ ግንባር ከዓ ከም መንግስቲ ዝብል ነይሩ። ኩላትኩም ዓድኹም ሳሕል እዩ ነይሩ። ኣብዚኣ ብጣዕሚ እታ ኣልዒልኩማ ዝጸናሕኩም ኣርእስቲ ልብኻ ትትንክፈካ። ናብዚ ግዜ እዚ ንኽንምለስ እንታይ ለበዋ ኣለኩም? ቁሩብ ኣሕፅር ኣቢልኩም በብወገንኩም ክትገልጹለይ። ምኽንያቱ ኣብዚ ግዜ ከም ንሪኦ ዘለናስ ኣብ ውሑዳት ክረአ ይኽእል እዩ። ብዛዕባ ዓሌትነትን ዓድን ፈላላይ ዝኾነ ግዜ ኢና በፂሕና ዘለና እሞ፣ ነቲ መንእሰይ ብልሳንኩም ባዕልኹም ክትመኽሩልና። ኣነ ዶ ክጅምር? ጀምሩ። ንስኻ እንዲኻ ናይ ዘረባ ከይዲ። ኣነ እዚ ኩሉ ግዜ ክትከስር ወይ ክትወድቕ ከለኻ ግድነት ምኽንያት ክትረኽበሉ ክትክእል ኣለካ። ዋላ ነቲ ዝሰምዕ እውን ባህ ስለ ዘይብሎ፣ ዋላ ተቓሊስካ እንድሕር ኣውዲቕካስ ዘይጫማይ እምበር ክትብል ክትክእል ኣለካ። ኢድካ ዘይምሃብ እዩ ንዓይ ዝርድኣኒ። ኣነ መጺጽ ሳሕል ሙሉእ ቦታ ታሪኽ እንዳሃለወኒ እንከሎ እሞ ኸየድካ ዘይውዳእ ንሓንቲ እታ ክንዲ እዚኣ ትኸውን ዝተወለድኩላ ዓዲ እሳ ክትከውን ዓደይ ኣይቅበሎን እየ። ንኸምኣ ኣይኮንኩን ኣነ ንእስነተይ ሂበሉ። ኩላ ተላጊባ እዛ ኤርትራ እኳ ከምቲ ዝደኸሞ ተጋዳላይ እዚኣ እኳ ትንእሶ ብል ኣነ። ዓዲ ወዲ ኣቦይ ክስቶ ወዲ ባሻይ ክስቶ ማለት ግን ብግቡእ ዕዮ ጉዕዞ ዘይሰርሐ፣ ድምፃዊ ወዲ ገብሩስ ወይ ተማሂርና ሰቒልናዮ ድግሪ ወይ ሰሪሕና ንብረት ከነጥሪ ግዜ ኣሕሊፍናዮ ከነውሪ ኢሉ ኩሉ እንድሕር ከሲርካ ምኽንያት ክትረኽበሉ ክትክእል ኣለካ። ካብ ዘይብሰንክ ከምዚ እዩ ክትብል ክትክእል ኣለካ። ኣነ ምዕረት ኣበይ ዓዳ? ዋ፣ ንዓይ እቲ ውድብ ኣምፂለይ እንከሎ ኩሉ ነገር ክትከውን ትኽእል፣ ቅድመይ ክትሓልፍ ትኽእል፣ ሰብ ሓፍቲ ኣደ ብፀይቲ ክትከውን ትኽእል ኣምፂለይ እንዳሃለወ እንከሎ እታ ክገብረለይ ዓዳ? ኣሕዋት ደኣ ነይሮምን እንድዮም። ኣበየነይቲ እዮም ነይሮም? ኣበየነይቲ ከተማ እዮም ዝነብሩ ነይሮም? ናፅነት ምስ ኮነ እዮም እዚኦም እዮም ኣሕዋትካ ኢሎምኒ። ኣሕዋተይ እቶም ካብ ኩሉ መስገደላት እንዳሰሓቡ ሒዞምኒ ዝመፁ እዮም ኣሕዋተይ ንዓይ። ዓዲ ከዓ መወዳእታ ዘይብሉ ካብ ሳሕል ኣትሒዝካ ክሳብ ጫፍ ስመጃና ዝኸውን ዓዲ ኣለኒ። ኣብ ድላይ ጠንቀላዕላዕ ክብለሉ ዝኽእል። እንታይ የድሊ እታ ንእሽተይ ዓዲ? ናይ ብሓቂ ኸ ብዓዱ ነብር ድዩ ሰብ? ኣብታ ዝተወልደላ ዓዲ ይነብር ድዩ? ሓቂ እንድሕር ኮይኑ። ስለዚ ኣነ ባህልን ሃይማኖትን ዓድን ተጋዳላይ ዓዲ ኩሉ ኤርትራዊ ክኸውን እየ ኣነ ዝደልዮ። ባህሊ ኩሉ ኤርትራዊ ክኸውን እየ ኣነ ዝደልዮ። ኩሉ ንቡር ዘይፈተኑ፣ ኩሉ ጥዑም ናይ ትምህርቲ ዕድላቶም፣ ናይ ሕፀን መርዓን ዕድላቶም፣ ናይ ሰሪሕኻ ናብራ ምምራሕ ዕድላቶም ብምሉእ ጥቕልል ኣቢሎም ዘረከቡ ለይለይ ዝብሉ መንእሰያት እንዳሃለዉ ተኸፊሎም ተሪፎም እንዳሃለዉ ሕጂ ኣብ ዓድን ቁሸትን ኣቲኻ ሃለውለው ክትብል ትርጉም የብሉን። እዚ ዘዕውት እንተዝኸውን እቲ ተጋዳላይ ዝወሰዶ ኣይምዕወተን። ክሳብ ሕጂ ኢና ህይወትና ብሓንሳብ። ከምዚ ዝበልክዮ እቲ ሃገር ሳሕል እዩ ነይሩ። እቲ መንግስቲ ከዓ ህዝባዊ ግንባር እዩ። ውፅኢቱ ብጭቡጥ ዝረኸብና ስለ ዝኾንና ተተጃሃርና ንውሉድ ወለድና ክነሰጋግሮ ኢና እንተበልና ጭቡጥ መረጋገፂ ዝሓዝና ኢና፣ ብነፃነት ዝበፃሕና ኢና። ሓራይ። ምሳስ ተወሳኺ ሲ እንታይ ኣላትኒ መስለኪ? ብሓቂ ነቲ ንምንታይ ተጋዲልና፣ ንምንታይ ተቓሊስና፣ ንምንታይ እዩ ተሰዊኡ ስውእ ኢሎም ዘይርድኦም ሰባት ጥራሕ እዮም ክኾኑ ዝኽእሉ። ኣነ ከምኡ እየ ዝብል። ንሕና ኤርትራውያን ሲ ናይ 50 ዓመት ወይ 60 ዓመት እቲ ዓድን ዓውድን ዝበሃል ነገር ኣጥፊእና ኢና። ንሕና ሲ፣ ንሕና ከም ባህሊ ሲ 30ን ገለን ንኸውን ኢና። ቁሩብ ከማን ዓድና ክንፈላለጥ ዝጀመርና ሲ በዚ ደቡብ መፂና ነርና 89። ሽዑ ወለድና ከካብ ዓዶም መፂኦም ደቆም ክርእዩ ምስ መፁ ሽዑ ኢና ንፈልጥ። ሕጂ መን ኣበይ ዓዱ፣ መን ኣበይ ተማሂሩ፣ ኣበይ ገለ መለሲ ሽዑ ኢና ዳርጋ ተፋሊጥና። እዋ ኣታ ክሰር ኣብዚ እንዲ ዓዱ፣ ክሰር ኣብዚ እንዲ ዓዱ ገለ መለ ከም መፃወቲ ከም መላገፂ ኢና ንወስዶ ንሕና። ከም መበቆሉ ንምፍላጥ ኢልና ዘይኮነሲ ንሕና፣ ኣታ እዚ ደኣ ኣብዚ እንዲ ኣብዛ ዘለናዮ ዓዲ እንዲ ዓዱ ገለ መለ እንዳበልና ኢና ንዛረብ እምበር ዓዲ ዝበሃል ኣብ ሜዳ ከይተፋለጥና መዛምትና ከማን ኣይንፈልጥን። ኖ እንዶ እዚ ወዲ ጋንታኻ ወዲ ጉጅለኻ ገለሲ መዛምትና ከም ሰብኣይን ሰበይትን ተመርዒና ዋላሲ ኣበይ ዓድኻ ኢልና ኣይንተሓታተትን ኢና። ኣበይ ብሄርኪ እንታይ ኢኺ ትግረ ዲኺ ኩናማ ዲኺ ዋላ ገለ ዲኺ ከይተፋለጥና ኢና ንሕና ኣቲና። ከምኡ ዓይነት ሕቶ ከይሓተትና ኢና ኣብ ዝምድና ናብ መርዓን በፂሕና፣ ኣብ ውላድን በፂሕና። ኩሉ እዚ ተጋዳላይ ዝወለዶ ውላድ ገሊኡ ካብ ትግረ ምስ ወዲ ከበሳ፣ ካብ ኩናማ ምስ ወዲ ናራ ዝተዋለድና ኢና። ዋላ ክንኣቱ ከለና ተን ዕድል ናይ ምውላድ ረኺብና፣ ንእሽተይ ዕድል ረኺብና ዝወለድና ማለት እዩ። ምስጢር ናይ ዓወት ናይ ህዝባዊ ግንባር ከዓ ሓደ ነዚ ሓድነት እዚ ብምፍጣሩ እየ ዝብል ኣነ። ምኽንያቱ ሰብ መፂኡ ብዛዕባ ህላዊኡን ብዛዕባ እቲ ዘሎ ቃልስን ብዛዕባ ከመይ ገይሩ ናብ ዓወት ክበፅሕን ከመይ ገይሩ ሓድነቱ ትሪሩ ብፍቕሪ ይስጉምን እምበር ኣብ ከምዚ ዓይነት ናይ ዓዲ ናይ ዓውዲ ገለ ዝበሃል ኣተሓሳስባ ቀልጢፉ ገና ኣብ ክፍሊ ታዕሊም ከሎ እዩ ዘፅርዮ። ኩሉ እቲ ሰብ ብሓንቲ ሓድነት ትበሃል ነገር ብኣ እዩ ተጠርኒፉ ዝኸይድ። ግደፍ ዶ ዓዱ ክትፈልጥሲ ጓል ገባር ተተባሂላስ ምሕረት ምዃና ሽማ ዘይፈልጥ ሰብ ብዙሕ እዩ። ክሳብ ኣቦኡ ወይ ኣቦኡ ወይ ሽሙ እንድሕር ፈሊጥካሲ ተኻለይትስ ክትፈልጣ ዘይትኽእል። ምሕረት ኢለሲ ኣቦ ኣይፈልጥን እየ ወይ ከዓ ጓል ገባር ተራ ኢለ ሽማ ኣይፈልጥን እየ። ክሳብ ክንድዚ፣ ምኽንያቱ ብዛዕባ እዚ ሕቶ እዚ ኣብ ሓንጎልና ፈፂሙ ከም ዝጠፍእ። ምኽንያቱ እቲ ኣብቲ ውሽጢ ዝፀንሓካ ቅድሚኻ ዘፅንሑልካ ሓድነት፣ ፍቕሪ፣ ምክብባር፣ ንሰብ ከም ሰብ ጥራይ ክትቅበሎ ከም ዘለካ፣ ከም ሓውኻ፣ ከም ሓፍትኻ፣ ከም ኣቦኻ፣ ከም ኣዴኻ፣ እቲ ዓቢ ነቲ ንእሽተይ፣ እቲ ንእሽተይ ነቲ ዓቢ እንዳሓብሓበ ክኸይድ ከሎ እንታይ እዩ ዝኸውን? እዚ ኩሉ ኣተሓሳስባኻ ንስኻ ኣብ ሓደ ኢኻ ትጥርነፍ። እዚ ስለ ዝኾነ ከዓ ነቲ ቃልሲ ኣብ ዝለዓለ ደረጃ ኣብፂሕዎ። ክሳብ ዝንብሎ ዘለናስ ብዛዕባ መስዋእቶም እንዳሓሰብና፣ ብዛዕባ ኩሉ ነገር እንዳሓሰብናስ ዓዶም ዘይንፈልጥ፣ ሽም ኣቦኦም ዘይንፈልጥ ብጣዕሚ እዩ ዝገርመካ። ምኽንያቱ እዚ እንታይ እዩ? እቲ ፍቕሪ ዝወለዶ፣ እቲ ሓድነት ዝወለዶ ጥራይ ናብቲ ዘገድሰካ ኣንፈት፣ ናብቲ ኣምፂእካ ዘሎ ዕላማ ኣቕኒዕካ ንዑ ንምዕዋት ጥራይ ስለ ዝነበረ፣ ብዛዕባ ሃይማኖት፣ ብዛዕባ ዝኾነ ይኹን ኣይትግደስን ኢኻ። እዚ ከዓኒ ሕጂ እውን በዚ ሕጂ ንሪኦ ዘለና ፀፀኒሑ በጨቕ ዝብል ዘሎ ናይ ዓዲ፣ ናይ ሃይማኖት፣ ናይ ገለ እንተ ደኣ ኮይኑ ዝኾነ ይኹን ነገር ክቕፅል ኣይክእልን እዩ። ክንዕወት ኣይንኽእልና። መሊሱ ፋሕፋሕ ይኸብለና። ኩሉ ዘምፅኦ ኮኒ መግዛእቲ ዘምፅኦ ነገር እዩ። መግዛእቲ ኣከለ ጉዛይ፣ ሰራየ፣ ሓማሴን ገለ ከምዚኦም ዝኣመሰሉ ምብትታን ገይሩ ንህዝቢ ኤርትራ ፋሕ ብትን ከብሎ ፈቲኑ። ህዝባዊ ግንባር ግን ጠርኒፍዎ። ምስጢር ዓወቱ ከዓ ኮይኑ ኣብዚ ደረጃ እዚ በፂሑ። ስለዚ ምፍልላይ እንተ ደኣ ሃልዩ ኩሉ ግዜ ዓወት ከም ዘየለ ኣሚኑ ኩሉ ሰብ ካብ ዝተሓሳስባ እዚ ክርሓቅ ከም ዘሎ እየ ዝብሎ። ፅቡቕ። ከምዚ ክበሃል ዝፀንሐ እቲ ንስኹም ዘስረፅኩምልና ኣብ ህዝባዊ ግንባር ዝፈረኹም ዘስረፅኩምልና ብሓደ ሓንቲ ዓድና ምዃንና ዘፍለጥኩምና፣ ዓዱ ኣብ ዓዱ ይነብርን እዩ ሰብ ኣብታ ዝተወለደላ ወይ ከዓ መበቆል ዓዱ ዝተባህለት ኣብኣ ዝነብር ውሑድ እዩ ክኸውን ዝኽእል። ኣብ ዝተፈላለየ ቦታ ብዝተፈላለየ ምኽንያት ኢኻ ትነብር። እታ መበቆል ዓድኻ ትበሃል ዘላ ቦታ ምናልባት ተወሳኺት እያ ክትከውን ትኽእል። እታ ቀንድን ዋና ነገር ግን ብዓባያ እታ ሃገርካ ንሳ እያ እሞ ነዚኣ ከመይ ጌርና ተንከባኸብናን ሓሊናን ነንብራ ደኣ እምበር ኣብ ውሽጥኻ ዝፍጠር ምምቕቓል ነዚ ክንድምስሶ ከም ዘለና እዩ ዝንገር ዘሎ እሞ ኩላትና ከዓ ንሰምዕ ክንህሉ ተስፋ ንገብር። እታ ሕቶ እንዳገፍሐትና እንድያ ኸይዳ፣ ናብ ኣልሙዛ ሕቶ ኣላትኒ። ኣልሙዛ ንዓኺ እውን ሓደ ኣዝዩ ብሉፅ ዝኾነ መንእሰይ ዘፍረኺ ወላዲት ኢኺ። ኢዮፋን ሙልጌታ ኣዝዩ ንፉዕ ዝኾነ ካሜራማን ውላድ እዩ ዘለኪ። ብፍላይ ካብ 2015 ክሳብ 2018 ኣዝዩ ነዊሕ ግዜ ብፃዕቂ ዝስእሎም ዝነበሩ ዝተፈላለዩ ብሉፃት ዝኾኑ ደርፍታት ዘፍረየ ውላድ እዩ ዘለኪ። ኢዮፋን ፍልይ ዝበለት ስም እያ። ካበይ እያ መፅያ ወይ ከዓ እንታይ ዓይነት ዛንታ እያ ሓዚላ ዘላ እዛ ስም እዚኣ? ፅቡቅ ኣለኺ። ኢዮፋን ፍልይ ዝበለት ሽም እያ። ፍልይ ዝበለት ዝገብራ ከዓ ናቱ ጥራይ ብምዃና እያ። ኢዮፋን ንዕኡ እያ ትምልከት። ካልእ ሰብ ከውፅኣ ዘይክእል ስም እያ። ምኽንያቱ ናይ ኣርባዕተ ስውኣት ስም እዩ። እዚኦም ኣርባዕተ ስውኣት እዚኦም እቲኦም ክልተ ኣሕዋት እዮም። እቶም ክልተ ከዓ ደቂ እሞ እዮም። ብሓንሳእ ዝዓበዩ፣ ብሓንሳእ ዝተሰለፉ፣ ብፍላይ እቶም ክልተ ከዓ ኣብ መስዋእቲ እውን ብናይ ሓንቲ ወርሒ ፍልይ ዝተሰውኡ። እታ ሽም ክዝርዝረልኪ፣ እስክንድር፣ ዮሃንስ፣ ፋሲል፣ ጊደዎን እዮም ዝበሃሉ። ሕጂ እ እስክንድር እያ፣ ዮ ዮሃንስ እያ፣ ፋ ፋሲል እያ፣ ን ጊደዎን እያ። እታ ናይ መወዳእታ ፊደል ወሲደ ማለት እዩ። ከም ዝኾነ እዚኦም የሕዋተይ እዮም። ብጾተይ እዮም። ክዓቢ ከለኹ ከም ኣሕዋተይ ኣባይ ዝገድፍዎ ኣሰር ኣሎ። ክጋደል ከለኹ ኣባይ ዘስረጽዎ ነገር ኣሎ። ስለዚ ኩሉ ግዜ ልክዕ ከምቶም ካልኦት ስዉኣት እዮም። ከም ሰቦም ተጋዲሎም፣ ሃገራዊ ግቡኦም ፈጺሞም፣ ጅግንነት ፈጺሞም ሓሊፎም። ግን ኩሉ ግዜ ኣብ ነብስኻ ዝመጽእ ነገራት ከኣ ኣሎ። ሽሕ ግዜ ኩሉ ሓውኻ ኩን፣ ኩሉ ብጻይካ ኩን እምበር፣ ሓደ ሓደ ዝዝከረካ ነገር፣ ዘዕበየካ ነገር፣ ተተኣሳስሮ ነገር ስለ ዘሎ፣ ንእዮፋን እዛ ሽም እዚኣ ከባድ ናይ ኣርባዕተ ስዉኣት ስም ክህቡ መሪጸ ማለት እዩ። እዚኣ እታ ናታቶም ሽም ማለት እዩ። ከም ኣሰላልፍኦም ክነግረኪ፣ ዮሃንስን እስክንድርን ብሓንሳእ እዮም ተሰሊፎም። ኣሕዋትኪ? ሓዋ? ሓዋ ወደሞ። ማለት እዩ። እዚኦም ክልቲኦም ዓበይቲ ማለት እዩ። ብሓንሳእ ተሰሊፎም፣ ናይ ሓንቲ ወርሒ ፍልልይ እያ ዘላቶም። ምኽንያቱ እቲ እስክንድር ብደቀምሓረ እዩ ወፂኡ፣ ዮሃንስ ከኣ በስመራ እዩ ወፂኡ። ብሓንሳእ እታ ዕድል ኣይረኸብዋን ማለት እዩ፣ ግን ብሓንሳእ ተዓሊሞም፣ ብሓንሳእ ተሰሊፎም ማለት እዩ። ጊደዎንን ፋሲልን ግን ብሓንቲ መዓልቲ እዮም ወፂኦም። ልክዕ ጊደዎን ወርሒ 7 83 ተሰዊኡ፣ ፋሲል ከኣ ወርሒ 8 83 ሰላሕታ ወርሒ ተሰዊኡ። እዚ ንባዕሉ ንዓይ ሓደ ታሪኽ እዩ። ኩሉ ግዜ ክዝክሮም ዘገድደኒ፣ ከመይ ከይኑ ከምኡ ኮይኑ፣ ስለምንታይ ዝብሉ ሕቶታት ኣብ ርእሰይ ይመጹኒ እዮም ኩሉ ሻዕ ነይሮም ማለት እዩ። ስለዚ እቲ ናይ ውላድ ዕድል ምስ ተረኸበ ከኣ ከም ሓሳብ ዝመጸትኒ ነዚኦም ሰባት እዚኦም ብኸመይ ክዝክሮም፣ እንታይ ክገብር እኽእል ዝብል ሓሳብ መጺኡኒ ማለት እዩ። ስለዚ ነዚአን ከላግበን እየ ፈቲነ። ብዙሕ ፈቲነ፣ በቲኣ ፍትና፣ በቲኣ፣ ብፍላይ ናይ ጊደዎን እታ መጀመርያ ፊደሉ ዘይምዃና ክሳይ ገይራትኒ። ምኽንያቱ ኣብቲ ስምዒት ከኣ ኣይትህብን እያ። ኢዮፋጊ ክትብል ክሳይ ኣይትብለካን እያ። ብኹለን ፊደላት ፈቲነያ። ታን ዝያዳ ክስታይ ኮይና ስለ ዝተሰምዐትኒ ብኣ እታ ሽም ሂበዮ ማለት እዩ። ኣብዚ ዝገርመካ ዛንታ እንታይ እዩ? ክወጹ ከለዉ በብኽልተ ኣብ ተመሳሳሊ ግዜ እዩ ነይሩ። ናይ ወርሒ ፍልልይ ነይርዎም ምናልባት እቶም ክልተ። ደሓር ክስውኡ ከለዉ ከኣ ኣብ ተመሳሳሊ ግዜ እዮም ተሰዊኦም። ስም ናይ ኣርባዕቲኦም ጠርኒፍኪ ከኣ ንውሉድኪ ሂብክዮ። ውሉድኪ እውን ሓደ ካብቶም ከምዚ ኣቐድም ኣቢለ ክገልጾ ዝጸናሕኩ ንፉዓት ተረከብቲ ሕድሪ ዝኾኑ መንእሰያት ኮይኑ ስለ ዝዓበየልኪ ከኣ ክብሪ ክስምዓኪ ይግብኦ በዚ መዓልቲ እዚ ኣልሙዛ። ተወሳኺ ኣለካ መስለኒ መጺጽ። እሱ ሕጂ ኣነስ ቅድሚ ንስኻትኩም ተወሊድኩም ዓቢኹም ነዚ ዛንታ እዚ ክትሰምዑ ምኽኣልኩም ብዙሕ ግዜ፣ ሓሙሽተ እዮም ኣልማዝ ሓምሸይቶም። ሓሙሽተ ካብ ሓንቲ ስድራ ክልተ ኣሕዋት ዝወለድዎም። ከምዚ ናይ ሎሚ ኣይኮነን። ዝሓወይን ወደሞይን ሎሚ ብዝተፈላለየ ክትነብር ትኽእል ኢኻ። ኣብ ሓንቲ ገዛ፣ ኣብ ሓንቲ ቤት ትምህርቲ፣ ኣብ ሓንቲ ኣውደ ዓመት ተጠርኒፎም ዝነብሩ፣ ኣዝዩ ምትእስሳር ዝነበሮ ሕብረተሰብ ኣሕዋት እዮም እዞም ሓሙሽተ እዚኦም። ኣርባዕቲኦም ተሰዊኦም ኣልማዝ ትቕጽል ነይራ። ሕጂ ሓደ ስድራ ክንድዚ ክዝመት እንከሎ ብምንታይ ዝድብሶ? ናጽነት እዩ። ናጽነት ደኣ መዋግኡ ክንድዚ ክትብሎ ትኽእል ዲኻ? ንኹልኻስ ክማልኣካ ክእል እንድዩ። ዝሓተቶ ክኽፈል ጥራይ እንድዩ ዘለዎ። ኣልማዝ፣ ኣርባዕቲኦም ተሪፎም ከም ዘለዉ ትፈልጥ እያ። ንእሽቶ ኮይና እሳ ናይ ፒሮን ጥራዝን እንዳሃቡ እንዳሓንቀቑ ዘዕበይዋ ከይዶም ኣርኪባቶም። ተሪፎም እሳ መጽያ። ቅድሚ መስዋእቲ ምንጋር ዘሎ ክብደት ኣሎ። እዚ እንታይ ትብል ነይራ? እንታይ እንዳበለት ተመኽኒ? ትኽክል። ክሳብ እቲ፣ ከም ሰቦም ተነጊሮም ሲ እሳ ባዕላ በቃ ተነጊሮም እንዲዮም ባዕሎም ፈልጡ ክሳብ ትብል ዘሕለፈቶ ስቅያት ክህልዋ ግድነት እዩ። ምክንያቱ ናይ ነብሲ ወከፍ ተጋዳላይ ካብቲ ተጋዲሉ ምእታዉ ዘይኮነስ ናጽነት ኮይኑ ኣስመራ ምስ ተኣትወ ብድሕሪ እዩ። ባእ! ኣደ ክሶ እንድያ ደኣ እዚ፣ እዚኣ። እዚኦም ደኣ ኣሕዋቱ እንድዮም። እንታይ ይኽእል? እንታይ ትብል ነይራ? ዝያዳ ክትዕልል ምደለኹዋ። ጽቡቕ። ደሓርሲ ዮፋን ወሊዳስ ተሃና ኣውፂኣ እያ። በቃ በዚ እየ ክዝክሮም ዝኽእል ኢላ። ክሳብ መስዋእቲ ምንጋር ከ ቅድሚኡ ዝነበረ ሓንቲ ግዜ። በይና እያ ተመሊሳ። እንታይ እያ ኢላቶም? ከመይ ዓይነት መዋጥር ከተሕልፍ ነይራ? ናይ ነብሲ ወከፍ ተጋዳላይ ሽግር ስለ ዝነበረ እዚ ማለት እዩ። እወ፣ ጽቡቕ ኣለኻ። መጀመርያ ኣነ እውን ዝተሰምዓኒ፣ መጀመርያ፣ እዚ ናጽነት ምስ ኮነ ኣብ ናቕፋ እየ ነይረ። ኣደ ቆልዓ ስለ ዝኾንኩ ማለት እዩ። ኣብ ናቕፋ ነይረ። ምሸት ከባቢ ሰዓት 7 ገለ ኾን ብርቱዕ ተኹሲ ተተኩሱ። ኣብቲ ናቕፋ ማለት ናይ ዓወት፣ ሕጂ ናይ ዓወት ምዃኑ ኩሉ ግዜ ንላዕሊ ስለ ዝትኮስ ወፂና ምስ ሓንቲ ህይወት ሓጎስ ትበሃል ተጋዳሊት ኣደ ህይወት ንብላ ብልምዲ ምሳይ እያ ነይረ ኣጋጣሚ። ወፂና ንደገ። ሕጂ እቲ ኩነታት ንከታተሎ ኢና ነርና፣ ግን እታ ናይ መወዳእታ ኣስመራ ትበሃል ምትሓዝ ሽዑ እንታይ እንታይ ገለ ምስ በልና ዓወታት ኣስመራ ተታሒዛ ገለ ገለ በትን በትን ተኩሲ ገለ ኮይኑ ሽዑ ነፍሰይ ይፈልጠጥ ኢሉኒ። ምክንያቱ ኣስመራ እንድሕር ተታሒዛ ስድራኻ ምርካብ እዩ፣ ቤተሰብካ ምርካብ እዩ። ዮፋን መን እዩ? ኣበይ ኣለዉ እዚኦም? በየን ገዲፍክዮም? ረኺብክዮም ዶ? እዚኦም ሕቶታት ከም ዝመፁ ርዱእ። ናይ ግድን። ስለዚ እቲ ዓወት እኳ እንተሐጎሰኒ ግን ቀልጢፉ ዝመፀኒ ሕቶ ከዓ እዚ እዩ። ልክዕ ከምቲ ዝበልኩ ከዓ ድሕሪ ክልተ ወርሒ ኸውን ኣትየ ማለት እዩ መስመር። ስድራይ ረኺበዮም ጸኒሖምኒ፣ ኣቦይ፣ ኣደይ፣ ኣሕዋተይ። ድሕሪ ምቕባሎም ንዓይ እቲ ዝመጽእ ሕቶ፣ ንሳቶም ከዓ ከምቲ ዝኾነ ሰብ ህንጥይነት ኣሎ። ፋሲልከ፣ ዮሃንስከ፣ ጊዶንከ፣ እስክንድርከ ትበሃል ሕቶ እዩ መጺኒ። ሕጂ ሓንቲ ከም ኣማራጺ፣ ሓንቲ መሐሰዊት ነይራ እናተጋደልቲ። ሳሕል ብጣዕሚ ገፊሕ እዩ። ኣብኡ ምስ ኣተኻ ኣይትራኸብን ኢኻ። ስለዚ በብዘለኻዮ ኢኻ ትኸይድ። ኣይንተሓታተትን ኢኻ። ምኽንያቱ ርሑቕ ንርሑቕ ስለ ዝኾነ ቴሌፎን የብሉ፣ መራኸቢ ስለ ዘይብልካ፣ በቃ ከም ዘለዉ ብድሃይ ከም ገለ ኢልካ ትሰሚዕ ኢኻ፣ ግን ኣይንራኸብን ኢና ኢልካ ትጸንሕ። መዓልቲ ምስ ነውሐ፣ ግዜ እንዳነውሐ፣ ካልኦት ሰባት ዋላ ኣብ ሜዳ እውን ኣትሒዞም፣ "እንታይ ማለት እዩ ዮፋን? ካበይ ኢኺ ኣምጺኽያ?" ገለ ዝበሃል ሕቶታት ይመጸኒ ነይሩ እዩ። ክሳብ ሓሚሙ ሕክምና ኣትዩሲ፣ እቶም ሓካይም ተኻቲዖም። "እዚኣ ናይ መጽሓፍ ቅዱስ እያ፣ ኣይኮነትን፣ ኣነ መጽሓፍ ቅዱስ ዝፈልጥ እየ፣ ክትከውን ኣይትኽእልን እያ።" ገለሲ በቃ በዓል ወዲ ኣርባዕተ ዝብልዎም ካበይ ኣምጺኣታ እዩ ነይሩ እቲ ሕቶ? በቃ እንታይ እያ፣ ከመይ እያ ገለ። ደሓር፣ ብጣዕሚ ቁሩብ ክብድ ኢላ እያ ነይራ፣ እታ ሕማም ኒሞንያ ገለ ሓሚሙ፣ ደሓር ምስ ዝሓለ ገለ ደሓን ምስ ኮነ መጺኡ ወዲ ኣርባዕተ ሓተኒ። ስምዒ እንዶ እዛ ሽም ናይ ወድኽስ ብጣዕሚ እያ ኣካቲዓትኒ። ስለዚ እንታይ እያ ይብል። ኣነስ ከምዚኣ ከምዚኣ ገይረ እየ ኣውፂኣ። ገለ ኢለዮ ስኢሉ ማለት እዩ። ልክዕ ኣብዚኣ ገዛይ ምስ መፀኹ ከዓ ፍልይቲ ሽም እያ። ዮፋንዳ እንታይ ማለት እያ? ሽም ቦታ፣ ሓንቲ ብዙሕ ጅግንነት ዝተፈፀመላ ቦታ ናተይ እያ ኣውፂአ። ብዙሕ ነገር ኣብኡ ስለ ዝረኣኹ እንዳበልኩ ክሳብ መስዋእቲ ዝንበሩ ኣፅኒሐዮ ማለት እዩ። መስዋእቲ ምስ ተነግሩ ግን ኮፍ ኣቢለ ንኹሎም ነጊረ። በቃ ወድና ደቅና ተኪእና ኢሎም ብጣዕሚ ጽቡቕ ማለት ምሻሎ ከምዚ ክሳይ ኣይገብሩን፣ ከምዚ ተወሊዶም ዝመጽዎም ኮይኑ ተሰሚዑ። ስለዚ በዚኣ ወዲእና ማለት እዩ። እቲ ዝነበረ ሽግር ሽዑ ተፈቲሑ። እዛ ከምዚኣ ሕቶሲ ትዛረብ? እዋ። እዛ ከምዚኣ ሕቶሲ ኣነ፣ ብዙሕ ዘይተዛረብኩሉ ታሪክ እዩ እምበር፣ ሕጽየይሲ፣ ተሰዊኡ ኢለ። ሕጂ ገሊኦም ከፈልጡ እዮም። ነቲ ኣልማዝ ትፈልጦ እያ ድሓን። ኣብ ባረንቱ እዩ ተሰዊኡ እሱ። ሕጂ፣ ምስ ኣተኹ ንረዘነ ሒዘ ኣዲኡ እያ ጸኒሓትኒ፣ ኣቦ ኣይነበረን። ደሓር በቃ ኣብ ከተማ ጸኒሖም ንስድራይሲ፣ ሕጂ ኣብ ክልቲኡ እዮም ዝመላለሱ። ንዓዲ ከዱ፣ ንኣምቡር ስለ ዝኾነ፣ ነስመራ ንደቀምሓረ መጹ። ሕጂ ንዕናይ ደኣ ዓድና ኢና ንኣቱ። ምኽንያቱ ካብቲ ዓዲ እንዲኺ ወጺኺ፣ ክትወጺ ከለኺ ኣባይ ኢና ንኣቱ። ሕጂ ከኣ ገለ ብላኒ ማለት እዩ፣ እዘን ኣሕዋተይ፣ ስድራይ ገለ መለ ኣቦይን ኣደይን። ሕጂ ኣነ ከቢድ ስኽፍታ ነይሩኒ። ምኽንያቱ ኣደ እታ ሕጹየይ ዝብለኩም ዘለኹ ኣይፈለጠትን። መስዋእቲ ተነግረ። ቆልዓ ሒዘ ከኣ ኣለኹ። ሕጂ ከምዚ ፈዛዝ እየ ተሰሪሐ። ዋላ እተን ኣሕዋተይስ እንታይ እያ ፈዚዛ እዛ ምሕረት? እንታይ ከምኡ ድያ ነይራ ካብ ቅድማ? ገለ መለ ይብልዎም ነደይን ነቦይን። ነንሓድሕዶም እወ። ግን ኣነ ፈዛዝ እየ ተሰሪሐ በቃ። ይሓቑፍዎ ወስድዎ ገለ መለታት ደሓር እዛ ሰበይቲ ብጉያ ትመጽእ። ህንን ኢለ። ምኽንያቱ ዋላ ሓንቲ ክብላ ኣይክእልን እየ። ተሰዊኡ ወድኺ ክብላ ኣይክእልን እየ። ወድኺ እዩ ክብላ ከኣ ኣይክእልን እየ። ሕጂ ነደይ ጥራሕ ነጊረያ። ኣደይ፣ ኣነ ተሰዊኡ እዩ ይብላ ማለት እዩ። ደሓር በሊ ምሕረት ጓለይ፣ ሕጂ ኣይወድኽን እዩ ክትብልየን ኣይትኽእልን እየ። ከቢድ። ይሕቆፎ ሱቕ በሊ ትብለኒ ማለት እዩ። በዚ ኣጋጣሚ ኣነ ተዛሪበላ ኣይፈልጥን እየ ከማን እዛ ጉዳይ እዚኣ። ደሓር ክበኪ ይደሊ፣ ግን ከመይ ገይረ ክበኪ? ተበኽየ ትፈልጠኒ እያ እታ ሰበይቲ። በቃ፣ ንሳ ትሓቑፎ፣ ይሓቑፎ ኩሎም ስድራ፣ ኣነ ጸማም ኮይነ፣ ደንቆሮ ኮይነ፣ ስቕ ኢለ ከምዚኣ ኢለ ኣምስየ። ንጽባሒታ ወደይ ሒዘ ነስመራ መጸ። ስድራይ ከይጸገብኮም፣ ናፍቖቶም ከየውጽኡ። ምኽንያቱ ንኽልቲኦም ብማዕረ ክገድፎም ኣለኒ። ንኽልቲኦም ገዲፈዮም ነስመራ መጸ። ኣስመራ ቃኘው ኢና ኔርና። ሕጂ እዚ ሽግር እዚ ሲ ከቢድ ጾር እዩ ነይሩ። መጀመርያ ናጽነት ክንኣቱ ከለና ብጣዕሚ ከቢድ፣ ከቢድ፣ ከቢድ ዝኾነ ጾር እዩ ነይሩ። ድሕሪ መስዋእቲ ምስ ተነግረ ግን ፈኺሱና ማለት እዩ። እሱ ሕጂ ኣነ ንኣልማዝ ዝሓተትኩዋ ሽግር ኩሉ ተጋዳላይ፣ ኣለዉ መተዓብይትና ሓሙሽተ ተሪፎምሲ ሓደ ይመጽእ። ከምዛ ጓል ገባር ትብላ ዘላ ካብ ንቡር ይወጽእ፣ እቲ ኣእምሮኡ ፈዛ ዝኸውን፣ እቲ ምኽንያታት እውን ይጠፍኦ። ዓቕሉ የጽብብ፣ ነቲ ምንባር ይጸልኦ። ሓሙሽተ ካብ ሓደ ስድራ ማለት ዘመተ እዩ። ከቢድ እዩ። እዚ ዝኸፈለ ስድራ ሃገር ኣላትና እንዳበለ እንከሎ፣ ኣብ ዓራቱ ዝድቅስ፣ ወደቦይ መን ኢኻ፣ በየናይ ዓዲ ኢኻ ኢሉ ክሓትት ካብዚ ዝዓቢ ቃንዛ የለን። እዚ ሃገር እዚ ዘይከፈሎ፣ እዚ ህዝቢ እዚ ዘይከፈሎ ነገር የለን። ኣምሰያ ናይዚ ኩሉ ከኣ መጀመርያ ተጋዳላይ እቲ ደራዕ ተሸኪምዎ። እንታይ ከም ዝብል ዓቕሉ ጸቢብዎ። እቲ ውድብ ከኣ ጉዳያቱ ክሳብ ዘጻፍፍ ግዜ ስለ ዝወሰደ፣ ነዚ ኩሉ ጸገም እዚ እቲ ተጋዳላይ እዩ። ሕጂ፣ ንሕና ኣብ ነንሕድና ክንራኸብ እንከለና ከም ዕላል ኮይኑ ነዕልለሉ ኢና። እንተ ኣብቲ ወለዶ እቲ፣ እዚ ጽባሕ ንግሆ እታ ሃገር ትኽፋእ ትጸብቕ፣ ትጥዓም ትሕሰም ሃገር ናቱ እያ። እዚ ወለዶ እዚ ጥራይ እዩ እንታይ ዝዓይነቱ ታሪኽ ዘሕለፉ ስድራ እዮም ዘለዎ ክፈልጥ ዘለዎ ኢልና ኢና ክንብል ኣለና። እቲ ታሪኽና ከነዘንትወሉ ኣለና እምበር፣ ተጋዳላይ ዝተሸከሞም ሓላፍነት፣ ተጋዳላይ ዝረኸቦም ኣደራዕ ከበድቲ እዮም። በዚ ኣክንዲ ተሓቢንካ ምንባር፣ ኣብዚ ዓንተወይ ዘልዓልናዮ ጓል መንገዲ ናተይ መተይን ማይ ቀጠነን፣ ግዜኻ ከተሕልፍ ኣየፍቅድን እዩ። እዚ ንሪኦ ዘለና እዩ እቲ ዛንታ ስውኣት። እዚ ንዕልሎ ዘለና እዩ ዛንታ ተጋዳላይ። ሳላ እቲ ዋጋ እቲ ከኣኒ ኣብዚ ደረጃ እዚ በጺሕና ኣለና። እንታይ ተሪፉ ኣሎ? እንታይ ሃጓፋት ኣለዎ? ምምላእ ጥራይ ዘድልየና እምበር፣ ነዛ ገና ንኣሽቱ ዘለና፣ ውሑዳት ዘለና ብቁጽሪ፣ ነዚአን ሸረማይምና ወይ ክሽርሙሙ ክትሰምዖም ሕልናኻ ኣየፍቅደልካን እዩ። ሰብ እንድሕር ኮይኖም፣ በቃ ኣሕዋት ተጋደልትን ደቂ ተጋደልትን ጥራይ እዮም ክኾኑ ዘለዎም። ሓንቲ ግን ኣነ ኩሎም እከታተል እየ። ኣጋጣሚ ምሕረትን ኣልማዝን ጥራይ እየን መፅየን እምበር ብዙሓት ተጋደልቲ ኣለዋ። በቃ ሽም ሒዙ ሓደ ዑና ክኸውን ከሎ እዩ ዘጉህየካ። ዋይ፣ እዝስ ሽም ናይ ኩስቶ ወሪሱ ትብሎ እምበር፣ ከም በዓል ረዘነ፣ ከም በዓል ዮፋን፣ ካልኦት እውን ኣለዉ። ደቂ ብጾትና ኣለዉ፣ በዓል ቺነዝ ኣለዉ፣ ዋላ በዓል ደቂ የማነ ዝዕንፈ ኣለዉ። ከመይ ዝበሉ ኣባርቕ ምዃኖም ነቲ ስማት ተሸኪሞሞ ዘለዉ፣ እንተ እቲ ሽም ከቢድዎም፣ እንተ ጽቡቕ ረኣይ ኢልናዚ ብሉጻት መንእሰያት እዮም ነቲ ሽም እቲ ተሸኪሞሞ። ኣሎ ዓንተወይ ተርእየኒ ነይራ ምሕረት ጓል ገባር። ኣብታ መወዳእታ ቃልሲ፣ መወዳእታ ናጽነት፣ ኩሉ ምስ ተወደአ ኣጋጣሚ ጥኑሳት ኮይነን። ኣባና ቆልዑት ኣይነበሩናን ኣብ እንዳ 85 ባህሊ። ዝወለደት ኣይነበረና። ክሳብ መወዳእታ 90 መፋርቕ ሽዑ እየን ዘርጠብ ዘርጠብ እንዳበላ ዳርጋ መብዛሕተን ብሓንሳብ ጠኒሰን፣ እወ፣ ወሊደን ካባና ከይደንሲ፣ ወሊደን ማለት እዩ። ብምሉኦም እቶም ሽዑ ዝተወልዱ እዞም ንፈልጦም ድዮም ዘይንፈልጦም ከ እንታይ ይመስል ነይሩ እቲ ስማት ሽዑ? እዛ ዓንተወይ ዝበልናያ ተማናጠል ንኹስቶ ኣነ እየ ዘውፃሉ። ኖ፣ ኖ፣ ኣነ እንዲ ሒዘዮ፣ ኣነ እምበር፣ ኣነ እምበር፣ ኣነ እምበር እዩ። ከምዚስ ክትዝክርኦም ክትክእል ኣለክን። ምኽንያቱ እዞም ብሳሕል ሒዝናዮም ዝመፃና ሽም ናይቶም ጀጋኑ እዮም ተሸኪሞም መፂኦም። ከምዚ ሕጂ ሃንማኒ ዝበሃል ነገር ኣይነበረን። ሽም ናይቶም ጀጋኑ ካብኡ ዝዓቢ ሓወልቲ ስለ ዘሎ መፀዊዖም ኣይኮነን፣ ሓላፍነት እዩ። ብምሉኦም እዞም ደቂ ተጋደልቲ ካብ ሳሕል ዝመፁ ሽም ስዋኣት እዮም ሒዞም መፂኦም። ሕጂ በጋጣሚ እዚ ንጓል ገባር ዘክረአኒ እስከ እተን ምሳኽን ዝነበራ እንዳ 17 ሽም እተን ተሸኪምክኖም ዝመፃኽን ህፃውንቲ እዞም ናይ ሕጂ ዘለዉ ውሁባት መንእሰያት እዮም። በዓል መን እዮም እስከ ዘክር ኢለስ ክትፅሕፍ ፈቲና ነይራ ጓል ገባር ገለ። ኣፅሒፍካያ ኣለኻ ማለት እዩ። ኣብታ ናይ ጊደዎን ክውስኻ ዝደሊ ነገር ኣላትኒ። ጊደዎን ኣባል ክፍለ ሃንደሳ እዩ ነይሩ። ክፍለ ሃንደሳ ኮይኑ ከዓ ኣብ ግዜ ምዝላቕ 78 ኣዝዩ ከቢድ ዝኾነ ናይ ኣብዶመን ማህረምቲ ኣጋጢሙ። ኣብዶመን ኮይኑ ናብቲ ክፍሊ ማሕበራዊ ጉዳይ ዝበሃል ስንኩላን ዝዕቀበሉ ዝነበሩ ኣብኡ እዩ መፂኡ። ኣነ ከዓ ኣብኡ ተመዲበ እየ ኣብኡ እየ ክፀንሖ። ጊደዎን ብጣዕሚ ሕይል ዝበለ ተሪር፣ ኣብ ኩሉ ነገሩ ትኽ ኢሉ ክኸይድ ዝደሊ ተጋዳላይ እዩ ነይሩ። እቲ ዝነበሮ፣ እቲ ገና እቲ ናይ ምውጋእ ድልየቱ ከዓ ፈፂሙ ከይዓገበ እዩ ተወጊኡ። ስለዚ ኩሉ ግዜ ምዕግርጋር ነይሩ፣ ክኸይድ፣ ንድፍዓ ክኸይድ እዩ ዝደሊ ነይሩ። በጋጣሚ ሕጂ ኣብቲ ናይ 83 ግዜ ካብ ዓራርብ ንሜዳ ናብ ንድፋዕ ማለት እዩ፣ ምዕባለ ክርእዩ ገለ ክረኽቡ ገለ ኢሎም እዮም ዝሰድዎ። ስለ ዘዕገርግር ዝነበረ ሞሊቑ እዩ ኣትዩ። ኣባል ሓይልታት ኣይነበረን ሽዑ። ኣባል ማሕበራዊ ጉዳይ እዩ ማለት ስንኩል። ሞሊቑ ኣትዩ ኣብኣ ከዓ ተሰዊኡ። እታ ፍልይቲ ትገብራ ናይ ጊደዎን ኩሉ ግዜ ምሳይ ከዓ ስለ ዝነበረ ንሓደ ዓመት ትኸውን ብሓንሳእ ብዙሕ ነገር ስለ ዝተራኸብና፣ ዘዕለልና፣ ዝመሃረኒ፣ እንታይ ዓይነት ተጋዳሊት ክኸውን ከም ዘለኒ ብዙሕ ነገር እዩ ዝምህረኒ ነይሩ። ከም ፍልይቲ ናቱ ከዓ ካብቲኦም ኩሎም ተሰዊኦም እንዲዮም፣ ግን ናቱ ዝያዳ እዚኣ ከም ዝነበረታ ክገልጽ እደሊ። ኣብዶመንሲ ከብዱ፣ ናይ ከብዲ ማህረምቲ። ናይ ከብዲ ማህረምቲ። ዝኸበደ ማህረምቲ እዩ። ዝኸበደ ማህረምቲ። እዚ ከብዱ በቃ ዳርጋ ከምዚ እታ በሰላ እያ እምበር መዓናጡ ይረአ ነይሩ። ከምዚ ብባንደጅ ተደጊፉ ዝኸይድ ነይሩ። ካብዚ ወፂኡ ከዓ ናብቲ ዝነበረ ኲናት ኣትዩ። ከይዱ ሞሊቑ ድፋዕ ኣትዩ ኣብኡ 83 ወርሒ 8 ተሰዊኡ። ከቢድ እዩ። ሕጂ እቲ ኣብ ሜዳ ዝወፀ ኣስማት ንስለ መፀውዒ ኣይኮነን። መተካእታ ናይቶም ካብ ድፋዕ እየን ዝኸዳ ን17 ክሳብታ ጥቓ ምሕራሰን ዝኾነ ተጋዳሊት ኣይትኣምንንያ ኣይትቕበልንያ ተገዲዳ ምስ ወረደት ብድሕሪኣ ንዝወደቑን ኣብኡ ኮላ እሳ ቀቢራቶም ዝመፀን ውልድ ምስ ኣበለት ነቲ ስማት እያ ትቀዳደም። ብምሉኦም እዞም ብሜዳ ዝመፁ ኣስማት ስዋኣት እዮም ሒዞም ዘለዉ። ንምዝካር ዝኣክል ንምሕረት እውን፣ ካብተን ሽዑ ዝሓረስክን እስኺ ንረዘነ፣ ናይ ረዘነ ዘውደ ክትብዮ ከለኺ እተን ካልኦት ከ እንታይ ነይረን? ሕጂ እቲ ምስ ጓል ሃይለ፣ ምስ ኤልሳ ሃይለ ዝተማናጠላላ ሽም ናይቲ ኣባለን ኣብ መወዳእታ ጓል ገባር ምስ ጸቒጠላ። ምስ ጸቐጠት ኤልሳ ሃይለ ገዲፋትላ፣ እሳ ናይ ካልእ ኣውፅያ። እተን ካልኦት ከ? እተን ካልኦት ከ ትዝክርየን ዲኺ? እንታይ እንታይ ዝብል ኣስማት ነይሩ ምስ በልኩዋ፣ ገለ ዝዘከረተን ትዝክሮ እሳ ገለ ክፋል እምበር፣ እንድሕር 100 ተወሊዶም 100 ናይ 100 ስዋኣት ኣስማት እዮም ሒዞም ነይሮም። ግን ካብተን ጓል ገባር ዝዘከረተን ሕጂ ዋላ ምስ ኣተና እውን ዘውፅኡ ናይ ስዋኣት ኣለዉ። ዋላ ምስ ኣተናስ ነቶም ስዋኣቶም ዘኪሮም ነቶም ዝወለድዎም ደቆም ዝሃብዎም ኣለዉ። ንኣብነት በዓል ብርጌድ ኣለዉ። ብርጌድ፣ ንጓሉ ናይ ጓል ትርሓስ እስቲፋኖስ ትበሃል ነይራ፣ ኣባል እንዳ ባህሊ እንዳ 16። 16፣ ንጓሉ ሂብዋ ማለት እዩ። ንኣብነት ኣልማዝ ትበሃል፣ ኣልማዝ ሃብተ ትበሃል ነይራ፣ ተሰውአት፣ ኣብ ፋርኔሎ እያ ተሰዊኣ። ናታ ሽም እውን፣ እዛ ኣልማዝ ኣብርሃ ጓል ሓኔታ እያ እታ ቆልዓ፣ ኣልማዝ ኣብርሃ ንጓላ ኣውፂኣትላ ሽም ማለት እዩ። እዚ ዝብለኩም ዘለኹ ንኣለም ኣብርሃ ሲ ኣቦ ረዘነ። ኣቦ ረዘነ ማለት እዩ። ምስ ኣለም ኣብርሃ ዝነበረ ተጋዳላይ ንወዱ፣ ኣለም ወልደ ሚካኤል ኢልዎ። ሕጂ ኣዲኡ፣ ኩሎም ተጋደልቲ እዮም፣ ኣደን ኣቦን ተጋደልቲ እዮም። ሕጂ እዚኣ ሃንዚስታ ንብላ ኣላ ሓንቲ። ነቢያት። ሃንዚስታ ሕጂ ሳጓ እዩ። ንወዳ ናይ ወዲ መርጌታ ዝበሃል ስዉእ ሂባቶ፣ ሃብተ ዝበሃል። ሕጂ ሲ እቲ ኣስማት ኣበይ ኣለዉ እቶም ስዉኣት እንዳበልካ ነቶም ዝወለድካዮም ክልተ ሰለስተ ዕድል ጌርና፣ ክልተ ሰለስተ ኣርባዕተ ዝወለዳ ዕድል ገይሩ ሓደ ካብኣቶም ስም ስዉእ እዩ ዝሕዝ ማለት እዩ። ሕጂ፣ ስዉኣትና ንምዝካር ካብቶም ኣሽሓት ዝተሰውኡስ እቶም ዕድል ረኺብና ዝወለድና ንዕኦም ንምዝካር ሓወልቲ ክኾኑልና፣ እሶም ከዓ ኣነ እኮ ከምዚ እዩ ሽመይ ኢሎም ክዛረቡሉ ንከምዚ እዩ ነውፅኦ ዝነበርና ማለት እዩ። ሕጂ ስውኣትና ኩሉ ግዜ ኣብ ልብና እዮም ዘለዉ። ኣብ ልብና ውሒድና ከዓ መይስና ኣብ ደቅና ኣምፂናዮም። ሕጂ ኩሉ ግዜ እቲ ናይ ህዝቢ ኤርትራ ሲ ዝተኣሳሰረ ናይ መስዋእቲ ክብረት እዩ ማለት እዩ። እቲ ብልጫ እውን ክገርመካ ኣጋጣሚ ሓደ ተመሳሳሊ ንፅውዕ ስለ ዘለና እምበር፣ ጓል ስዩም ትበሃል፣ እቲ ዓበይቲ ናይ ዋላ ካብ ቅድሚ ምስላፍ ወዳ በሽር፣ በሽር መራሕ ጋንታ እዩ። ወዳ በሽር እዩ ዝበሃል። ወዲ ጀነራል ሃይለ ሳሙኤል ወዱ ዓሊ እዩ ዝበሃል። ዓሊ እብራሂም። ናይ ዓሊ እብራሂም። እቲ ኣብ ሕብረተሰብ ገድሊ ኣብ ሳሕል ህዝባዊ ግንባር ዝሃነጾ ሃገር መዳርግቲ ይብሉን። እትን እትን ዝበሃል የለን። ጻዕዳ እያ፣ ትኽ ዝበለት እያ እታ መንገዲ። ካልእ ሕማምን ሕንሽርሻሮን የብላን። ብዘይካ ተነታ ኣማዕዲኻ ዘይትረአ ናጽነት ካልእ ሃጠው ቆጠው እዩ። ሕጂ እቲ ሽም ስዋኣት ክንብል እንከለና ሶ ኢልካ ምዕዳል ጥራይ ኣይኮነን፣ እትን እትን የብሉን። በቃ ምስኡ ዝነበረ ኣብ ኣእምሮኡ ዘሎ፣ ምስኡ ከሎ ዝወደቐ፣ ባዕሉ ልዒሉ ዝቐበሮ፣ እታ ሓንቲ ዝኽእላ እታ ዕድል ረኺብካ ምውላድ እንድያ። በቃ ካብኣ ንላዕሊ ህያብ ስለ ዘይብሉ ነቲ በኹሪ ወዲ ሽም ናይቲ ዝቐበሮ ተጋዳላይ እዩ ዝህብ። እዚ ናባኻትኩም ክሰግር ዝግብኦ ሃብታም ባህሊ ከም ሃገር ኤርትራ ከብለና ዝኽእል ንዘለኣለም እዛ ባህሊ ተጋዳላይ እያ። ስለዚ ኩሉ ግዜ ከዓኒ ዓመት መፀ ምኽባሩ ጥራይ ኣይኮነን፣ ሓላፍነት ንሽከመሉ መዓልቲ እውን ክኸውን ስለ ዘለዎ፣ ከነሐድሶ ስለ ዘለና፣ ዝንግዕ ክንብል ከለና ወይ ሰንከል ክንብል ከለና ዘማእዝነና ንመዓራረየሉ ዕለት ክኸውን ስለ ዘለዎ፣ እቶም ካልእ መስመሮም ስሒቶም ሃለውለው ዝብሉ ገዲፍካ፣ ንዕና ከም ሃገር ከማእዝነና ዝኽእል እዚ ዕለት እዚ እዩ። እዚኦም እዮም እቶም ስውኣት። እታ ሕቶ ኢለ ካብ መጀመርያ ዘበገስኩዋ ኸዓ፣ ተጋደልትን ዝኽርታቶም ኣብ ስውኣት ብጾቶም ዝብል፣ እዚ እዩ ዝኽርታት ተጋዳላይ። ክዝክሮም ጥራይ ዘይኮነስ፣ 1000 ግዜ እንዳጸውዐ ሽሞም ከልዕሎም ምእንቲ ንደቁ ዝሽልሞ ሽልማት እንተነይሩ ኣስማት ስውኣት እዩ። ስጋ ስውኣት ኢልና ንምሕል። ስጋ ስውኣት ክንብል ከለና ሲ፣ ኣነ ስጋብ ሕጂ ዋላ ስጋ ስውኣት ኢለ እየ ዝምሕል። ካልእ መሓላስ ኣይመጸለይን እዩ። ስጋ ኣቦይ፣ ስጋ ኣቦይ ዝኣተዋ ገለ መልሳት ክትብል ሲ፣ ዋላ እቲ ሕልናይ ዘይገብረለይ ኣነ ሕጂ። ስጋ ስውኣት። ስጋ ስውኣት ኢልና ከዓ ዋላ ሓደ፣ በቃ እታ ዝለዓለት መሓላና ስጋ ስውኣት እያ። እታ ብሓቂ ንምሕላ ማለት እዩ። እቲ ሕልናና ሲ ሓቂ። ምሓላስ ብዙሕ ሰብ ኣሎ ብሓሶት ዝምሕል፣ ግን ስጋ ስውኣት እንተ ኢሉ ተጋዳላይ ተወዲኣ። ስጋ ስውኣት፣ ስጋ ስውኣት እያ። ምኽንያቱ ረዚን ስለ ዝኾነ እቲ ናቶም ሽም ስጋ ስውኣት እንድሕር ኢሉ ዝኾነ ተጋዳላይ ተኣምኖ ኢኻ። ዋላ ሓንቲ ሓቁ እዩ፣ በቃ እምንቲ እያ። እዚ ሲ እቲ ንኣብነት ብውላድካ ክትምሕል ትኽእል፣ ብስውእ ገለ ስጋ ስውኣት እንተ ኢልካ ግን ንሙሉእ ህዝቢ ኤርትራ ወኪልካ ኣለኻ ማለት እዩ። እዚኣ እውን ሲ ሓንቲ ክትልመድ ዘለዋ እያ ይብል ኣነ። ምኽንያቱ እቲ መስዋእቲ ስጋብ ሕጂ ኣይገደፈናን። ስጋብ ሕጂ ንስዋእ ኣለና። ስጋብ ሕጂ ተጻብኦታት ኣሎ። ስጋብ ሕጂ ሽግራት ኣሎ። ስለዚ ስዋኣትና እንድሕር ዘኪርናዮም ግን ንሕና ኣብቲ ክብሪ ናይቶም ስዋኣት ኣለና ማለት እዩ። ከምዚ ክግለጽ ዝጸንሐ፣ ብዓቢኡ ስም ውሉድኩም ብስውኣት ጌርኩሞ፣ ማሕላኹም ከኣ ብስውኣት ጌርኩሞ። ሓደ ኾንኩም ኣብ ሓደ መስመር ኬድኩም፣ እዚ ዝኸድናዮ መስመር እዚ የዕዊትና እዩ ኢልኩምና። ብትኽክል ከኣ ናጻ ኤርትራ ኣቐቢልኩምና። ስለዚስ ብግብሪ ኣርኢኹምና ኢኹም እሞ ነዚ ሰንሰለት እዚ ከይበተኽኩም ኪዱ ኢኹም ትብሉና ዘለኹም። ነፍሲ ወከፍ ኣብዚ ግዜ እዚ ዘሎ ወለዶ ከኣ ነዚ እዩ ክቕበል ዘለዎ። ነቲ ዝረኣዮ፣ ነቲ ዛንታ ትማልና ዝኾነ፣ ዛንታ መንጠሪና ዝኾነ ናይ ትማሊ ዛንታ ናትኩም፣ ብትኽክል ክንወርሶ ከም ዝግብኣና ዝሕብር ዘረባ ኢኹም ትነግሩና ዘለኹም እሞ፣ ኩሉ ኣብ ዝተፈላለየ ጽፍሒ ዘሎ፣ ኣብ ውሽጥን ኣብ ወጻእን ዘሎ ኤርትራዊ ኸኣ ነዚ ሰንሰለት እዚ ከይበተኸ ይኸይድ ከም ዘሎ እዩ እምንቶ ዘለኒ። ክላዕሎ ክቡር ስሙ፣ ክላዕሎ ክሰመለይ ንሓዋሩ ንቀጥሎ። ዘከርክዎ ክቡር ስሙ፣ ክላዕሎ ክሰናብታ መቃብርካ ንቀጥሎ። ኣይዓበረን ክቡር ቃልካ ኣሸብረይ፣ ኣብጺሐያ ኣለኹ ምዕራፍ ከምዛ ሕድሪ። እዚ መዓልቲ እዚ መዓልቲ ማሕላና እንሕድሰሉ፣ ከምኡ እውን መብጽዓና ኣብ ተግባሩ ኣውዒልናሉ ዶ እንብለሉ መዓልቲ እዩ። ኣብዚ መዓልቲ እዚ፣ ከምቲ ኩሉ ግዜ ንዝተፈላለየ በዓላትና ዘድምቐልና ሓውና ወዲ ተስፋይ ነዚ መዓልቲ እዚ ዝኸውን እውን ኣበርክቶ ሒዘልኩም መጽየ ኣለኹ ኢልና ኣሎ እሞ፣ ወዲ ተስፋይ ናባኻ ክነብል። ኣባይ። ሕጂ እኳ ካብቲ ካልእ መዓልቲ ዝመጽእኽዎ ክብድ ትብለኒ እያ። ኣብዞም ቅድሚ ዘለዉ የሕዋተይን ኣዴታተይን ስነ ጥበባውያንን ጀጋኑ ተጋደልትን ኮይነ ክደርፍ በቲ ኩርዓት ዝስምዐኒ፣ በቲ ከዓ ስኸ ከብለኒ ማለት እዩ። ኣነ ካብ ባሕሪ ብጭልፋ ንእሽተይ ከስምዖ እምበር፣ ባዕሎም ንገዛ ርእሶም ተጋደልትን ስነ ጥበባውያንን፣ ስነ ጥበባውያን ዝወለዱ ጀጋኑ እዮም ማለት እዩ። ከለዕሎ ክቡር ስሙ፣ ከለዕሎ ቅሰነለይ መቓብርካ የታኽሎ። ዘከርክዎ ክቡር ስሙ፣ ዘከርክዎ ቅሰነለይ መቓብርካ ደታኽሎ። ኣይዓበረን ክቡር ቃልካ ኣሸብረይ፣ ኣብጺሐያ ኣለኹ ምዕራፍ ከምታ ሕድረይ። ኣሸብረይ ኣሸብር ጎሚዳ፣ ጠበንጃኻ እንታይ ረፈዳ። ኣይበልዓን ፍልሖ ብድሕሬኻ፣ እፈይ ኢሉ ቀሲኑ ህዝብኻ። ቅሰነለይ ኣሸብር ሓላፋይ፣ ኣብጺሐያ ኣለኹ ሕድርኻ ምዕራፋይ። ቅሰነለይ ኣሸብር ሓላፋይ፣ ኣብፂሐያ ኣለኹ ብርሃን ከለዕሎ ክቡር ስሙ ከለዕሎ፣ ቅሰነለይ መቓብርካ ደታ ክብሎ፣ ዘከርክዎ ክቡር ስሙ ከለዕሎ፣ ቅሰነለይ መቓብርካ ደታ ክብሎ፣ ኣይዓበረን ክቡር ቃልካ ኣሸብረይ፣ ኣብፂሐያ ኣለኹ ምዕራብ ከምታ ሕድረይ። ኣሸብረይ ኣሸቢርኩም ኢዳ፣ ጠበንጃ ኸንታ ይረፈዳ። ኣይበልዓን ፍርሒ ብድሕሬኻ፣ እፎይ ኢሉ ቀሲኑ ህዝብኻ። ቅሰነለይ ኣሸብር ሓላፋይ፣ ኣብፂሐያ ኣለኹ ሕድርኻ ምዕራፋ። ዓስቢ ኸርተት ዋጋ ክቡር ደምካ፣ ተትሪኦ ሕጂ ምልስ ኢልካ። እፎይ ኢሉ ቀሲኑ ህዝብኻ፣ ኣብፂሐያ ኣለኹ ኣብ ምዕራፋ። ቅሰነለይ ኣሸብር ሓላፋይ፣ ኣብፂሐያ ኣለኹ ሕድርኻ ምዕራፋ። ቅሰነለይ ኣሸብር ሓላፋይ፣ ኣብፂሐያ ኣለኹ ሕድርኻ ምዕራፋ። ንመን ኣልዒለ፣ ንመን ክገድፎ፣ ጀጋኑ የሕዋተይ በዓል ወዲ ፈንቅል። ንመን ኣልዒለ፣ ንመን ክገድፎ፣ ጀጋኑ የሕዋተይ። ሓው ብርሀት ክፍለ፣ ሩባ ዓድረሶ፣ ኢሳያስ ፍላንሳ፣ ኣንበሳ መለምሶ፣ ምልኩ ሓመድ ሸሪፍ፣ ዕባይ ጎልጎል ባርካ፣ ምሶም ሰመዳፍ፣ ሰማር ዝወዓልካ። ሰራዊት ኣዕጢቑ ጎንፈሎም ክገጥመን ዓጎምቦሳ ነይሮ ሌለይ ዓሊ ኢብራሂም። እቲ ብርቱዕ ገበል ስራሕ ዝነጎዳ ረዘነ፣ እቲ ሓፂር ነብሪ ጅግና ብረት ፃዕዳ፣ በዓል ወዲ ተስፋይ፣ በዓል ወዲ ፖሊስ፣ ንመን እየ ኣልዒለ፣ ንመን እየ ክተክል? እዋይ እዛ ጓል ሓጀይ፣ መምህር ናይ ጅግንነት፣ ነዛ ሰላም መሬት ተትሪና ሕጂ፣ ነዛ ሰላም መሬት ተትሪና ሕጂ፣ ነዛ ሰላም መሬት ተትሪና ሕጂ። እዞም ጀጋኑና ሓደራ ገዲፎም ርሒቖም ተፈልዮም ካባና። ኣጆኺ ደጅግና ዕላማ ደቅኸ ንሰላም እዩ ንሰላም ሃገርና። ከመናብር ሓሞቶም ከመናብስ ደኻዮም ሽኻስየ ቁሞቶም ሕሉፍ ጽባን ኣስናኖም ተፈልየሙን ኣርሒቖም ሓላልዩ ትሞቶም። እዚኣቶም፣ እዚኣቶም፣ እዚኣቶም ሓሊፎም እዮም፣ ሓሊፎም እዮም። ኣጆኺ ደጅግና ዕላማ ደቅኸ ንሰላም እዩ ንሰላም ሃገርና። እዞም ጀጋኑና ሓደራ ተገዲፎም ርሒቖም ተፈልዮም ካባና። ኣታ እዞም ጀጋኑና ተዋዛይቲ ወትሩ ሰሓቕ ዕላሎም ፃወተ መሬት ውሒጥዎም ኣብ ማዕመቖ ተፈልዮሙና ዓዳቶም ርሒቖ መልክዖም መልክዖም ክዝክሮም መልክዖም ከበሳ ደይፈሊ መራሕ ጋንታ ኣቤት ኣካይዳ እናጣመታ ዘኪረዮ ኣለኹ ሕልቦታ ዘሕብን እዩ ነይርዎ ቆልሓታ እዚኣቶም እዚኣቶም ሓሊፎም እዮም ኣፍዮም እዞም ጀጋኑና ሓደራ ገዲፎም ከድዮም ከድዮም ካባና። ኣጆኺ ደጅግና ዕላማ ደቅኸ ሰላም እዩ ሃገርና። ከመናብር ሓሞቶም ከመናብስ ደሃዮ ኻስየ ቁሞቶም ሕሉፍ ጸባን ኣስናኖም ሓላልዩ ትሞቶም መልክዖም መልክዖም ኣጆኺ ደጅግና ዕላማ ደቅኸ ንሰላም ንሰላም ሃገርና። ክለዓሎ ክቡር ስሙ ክለዓሎ ክሰመለይ ንሓዋሩ ዘከርክዎ ክቡር ስሙ ክለዓሎ ክሰናብታ መቃብርካ ደታኩሎ ኣይ ኣበረን ክቡር ቃልካ ኣሸብረይ ኣብፂሐያ ኣለኹ ምዕራፍ ከምዛ ሕድሪ። ጌና ኣብ ናይ ዝኽሪ መዓልቲ ምስዞም ክቡራት ኣጋይሽና ኢና ዘለና። ሓንቲ ብተደጋጋሚ ትዝከረካ እሞ ኣዝያ ኸዓ እትገርመካ ነገር ኣበሃህላ ኣላ፣ ኣብ ናይ ቀደም ናይ ሰውራ ትብልዋ ዝነበርኩም ማለት እዩ። ኣነ ክስዋእ ንስኻ ጽናሕ። ኣዝያ ዓባይ ንብጻይነት እውን ብተግባር እተርኢ ኣበሃህላ ነይራ። እዚ ኣበሃህላ እዚ ህዝባዊ ግንባር ኣብ ተጋደልቲ ንኽሰርጽ ከመይ እዩ ኣኽኢልዎ? ምኽንያቱስ ነታ ሓንቲ ዘይትድገም ህይወትካ፣ ገለ እኳ ከይትኸውን፣ ገለ እኳ ከይትነድድ፣ ገለ እኳ ከይትቑረጽ ትፈርሓ ህይወትካስ ህይወት ሙሉእ ክትህብ እሞ ኸዓ ንብጻይካ ኣሕሊፍካ እስኻ ደሓን ጽናሕ፣ ከማኻ ትንፋስ ንዝሓዘ ብጻይካ እስኻ ጽናሕ፣ ኣነ ቅድሚኻ ክኸይድ እየ ክትብልሲ ከመይ እዩ ክኸውን ክኢሉ እዚ? እንታይ፣ ሕጂ እቲ ሓልዮት እንድዩ፣ ሓልዮት እዩ ማለት ሲ፣ መስዋእቲ ከም ዘሎ ርዱእ እዩ። ናብ ሓንቲ ወፍሪ ክትወፍር ከለኻ ሲ ክትከፍል ምዃንካ፣ ክስንክል ምዃንካ፣ ብዙሕ ሽግራት ከጋጥም ምዃኑ፣ ዋላ ክትዕወት ምዃንካ ፍለጥ ደኣ እምበር፣ እዚ ክሳራታት እዚ ከም ዘሎ ትፈልጥ ኢኻ። ሕጂ፣ እቲ ሓልዮት እዩ በቃ። ኣነ ካብ ካልእ ተሰዊኡ ዝርእስ፣ ካብ ካልእ ሰንኪሉ ዝርእስ ኣነ ክሓልፍ ኣለኒ በቃ። ኣነ ቅድሚት ክስዋእ ኣለኒ፣ ካብ ዝብል፣ ተበግሶ ኮይኑ ይስምዓና። ኣነ ማለት ሲ ከምኡ እንዲና ነርና። ገሊኦም ስወረግ ኣነ ኣብዚኣ ክስዋእ እየ እንተኢሎም ኣብኣ ስውኡ። በጋጣሚ ዝኸውን ነገር እዩ እምበር ኮነ ኢሎም እታ ጥይት ኣምፂኦም ኣይኮኑን። ግን በቃ ኣነስ ኣብዚኣ ክስዋእ እየ። ዋላ ቅድሚ ሕጂ ከማን ሓንቲ ታሪክ ኣላ ናይ ባሕሪ ባራ። ኣነ ኣብዚኣ ክስዋእ እየ፣ ኳዓቱለይ ጉድጓደይ ኢልዎም። ኣብ ናህና ሃዱ እዩ ከማን እንዳ ሸሞንተ ተኳዒታትሉ እዛ ጉድጓድ። ኣጋጣሚ ከዓ እሱ ኣብኣ ተሰዊኡ፣ ኣብኣ ተቐቢሩ። ኣብታ ኳዓቱለይ ዝበሎም ጉድጓድ ሲ ኣብኣ ተቐቢሩ። ከምታ ዝበላ ኮይና ከምታ ማለት እዩ። ዝበላ ኮይና። ሕጂ ኩሉ ግዜስ፣ ክትሓልፍ ኢኻ ትደሊ። በቃ ታሪክ ፈፂምካ ወይ ንስኻ ተሰዊእካስ ነቲ ዘሎ ዝተረፈ፣ ክርህዎ ክሓልፈሉ ስለ ትሓስብ ኢኻ እታ ኣነ ክስዋእ እየ ትብል፣ ድሌታት ማለት እዩ። ዝተሰውኡ ምስ ረኣኻ ኸዓ፣ ዘይዕጋበትካ ንምግላጽ ከዓ ሞት ወይ ከዓ መስዋእቲ ደኣ ንዓይ ፈንፊናትኒ እንድያ እንዳበልካ ዝዝረብ ዘረባ እውን ነይሩ። ወይ እውን ብተዛማዲ እውን መስዋእቲ በለጽ እዩ ዝበሃለሉ ኣካይዳ እውን ነይሩ፣ ዝስማዕ ዘረባታት ማለት እዩ። እዚ ኣጠቓልል ኣቢልኩም እስከ ብሓፈሻ ከመይ ምንባሩ ክትገልጹልና? ኦራይ፣ እዚ ትብልዮ ዘለኺ በሃላ፣ ኩሉ ግዜ፣ ገድሊ ማለት ጻዕሪ እዩ፣ ከቢድ እዩ፣ መሪር ዝኾነ ነገራት ኢኻ ትሓልፍ፣ ግን ከኣ ምቁር ትገብሮ። እቲ ህይወት ብፍቕሪ፣ ብሓልዮት፣ ብምትሕግጋዝ፣ ብምክብባር፣ ንብጻይካ ልዕሊ ነብስኻ ኣፍቂርካ፣ ንስኻ በጅኡ ክትሓልፍ፣ ንስኻ እሱ ክጸንሓልካ፣ ንስኻ ክትከደሉ ኢኻ ትሓስብ። ስለዚ ኩሉ ግዜ እንታይ ኣሎ፣ እንድሕር ከምዚ እንዳበልካ ከለኻ ንስኻ ትፈትዎም ምሳኻ ዝጸንሑ፣ ብዕድመ ካባኻ ክንእሱ ክእሉ፣ ካባኻ ክዓብዩ ይኽእሉ፣ ኣዝዮም ምቕሉላት፣ ኣዝዮም ውፉያት፣ ተዝጸንሕሲ ንኸምዚ ደረጃ ምበጽሐ፣ ከምዚ ሓላፍነት ምሓዘ፣ ከምዚ ኢልካ ትምንዮም፣ ብዙሓት ብጾት እዮም ዘለውኻ። ስለዚ ካብ ንነብስኻ ተትሕታ፣ እቲ ዝተርፍ ሰብ ከኣ ወይ ከኣ እቲ ንስኻ ትመርጾ ዘለኻ ልዕሌኻ ጌርካ ትወስዶ። ምኽንያቱ ንሱ ክጸንሓልካ እሞ ንስኻ ክትሓልፈሉ፣ ንሱ ብድሕሬኻ ዝያዳ ክሰርሕ፣ ዝያዳ፣ ኣብ ዝለዓለ ደረጃ ንኽበጽሓልካ ኢኻ እቲ ከምኡ ዓይነት ስምዒታት ዝመጸካ። ኩሉ ሻዕሲ ቅድሚኡስ ናቱ መስዋእቲ ከይትርኢ፣ ናቱ ክፉእ ነገር ከይትርኢ፣ ናቱ ገለ ንኸይትርኢ ንስኻ ሓሊፍካ ንሱ ግን ክጸንሓልካ። ከምዚ ዋላ እቲ መስዋእቲ ብድሕሪኻ እውን ከርክቦ ምዃኑ እንዳፈለጥካሲ ዝያዳ ንሱ ጸኒሑስ ንስኻ ህይወትካ ክትህበሉ ዝያዳ ትመርጸሉ ስለ ዝኾነ እዩ እቲ ክሳይ ትብል። ሕጂ ከምኡ ምስ ኣጋጠመካ ኸኣ ብዙሓት ምስ ተሰውኡ ንስኻ ትተርፍ ካብ ሓንቲ ኲናት ካልኣይቲ ኲናት ትመጽእ ትተርፍ ገለ እሞ ሽዑ ክላ ንዓና ደኣ ጥይት ፈንፊናህና እያ። ምኽንያቱ ብዙሓት ብሉጻት ትምነዮም ክጸንሑልካ ተደልዮም ጀጋኑ ምስ ሓለፉ ከምዚ ንስኻስ ፈንፊናትካ ዝተረፍካ ወይ ዝሓመቕካ ኮይኑ ይስምዓካ እሞ ኩሉ ሻዕ ነቲ መስዋእትሲ ከም ህርፋን ከም ጽቡቕ ነገር ወይ ከኣ ምሕላፍካስ፣ ሓደ ነገር ኣንጺፍካ ትሓልፍ ከም ዘለኻ ኢልካ ስለ ትሓስብ ኩሉ ግዜ ከምዚ ዓይነት ኣዘራርባታት ይደጋገሙ እዮም። ካብ ክቱር ሓልዮትን ፍቕርን ዝተበገሰ እዩ። ብዓቢኡ እውን እታ ብጻይነት ትበሃል ነገር። እወ። እዚኣ ባህሊ ተጋዳላይ እንድያ ከይፈተወ ኣብ ደሙ ዝሰረጸት እያ እዚኣ። እዛ በለጽ ናይ ብሓቂ እያ። ክስዋእ ኣለኒ እተልካ ናይ ብሓቂ በለጽ እዩ። ምኽንያቱ ኣብ ገድሊ ብህይወትካ ምንባር ማለት ዋላ ሓንቲ ጣዕሚ ዝበሃል የለን። ኩሉ ግዜ ውግእ እዩ፣ ኩሉ ግዜ ጉዕዞን ከርተትን እዩ፣ ኩሉ ግዜ ከዓ ሕማቕ ምርኣይ እዩ። 24 ሰዓት ተሓቋቒፍካ ትነብር፣ ክልተ ክትሪኦም ዘይጸገብካዮም ተዛሕዚሖም ኣብኡ ክትሪኦም ምንባር ንዓኻ ህይወት ትርጉም የብላን። ካብዛ ኲናት እዚኣ ተወጺኻ ካልእ ኲናት ኣለዎ ብድሕሪት። ካብታ ዝመረረት ኢልካ ዝሓሰብካያ እንተወጺኻ ዝኸፍአ ንቕድሜኻ ኣሎ። ሕጂ ተጋዳላይ፣ ኣብዚ ሎሚ ግዜ ኮንካ ከተዘንትዎ ከለኻ ኣብ ዶቢ ዓራትካ ምስ ደቀስካ፣ ኣብ ገዛኻ ዝተሓርዮ መግቢ ክትበልዕ ምስ ጀመርካ፣ ምስ ስድራ ቤትካ ቃሕ ዘበለካ ክትገብር ምስ ጀመርካ፣ ሕጂ ኮንካ ነቲ ቋንቋ ክትሰምዖ ከለኻ ንዕላል ወይ ከኣ ጽንጽዋይ። ከም ጽንጽዋይ ክሕሰብ ይኽእል እዩ። ሎሚ ክግበር ኣይከኣልን እዩ። ኣብ ገድሊ ግን ዕድለኛ ዝበሃል ቀልጢፉ ዝስዋእ እዩ። እቲኣን እቲኣን ከይረኣየ ነቲ ገድሊ እቲ ዝግብኦ ከየበርከተ ምኻዱ ክሳራ ናይቲ ውድብ እዩ። እንተ ንዕኡ ግን ጥዕምቲ ህይወት ትበሃል ስለ ዘይትጽበዮ እንታይ ይበሃል? ኩስቶ ደኣ ተኻርጁ እንድዩ ይበሃል። እንታይ ማለት እዩ ተኻርጁ? በቃ ዕድኡ ከፊሉ ተኻርጁ። ወዲኡ። ንስኻስ ንሓደ ስራሕ ወሃበካ፣ ዋይ ቀልጢፍና ተኻርጅና ትብል። ኣዕሪፍና ማለት እዩ። ንዝተሰውአ ተጋዳላይሲ ተኻርጁ እንድዩ ይበሃል። ኣዕረፈ። እቲ ነቲ ናይ መስዋእቲ ዕድል ዘይረኸበ ንኸርተት ዝተፈጥረ እዩ። ከኩፍኡ ክርኢ፣ ዘዝመፁ ሓደሽቲ፣ ዘዝመፁ ዝተመልመሉ፣ ዘዝበለፁ ሓለፍቱ ክቐብር ዝተፈርደ እዩ። ስለዚ መስዋእቲ እንድሕር ኢልካ በለፅ ዝበሃል ናይ ብሓቂ በለፅ እዩ። ቀልጢፍካ ክትካረጅ፣ ነትን ነትን ከይረኣኻ ከተዕርፍ በለፅ እዩ። ብፃይነት እዛ ክገልፃ ዝፀንሐ፣ እስኻ ካብ ክፉእ ትርኢ፣ ኣነ ካብ ናተን ምውዳቕ ዝርኢ፣ ኣይሪኦ ኣይሰምዖ፣ ኣነ በቃ እሱ እንድዩ እቲ ግቡእ ንዓይ ዝፅበየኒ ዘሎ፣ እቲ ውድብን እቲ ሰውራን ዝፅበየኒ። ብመስዋእቲ ዕላማኻ ምውቃዕ እንድያ፣ ክፉእ ከይረኣኹ ኣነ ክሓልፍ ይሕሸኒ። ተዘይኮይኑ ከምዚ ትብልዮ ዘለኻ ጥይት ፈንፊና ሃናያ ዝብሉ ናይ ብሓቂ ትፍንፍኖም። 10 ዓመት ካብቲ ድፋዕ ዘይወፁ ክንሶም ጥይት መውጋእቲ ዝበሃል እውን ዘይፍትኖም። ዘዝመፀ ተመዲቡ ተተይሎም እኾ ድሞ መዓት ሓደሽቲ እንዳተኻረጁ ንሳቶም ተርፉ። ንዓይስ ፈንፊና ሃንያ እንዳበሉ እንዳማረሩ ይነብሩ። ስለዚ ሰለስቲኡ ክጣመር ከሎሲ እሱ እዩ ጥይት ፈንፊናኒ፣ ቅድሚ ብፆተይ ክሓልፍ ሕሸኒ፣ በለፂ መስዋእቲ ኩላ ኣብዚኣ ትጠቓለል። ዜርካ ዜርካስ ነታ መስዋእቲ እያ ኩላ። መዛዘሚታ። እታ ዝበለፀት ዕድል ንተጋዳላይሲ ተሰዊኡ ቀልጢፍካ ምእላይ እዩ። ምኽንያቱ ካብኣ ሓሊፉ ከዓ ዝገደደን ዝኸፍአን መከራ እዩ ዝረኽቦ። ጥዑም ነገር የለን። ጥዑም የለን። ዘዝመፁ ክስውኡ ክትርኢ፣ ዘዝመፁ ተሰላሊዖም ክትርኢ፣ ካብዚኣ እታ ዝበለፀት ዕድለኛ ኮንካስ መስዋእቲ እያ። ከምዚ ዝበልናዮ ሎሚ ኮንካ ክትርእዮ ግን ከም ፅንፅዋይ ክውሰድ ይኽእል እዩ። ጥዑም እንዲና ዘለና ሕጂ ደኣ። ሕጂ ደኣ በውዲ ዓመታትን ብሃገራዊ በዓላትን ክትሕጎስ፣ ክትስሕቕ፣ ምስ ስድራ ቤታት መርዓ፣ ሕፀ፣ ኩሉ ነገር ካብዚ ዝምቅር ኣብ ዓለም የለን። ናፅነት ተጋዳላይ ዝያዳ ከስተማቕራ፣ ምኽንያቱ ካብቲ ዘይንበር መፂኡ፣ ካብቲ ዝቐበፆ ምንባር መፂኡ ነዚ የስተማቕሮ ስለ ዘሎ። ከምኡ ክንብሎ ሓይሽ። ሕራይ። እቲ ዝሓለፈ ከርተትን መከራን ኣዝዩ መሪር እዩ ነይሩ። ኣብዚ ግዜ እዚ ከምዚ ኢልኩም ምስ ጥዕናኹም፣ ምስ ዓይነ ብርክኹም ናጽነትኩም ከተስተማቕሩ ኸኣ ይግብኣኩም እዩ። ብትኽክል እዚ ናጽነት እዚ ልዕሊ ኩሉ ሰብ ንዓኹም እዩ ዝግብኣኩም እሞ ዕድመን ጥዕናን ሃበልና ኢና ክንብል ንደሊ በዚ ኣጋጣሚ እዚ። ካልእ ኣብ ግዜ ሰውራ ዋላ ሓንቲ ነገር ኣይነበረን። እቲ ዋላ ሓንቲ ነገር ዘይነበሮ ሰውራ ግን ነቲ ንዓለም ንምእማኑ ዘሸገሮ ዓርሞሽሽ ጸላኢ ክስዕሮ፣ ክስዕሮ ጥራሕ ዘይኮነስ ካብ ሃገሩ ኣባሪሩ ከውፅኦ ክኢሉ እዩ። እቲ ቀንዲ ምኽንያት እንታይ ኮይኑ ይስምዓኩም ንዓኹም? ቅርጺ መዋግኢ መሬት ዶ ክንብሎ ይሓይሽ? ብልሒ መሪሕነት ዶ ክኸውን ይኽእል? ወይ ከዓ እቲ ንመስዋእቲ ከም ጸጋ ዝቕበል ተጋዳላይ እንታይ ይመስለኩም ንዓኹም? ወይስ ሕመቕ ናይ ደርጊ? እወ፣ ኩሎም ዝተኣሳሰሩ ነገራት እንዲዮም። ግን መጀመርያ ዕላማ እዩ። ዕላማ ናይቲ ውድብ መስመር ሒዝዎ ዝተበገሰ፣ ነቲ ዕላማ ኣብ ቦትኡ ንምብጻሕ ዝተወስደ ሓላፍነት ናይ ነፍሲ ወከፍ ሰብ፣ ኩሉ እቲ መሪሕነት እውን ተራ ነይርዎ፣ እቲ ተራ ተጋዳላይ ተራ ነይርዎ፣ እቲ ህዝቢ ተራ ነይርዎ። ስለዚ እዚኦም ኩሎም ተጣሚሮም እዮም ነቲ ጸላኢ ካብቲ ሒዝዎ ዝነበረ ኣባሪሩስ ናጽነት ረኺቡ ዘሎ። ብመጀመርያ ሰብ ሜዳ ምስ ወፀ ኩሉ ነገሩ ረሲዑ እዩ ዝወፅእ። ስድርኡ፣ ናብርኡ፣ ህይወቱ ኩሉ ኣወፍዩ ንሃገር ኢሉ ስለ ዝወፅእ፣ እቲ ዕላማ ኸኣ እዚ ስለ ዝኾነ፣ ነዚኣ ኸኣ ነታ መስዋእቲ ከም ቅቡል ገይሩ እታ ዝኸበረት ህይወቱ ክኸፍል እዩ ስለ ዝወፅእ፣ እዚኣ እታ ቀንዲ መስመር ዘዕወተት ኮይና እየ ዝብላ ኣነ። ንሱ እዩ እቲ ከም ዝበለቶ እቲ ዕላማ ኮይኑ፣ እቲ ንቕሓት፣ በቃ ንቕሓትካ ማለትሲ፣ እቲ መሪሕ ውድብሲ ነቲ ተጋዳላይ ኣንቂሕዎ፣ ንገባር ኣንቂሕዎ፣ ኣብ ደገን ኣብ ዓድን ዘሎ ህዝቢ ብምልኡ ነቒሑ፣ ብጎስጓስ ናይቲ መሪሕነት ማለት እዩ፣ ናይቲ ህዝባዊ ግንባር። ሕጂ ኩሉ እቲ ህዝቢ ኤርትራ ብምሉእ ሲ በቲ ዝካየድ ዝነበረ ጎስጓስ ነቒሑ እዩ። ነቒሑ ነቲ ቃልሲ ኸዓ ነብሲ ወከፍ ሕድሕድ ኤርትራዊ ኸዓ ነቲ ቃልሲ ኸዓ ኣበርክቶ ገይሩ። ሕጂ እንድሕር ደኣ ተጣሚርካ ህዝብኻን ተጋዳላይካን እንድሕር ተጣሚርካ ነቲ ዕላማ ከተተግብር ነቒልካ ሲ እሱ እዩ ናብ ዓወት ዘብጽሓካ። ኩሉ ግዜ ኣብ መንጎኻ እንድሕር ንቕሓት ዘየለ፣ ኣብ መንጎኻ እንድሕር ተወፋይነት ዘየለ፣ እንድሕር ጎስጓስ ዘየለ፣ ኮታስ እቲ ዝግበር ዝነበረ ጎስጓሳትን እቲ ንቕሓትን ተወፋይነትን ተኣሳሲሩ ናብዚ ዓወት እዚ ከብጽሓና ክኢሉ ማለት እዩ። ብክቡር መስዋእቲ። ሕጂ እታ መስዋእቲ እንድያ እታ ቀንዲ ርእስትና። ሕጂ በቲ ክቡር መስዋእቲ ተሰንዩ ናብዚ ዓወት እዚ ክንበጽሕ ክኢልና ማለት እዩ። ኩሉ ዝተጠማመረ ነገር እዩ። እወ፣ እሱ እዩ። ኣነስ ኩሉ ግዜ ዝብሎ ኣሎ። ህዝባዊ ግንባር እንተ ብዕድሉ፣ እንተ ብኣነቓቕላ ኣተሓሕዝኡ ብዙሕ ነገራት እዩ ሰሊጥዎ። ጀነራል ስብሓት ሲ እንታይ ይብል መሲልኪ? ውሑዳት ኢና፣ ዓቕምና ድሩት እዩ፣ ምስ ክንድምባ ዝኸውን ከኣ ኢና ገጢምና። ንኹሉ ተጻዊርና ፈርከሽከሽ ከነብሎ ዝኸኣልና ግን፣ ኩኖ መስዋእቲ ዝኸደ ንቕሓት ናይ ተጋዳላይ እዩ። ተተሰዊእኻስ ንቕሓት ኣሎ ድዩ? ኩኖ መስዋእቲ፣ መስዋእቲ ንተጋዳላይ ከምቲ ዓንተወይ ዝበልናያ ቀላል እያ፣ ዕረፍቲ እያ። ኩንኡ ዝኸደ ንቕሓት ናይ ተጋዳላይ እዩ ንኹሉ ኣኽኢልና እዩ ዝብል። ካብኡ ዝዓቢ የለን። ቅድሚ ብጻይካ ክትስዋእ፣ ኣክንዲ ክፉእ ናቶም ትርኢ ወይ ምውዳቕ ናይ ብጻይካ ትርኢ፣ ባዕልኻ ክትሓልፋ። እዚ ባህሊ እዚ ከምዚ ዓንተወይ ዝበልናያ ሕጂ ጽንጽዋይ ክኸውን ይኽእል እዩ። ሽዑ ግን እታ ሃብታም ባህሊ ዝቐለለት ንሓደ ተጋዳላይ ከተግብራ ከኣኒ ቅድሚ ዕድል ረኺብካስ ቅድሚ ብጻይካ ትስዋእ እቲ ነቲ ናይቲ እቲ ዝጽበየካ ትጽቢት ትውድብ ካባኻ ዝጽበዮ ተተግብሮ እሞ ተዕርፍ ከኣ። ካብ ኩሉ ገልጠምጠምን ሕማቕ ምርኣይን ተዕርፍ። መንቀሊኻ ናይ ምምላስ መደብ የለን። ጥራይ መዓስ ትስዋእ እያ። እዚ ኩሉ ባህጊ፣ እዚ ኩሉ ባህሊ እዚ ንህዝባዊ ግንባር ካብ ሳሕል ዓዲ እትይዎ። እዚአን እየን ከኣ እተን ጽቡቓት ባህሊ ናይ ህዝባዊ ግንባር፣ እተን ንናሕዋሩ ክቕየራ ዘይክእላ፣ ንዝመጽእ ወለዶ እውን ክትሰጋገራ ዘለወን እዚአን እየን። ቅድሚ ብጻይካ ክትከውን ንቕሓት ጥራይ ዘይኮነስ፣ ኩይነ መስዋእቲ ዝኸደ ንቕሓት እዩ ከም ደረጃ በጺሑ ተጋዳላይ ህዝባዊ ግንባር። ድሕሪ መስዋእቲ ኣሎ ድዩ ዝብል ኩሉ ሓታቲ ኣሎ። ናጽነት ምምናይ፣ ስኻ ትሓልፍ፣ ብድሕሬኻ ዘሎ ሽምካ እንዳልዓለ የስተማቕሮ። እቶም ስዉኣት ክስውኡ ከሎ፣ ዓወት ንሓፋሽ፣ ቀጽሉ ጥራይ እዩ ዝብል ዝኾነ ተጋዳላይ ክስዋእ ከሎ። ስለዚ ኩይኖ መስዋእቱስ ንቕሓት ዝበጽሖ ነይርዎ። ስለዚ እዚኤን እየን ንህዝባዊ ግንባር ካብቶም ካልእ ሰውራታትን ካብቶም ካልእ ሰውራ መወዳድርቱ ዝነበረ ዝያዳ ዘዐወቶ እዚ ባህሊ እዚ እዩ ክብል እኽእል ኣነ። ጽቡቕ። እቲ ኣዝዩ ደስ ዝብለካ ነገር ከኣ እንታይ እዩ ካብ ዝሰምዖ ዘለኹ? ካብ ዜሮ ተበጊስካ፣ ዋላ ኣብ ቅድሚኻ ዝረኣየካ ነገር ባና ጭልምልም ዝብል ናይ ናጽነት ዋላ ኣይሃሉ፣ ክትበጽሖ ምዃንካ ኣሚንካ፣ ዕላማኻ ገጥ ኣቢልካ ሒዝካ ምኻድ ጥራሕ ናብቲ ዓወት ኣብጺሕዎ። ምኽንያቱ እቲ መጀመርታ ክጅምር ከሎ እቲ ቃልሲ ብዘይጠቅም ነገራት እዩ ጀሚሩ። ኣብ ጎኑ ኣብቲ ጉዕዞ እንዳኸደ ከሎ ግን ብዙሕ ነገራት እንዳኸሰበን እንዳማልአን ከይዱ ነታ ዘይትድገም ናጽነት ከኣ ኣምጺእልና ማለት እዩ። ዘይትኽፈል ብዙሕ ነገራት ከፊሉ ዘይትድገም ህይወቱ ከፊሉ ማለት እዩ። ከምዚ ክንብሎ ዝጸናሕና መስዋእቲ ኣጠቓሊልና ማለት እዩ። እንዲቲ ጭርሖ ንባዕሉ ቃልስና መሪር እዩ፣ ዓወትና ናይ ግድን እዩ። ሕጂ ቃልስና መሪር እዩ፣ ዓወትና ግን ናይ ግድን እዩ። እዛ ጭርሖ እዚኣ ኣብ ነፍሲ ወከፍ ህይወትና ኣላ። ምኽንያቱ ሹር ኮይና ከም ንዕወትሲ ሹር ኮይና ኢና ንቃለስ ነርና። መኣስ እያ ኣበየናይ ግዜ ትመጽእ፣ ኣበየናይ ግዜ እቲ ናይ መጨረሻ መጥቃዕቲ ይግበር ገለመለ፣ ምናልባት ኣብቶም ላዕለዎት መራሕቲ መሪሕነት እዩ እቲ ክፍለጥ ዝኽእል። እቲ ተራ ተጋዳላይ ግን ቃልስና መሪር እዩ፣ ዓወትና ናይ ግድን እዩ። እዚኣ ነዛ ጭርሖ እዚኣ ሒዙ ከዓ ኣብዛ ዓወት እዚኣ በፂሑ ማለት እዩ። እታ ዝዓበየት ሰላም ሒዝልና መፅዩ። ሕራይ መፂፅ እዚ ጸሊማይ ናህዳ ድዩ ነይሩ መራሒ ሓይሊ? እወ፣ ጸሊማይ። ኣብ ደንደን ዝተሰወእሲ ገጻት። ኣጋጣሚ ሓደሽቲ ኢና ንሕና፣ ሓደሽቲ ሽዑ ኢና ከቲትና መፂና። ከቲትና፣ ከቲትኩም። ክንዲ ምንታይ እዩ እቲ ሓይሊ እሰሓግ እዩ ትልኽ እዩ ዝብል። ኣጋጣሚ ከዓ እቶም ናይ ድምፂ ሓፋሽ ከዓ ሓንቲ ሬድዮ ሒዙ፣ ሓንቲ ሬድዮ ሒዙ ከምዚኣ እዩ ዝብል። ነበልባል ሓይሊ ነይርወን እሰን ክደፍኣ እቲ ድፋዕ ክፈርስ ተራባሪቦም እዮም ኣብኡ ዘፍ ኢለን። ናይ መስዋእቱ ዘይገበረስ ኣብ ድምፂ ሓፋሽ ተሰኒዳ ነይራ። እወ። ተዳኺመን ዶ ረብሪበን ዶ በቃ እሳ እያ ዝደሊ። ኣብ ግዜኦም ዘየድፈርዎ ኣብ ግዜና ክትድፈር ዓወት ንሓፋሽ ኢሉስ በቃ ተሰዊኡ። ተሰዊኡ በቃ። እወ፣ እታ ቴንዳ፣ እወ። ከምዚ ረቂቕ ቴንዳ ከማ ገይሮም ታሽሙ ገይሮም ሳምቦ ሳምቦ እንዳበልዎ ወሪዶም። እታ ሰዓቱ ሽጉጡ ሕጅስ እንታይ እዩ? ናይ መስዋእቱ የገድሶን እዩ። ጥራይ እቲ እሱ ዝደኸመሉ ዕላማ ኣይደፈር ጥራይ። ኣብ ግዜኦም ዘይተደፍረስ ኣብ ግዜና ቋዕ ጥራይ መስዋእቲ ዓይነታት። ዘፍ በላ። ሕጂ በቃ እቲ መስዋእቲ ተጋዳላይ ምስ ትርጉም እዩ ኢኻ ክትብሎ ትኽእል። ዓይነታት ኣለዎ፣ ትሰዋውኣ። ሕጂ ምስታ ናይ ጸሊማይሲ ስዩም ዝበሃል ኣባልና ነይሩ፣ ጊታሪስት። ምስኡ እዩ ኣብኣያ። ቁሩብ ትንፋስ ርኽብ ኣቢሎም። ሕጂ ተጋዳላይ ኣይድቅስን እዩ። ድቃስ ኣይፈልጣን እዩ ግዜ ኲናት። ሕጂ እንዳተዋጋእካስ ትድቅስ ኢኻ። እንዳተተኹስካ ትድቅስ። ሕጂ ስዩም ሲ ከምዚኣ ገይሩ እታ ቦምባ ፈቲሑ ምስ ሓዛ ክድርብያ እንዳሓሰበ ከሎ ድቃስ ትወስዶ። በታ ናቱ ቦምባ ይስዋእ። ምኽንያቱ ኩሉ ግዜስ ኣብ ኲናት ድኻም፣ ክቱር ድኻም፣ ብፍላይ ከዓ እዚ ወፍሪ ባሕሪ ነጋሽ ኣዝዩ ከቢድ ዝኾነ ኲናት እዩ ነይሩ። ኣብኣ እዮም ዝዋግኡ ነይሮም። በታ ክድርብያ ኢሉ ምስ ሓዛ ግዜ ክወስድ ሓሲቡ እውን ይኸውን፣ ግን ድቃስ ከምዚ ሰላም ምስ ኣበለቶ ብናቱ ቦምባ ተሰዊኡ። ኣብኣ እያ ምዛ ጸሊማይ ዝተሰውኣላ ግዜ። ስዩም ሕጂ ዓንቶ ረዘነ እንዳበልኩምሲ ኣየርከብናሎም እንዲና ንሕና። ረዘነ ድራመር ክራሪስታ እዩ ነይሩ። እቲ ጊታሪስት ዝነበረ ስዩም። ቅድሚ በዓል ወዲ ፎሮሲ መን እዩ? ሽሙ እያ ጠፊኣትኒ። ስዩም ዝበሃል ጊታሪስት እዩ። እወ፣ እሱ እውን ሽዑ እዩ። ሽዓ ኣብኣ እያ ሰው እወ፣ በዓል ገጻት። ረዘነ ኣብ ባሮንቱ፣ እሱ ከዓ ኣብ ገጻት፣ ኣብዛ ንብላ ዘለና ጸሊማይ ደድሕሪኣ። መራሕ ሓይሊ ዝተሰዋኣሉ። ዛንታ መስዋእቲ ሕጂ እቲ ተጋዳላይ። ጋንታሲ፣ እቲ ንሕና ኣባላት ባህሊ እንዲና፣ ምናልባት መጺጽ ኣብታ ናይ ምኽታት ግዜ መጺኡ፣ ኣልማዝ ከምኡ መጺኣ ካብ ባህሊ ውድብ ከቲታ፣ ኣነ ካብ ቤት ትምህርቲ ሰውራ ከቲተ። ሕጂ ኣበይና ንእከብ ዘለና? ኣብታ ባህሊ ብርጌድ 77 ናብ ክፍለ ሰራዊት 85 ማለት እዩ። ሕጂ ኣብኣ ኣባላትና ዝተሰውኡ ማእለያ የብሎም። እቲ ሓደ ስዋእ፣ እቲ ሓደ ትኮ። ንኸትት ኣብ ድፋዕ ንኸይድ ንሃጅም፣ ካባና ጎድሉ። መሊስና ካልኦት ንስሕብ ካብተን ሓይልታት። ሕጂ እንዳተተኻኸ እዩ ዝኸይድ ነይሩ። ናትና ስዋኣትሲ ንሕና ዘርከብናሎም ጥራሕ ካብ 10 ንላዕሊ ኾኑ እዮም። ሕጂ እቲ መስዋእቲ ሲ ኣብ ኩላ እያ ዘላ። ከምዚ ሕጂ ሓደ ሓደ ሰብ እንታይ ይብል፣ ኣብ ባህሊ ነይርኩም ንስኹም ገለ ብለካ። ባህሊ ኣብታ ሰላማዊት ግዜ ኢና ባህሊ ከይድና ወሪድና ንለማመድ እምበር፣ ኣብታ ናይ ኲናት ግዜ ኩሉ ኣቑሑትካ ዓሺግካ ምስ ሰራዊት። ድርብ ዕማም እኳ ደኣ ተዓሙ ነይርኩም ማለት እዩ። በቲ ህዝቢ ሰራዊትን ተዘናግዑ ነይርኩም፣ በቲ ከዓ ኣብታ እተዋ ዝተባሃልኩም ከዓ ትኣትዉ ነይርኩም ማለት እዩ። ደርጎፅ እንዳበልካ፣ ሓንካሳት፣ ስንኩላን፣ ገለመለ። ሕጂ በዓል A5 ሲ ተዋጊኦም ሰንኪሎም እዮም መፂኦም ናብቲ ባህሊ። ኣብታ ባህሊ እውን ኣይተረፈቶምን ተሓንከስ ምባል። ካብቲ ድፋዕ ኖ፣ ኖ፣ ኣብቲ ባህሊ ይጽንሑ ተባሂሉ። ካብኣ ከዓ እንደገና እንዳኸተትካ ከዓኒ፣ ዋላ እዚ ናይ ባጽዕ ኩነታት ዝነበረ ሕጂ በዓል F5 ተሳቲፎም እዮም፣ ናይ ግንባር ጊዳዕ። ሎ፣ በዓል F5፣ በዓል በረቐ። ኩሎም ነይሮም። ሕጂ ኣባላትና ፍርቂ ፍርቂ፣ ፍርቅና ንስዋኣት ውጉኣት ንልዕል፣ ፍርቅኻ ከዓ ትሃጅም። ሕጂ እቲ መስዋእቲ ሲ ቀጻሊ ኣሎ፣ ቀጻሊ። ምሳኻ ዝጸንሐ ተሰዊኡ ይብሉኻ። በቃ፣ ጽባሕ ከዓ ኣነ ከምኡ እየ። ነታ መስዋእቲ ኢኻ ትጽበ። ጥራሕ እንታይ እዩ፣ ኣብ ድሕረይሲ ኣብ ዓወት ክንበጽሕ ኣለና። ክበጽሕ ኣለዎ፣ እዚ ድሕረይ ዝተርፍ ዘሎ ኢኻ ትሓስብ እምበር፣ ናትካ መስዋእቲ ከም ከቢድ ኣይትሓስቦን ኢኻ። ክልዕሎ ክቡር ስሙ፣ ክልዕሎ ክሰመለይ ንሓዋሩ ነተኽሎ። ዘከርክዎ ክቡር ስሙ፣ ክልዕሎ ክሰናብታ መቃብርካ ነተኽሎ። ኣይዓበረን ክቡር ቃልካ ኣሸብረይ፣ ኣብፂሐያ ኣለኹ ምዕራፍ ከምዛ ሕድሪ። ኣከዳድና ተጋዳላይ ኣብቲ ግዜ እቲ ከመይ እዩ ነይሩ? ንዑ ኣንጸባሪቕኩም ኢኹም መጺኹም ዘለኹም። ኣነ ኸ ንዓኹም ክመስል ፈቲነ እንዴ መሲለ ዶ? ሕጂ ከመይ ነይሩ እቲ ኣከዳድና? ኣከዳድና ተጋዳላይ ዝበዝሐ ግዜ፣ እኹል ክዳን ኣይርከብን እዩ። ብፍላይ ኣብቲ መጀመርያ ዝነበረ እዋናት ኩሉ ግዜ፣ ኲናት ክትገብር ኢኻ ትደሊ። ምኽንያቱ ካብቲ ናይቶም ወታደራት። ወተሃደራት ጃኬቶም፣ ቅያር ክዳን ኣለዎም። እቲ ቅያር ክዳኖም ሒዝካ ትመጽእ እሞ ንዕኡ ቆራሪጽካ ነቲ ጃኬት በቲንካ ሓጺር ስረ ጋምባለ እዩ ዝስፈ፣ ካምቻ ጌርካ ትሰፍዮ። ሕጂ እቲ ከምኡ ዘብሎ ዝነበረ ነቲ ህዝቢ ቅድም ቅድም እቲ ዕድመ ናይ መንእሰይ ዕድመ እዩ። ካብ 15፣ 16 ክሳብ 20ታት ዘሎ ግዜ ኣዝዩ፣ ጽቡቕ ቆመና፣ ተፈታዊ ዝኾነ፣ ኣቃውማ። ኣቃውማ ዘለዎ፣ ወኒ ዘለዎ፣ ዕጥቁ ብስርዓት ልክዕ ከምዚ ማለት ዕጥቂ ክትበሃል ከላሲ ስኢላ ወዘልዘል ገለ ክትብል የብላን። እቶም ዝቐዱ ነታ ዕጥቂ፣ ነታ እንዳ ብስክሊት ዝሰርሑ፣ ነታ ናይ ቡምባ ሰፈር ዝሰርሑ ገለ ዝተጻፈፈ እዩ። ነናቶም ስራሕ ኣለዎ። እወ፣ ኖ፣ ዋላ ሓደ ክኸውን ይኽእል እንዲ፣ ኣብ ጋንታስ ሓደ ወይ ክልተ ክኢላ ህልውካ፣ ካብቶም ጽቡቅ ሰፈይቲ። ገይሮም እታ ብስክሊት ንጠያይቲ ትሕዝ፣ ነታ ቡምባ ትሕዝ፣ ነተን ካዝና ትሕዝ፣ ገለ ብጣዕሚ እዩ እቲ ዕጥቂ ጽፉፍ እዩ። ምስኣታ ነጸላ ተዓጺፋ ኣላ ወይ ብራሾ ኣላ ብድሕሪኻ፣ ነጸላኻ ተጠውያ፣ ተጠውያ ከምዚ ኢላ፣ ከምዛ ሕጂ እዚ ንሪኣ ዘለና ተጠውያ፣ እቲ ስረ ሓጺር ኮይኑ ስጥም ዝበለ፣ ጋምባለ፣ ክትሪኦ ከለኻሲ ከምዚ ዝመውት፣ ዝስዋእ ወይ ሕማቕ ነገር ዘጋጥሞ ገለ ይኮኑ፣ ጽሩይ ኢኻ ተጋዳላይ። ብዝተኻእለቶ መጠን ኣብ ዝኸዳ ሩባ ተሓጺቡ፣ ጸርዩ፣ እታ ዕድል እንድሕር ተረኺባስ ኩሉ ሻዕ እተን ዘለዎ ዋላ ሓንቲ ቅያር ትኹን ኣብኣ ክሾኽ ተዓጢቑ፣ ሓጺቡ፣ ጽርዩ ገለመለ እዩ ዝኸይድ። ስለዚ እቲ ኣከዳድና፣ ጽፍፍ ዝበለ ካምቻ፣ ዝኾነ ወታደራዊ ናይ ኣምሓራ ዝነበረ ክኸውን ዝኽእል፣ ዋላ ዝረኸብካዮ ክኸውን ይኽእል። ከም ዝብለኪ ነቲ ጃኬት ድዩ ነቲ ስረ ድዩ ቆሪጽካ ሓጺር ስረ ብኢድና ኢና ንሰፍዮ ነይርና። ባዕልኻ? ሳርቶ እውን ኣይነበረን። እወ። እወ። ሓደ ክልተ ዝቐድድ ኣሎ፣ ልክዕ በብታ ዝመጸታ ነቲ ዓሪቑ ዘሎ ኣምጺኻ ሰፋፊኻ ተኸድኖ ማለት። ሕጂ እቲ ሓደ እቲ ዕድመ እዩ፣ እቲ ጉብዝና እዩ፣ እቲ ዕጥቂ ተጋዳላይ፣ ከም ዝብለኪ ዘፈጥፈጥ ዝበለ ወዘልዘል ዝብል ነገር የለን። ስጥም ኢሉ ኣብ ነብስኻ፣ ዝሕዘካ እዩ። ቅርጹ ጽቡቕ እዩ። ዋላ እቲ ኣሰራርሓ ንባዕሉ ዲዛይናት የውጽሉ እዮም። ስቕ ኢሉ ወጃሃላ ኣይኮነን። ናይ ኩስቶ ጽቡቕ ጌርካ ሰፊኻሉ፣ ናተይ ከማን ከምዚኣ ጌርካ ያልካ ከማንሲ ናይ ንእሽተይ ፍልልይ ትርእየሉ እዩ። ስለዚ ተጋዳላይ ብጣዕሚ ኣከዳድንኡ፣ ኣከያይድኡ፣ ወተሃደር ስለ ዝኾነ፣ ኩሉ ነገር ማለት ኣራግጻና ፍሉይ እዩ። ኣተዓጣጥኻ ፍሉይ እዩ። ዲሲፕሊን ኣለካ። ንኹሉ ኩሉ ኣማሊኡ እዩ እቲ ተጋዳላይ፣ ጥራይ ርኢኻዮ። እንታይ ክገብር እዩ? መስዋእቲ ኣሎ ድዩ ብድሕሪኡ? ከርተት ድዩ ድብል ደሎ? ጥዑም ድዩ ዝበልዕ ደሎ? ሕማቕ ድዩ ዝበልዕ ደሎ? ከይፈለጠ ጥራይ በቲ ኣቃውማ ርእዩ ተሳሒቡ ክጋደል ዝመጽእ እውን ብዙሕ እዩ ነይሩ። ስለዚ ኣከዳድና ተጋደልቲ ከምዚ ኢለ ክገልጾ እኽእል ኣነ። ሕራይ፣ ሰፈይቲ ከም ዘይነበራ ክትነግርና ጸኒሕኪ ኢኺ ኣልሙዛ። እስከ ጓል ገባር ኣብቲ ግዜ እቲ ትዝክርየን ምሳኽን ዝነበራ ባዕለን ሰፍየን ዘዳልዋ ዝነበራ በዓል መን መን ነይረን? ኣብቲ ናትኩም ጋንታ እወ፣ ክኸውን ሕጂ ይኽእል ቦታ። ብዙሕ እንድዩ፣ ዋላ ኣወዳት ነይሮምና እንድዮም፣ ዋላ ኣወዳት ወሓለታት ኣወዳት ነይሮም። ንኣብነት ሕጂ ኣነ እታ ጋንታና እንድሕር ሰፊ ኣለኹ፣ ኣልማዝ ከኣ እንድሕር ኣልማዝ ክኢላ ናይ ካሚቻ ኮይና ኣነ ናይ ስረ ክኸውን ይኽእል። ንኣብነት በዓል ሞኬ ነይሮም፣ ሕጂ ይቆርጸልና ሞኬ፣ ንሕና ንሰፍዮ። ሕጂ እቲ ሰፋፍያና ንባዕሉ ንሕና ቁሩብ ከምዚ ናይ ሎሚ ይኮነን፣ ኣብ ቤት ትምህርቲ ኢኻ ትመሃር ኢደ ጥበብ። ኣብቲ ናህና ዕድመ ዝነበረሉ መምሃራን ነይረናና ኢደ ጥበብ ዝምህራ። ሕጂ ንባዕላታ ምስፋይ ይምህራና ነይረን እየን። ሕጂ ንሕና ኣብቲ መሪር ኩነታት ምስ ኣተና ፍታሕ ከነናዲ ፈቲና ማለት እዩ ባዕልና። ዋላ ረጂ፣ ንኣብነት ጨርቂ ናይ ንስትራሾ ተባሂሉ ዝመጽእ ጨርቅታት ነይሩ። ካብኡ ኣምጺኻ ነቲ ረጂ ትሰፍዮ ቆሪጽካ፣ በታ ንብለኪ ዘለና ጥበብ ከኣ ትሰፍያ፣ በታ ዝተማሃርናያ ጥበብ። ስረ መጽእ። ንኣብነት ሕጂ ኣብ 83፣ 83 እዩ መጺእና ሚላኖ ዝበሃል ጨርቂ። እዚ ሕጂ ገሊኡ ንክልተ ሰብ ዘእቱ እዩ ዝመጽእ። ሽዑ ንሕና ቆሪጽና፣ ኣንኢስና፣ ናብ ከመይ ዝበለ ሓንቲ ስረ ተኮይና ኣብ ክልተ ስረ ትመቕላ ቁምጣ ጌርካ። ሕጂ ከምዚ እንዳገበርና እንዳተጣበብና ካምቻ እንዳጽበብና እንዳተዓረረና ባዕልና ኢና ንሰፍዮ። ኣነ ሕጂ ዕረፍቲ ዝበሃል ኣይነበረንን ብምስፋይ። ካብተን ሰፈይቲ ስለ ካብተን ዝነበርኩ ማለት ሰፈይቲ እየ ነይረ። ኣነ ፍጹም ኣዕሪፈ ኣይፈልጥን እየ። እንድሕር ክዳን መጽያቶ ዝኾነ ሰብ በጃኺ ንዒ ስፈይልና እዩ ዝብለካ። ሕጂ ሸሓት ምበላዕናሉ። ሽዑ ግን በየን ይኸድኖ። መኸፈትክ ነይርኩ ኩስቶስ ማለት እዩ። ክዳን ዓሪቓቶ ኣላ፣ በየን ይኸድኖ ኢኻ ትሓስብ። በየን ይሰፍየሉ፣ በየን የመሓይሸሉ ኢልካ ኢኻ ትሓስብ። ኩላህና ከዓ ተደጋጊፍና ዕጥቂ እንተኾይኑ ካብ እቲ ናይ ወታደራት ጫማ ንሱ ኢና ንዕጥቂ ንሰፍዮ። ቆርበት እዩ። ነቲ ቆርበት ናታ ላዕለወይቲ ቆሪፅካ ንሱ ኢኻ ዕጥቂ ትሰፍዮ። ጫማ ናይ ወታደራት ናይ ኢትዮጵያ ዝኽደን ሰብ ኣይነበረን። ንሕና እሱ እዩ እቲ ኮንጎ ኢና ንኽደን። እታ ጫማ ግን ከም ወርቂ እያ ትሕሰብ። ምኽንያቱ ዕጥቂ ትስፈ ስለ ዝነበረት። ናይ ዕጥቂ ክኢላታት ከዓ ነይሮምና። ሕጂ ኩሉ ሰብ ኣብ ስራሕ እዩ በቃ። ኩሉ ግዜ እንተዕሪፍካ ዕጥቂ ትሰፊ፣ እንተዕሪፍካ ክዳን ትሰፊ። ካብታ ኩናት እንተዕሪፍካ ወይ ሰላማዊ ህይወት እንድሕር ተካይድ ኣለኻ ኮንካ ስፖርት ትፃወት፣ ካልእ ናይ ምዝንጋዕ መደብ ትገብር። ሕጂ ኩሉ ግዜ ሲ ኣብ ስራሕ እዩ ዘሎ ተጋዳላይ። ኩሉ ግዜ ክዳና ሲ ሳርቶ መፅያ ሰፍየትልና፣ ገለ ሰፍየትልና። ንሕና ኩሉ ሻዕ ካብ ናይ ወታደራት ክዳን ኣምፂና ንመሓይሻ። ካብ ካልእ ንኣብነት ኣነ ሕጂ ገለ ሰብ ንኣብነት ኣብ ንሕና ባህሊ ገለ ኣቑሑት ክገዝኡ ኢሎም ንሱዳን ይኸዱ፣ ገለ ኸዱ። ሕጂ ካብኡ ዘምፅኦ ክዳውንቲ ሕጂ ንዘይብሉ ሰብ እዩ ዝወሃብ፣ ንዝዓረቐ። ኩሉ ግዜ ዝዓረቐ ክዳን እንተተረኺባ እቲ ዝዓረቐ እዩ ቀዳምነት ዝኽደን። እዚ ምድራብ ክዳን ክልተ ሰለስተ ዝበሃል ነገር የለን። ኩላ ሓንቲ ክዳን ተኸዲንካ ሓንቲ ክዳን ኣብ ሳንጣኻ ኣላ። ምናልባት ንሕና ክልተ ሰለስተ ኮስትሞ ህልዋና ኮና። ከም ደቂ ኣንስትዮ ከም መጠን ደቂ ኣንስትዮ ማለት እዩ። መጠን። ሕጂ እዚ እዩ እቲ ንሕናሲ ኣብ ዓወት ዘብፅሓናስ ኩሉ ሰብ በብታ ሞይኡ በብታ ዝኽእላ ይሰርሕ ስለ ዝነበረ እዩ። ብብላሽ ትሓልፍ ግዜ ኣይነበረትን። ወይ ክትመሃረላ ኢኻ፣ ወይ ክትሰርሓላ ኢኻ፣ ወይ ክትፃወተላ ኢኻ ናይ ስፖርት ነገር። እሳ እያ በቃ። ወይ ክትነቕሓላ ኢኻ ፖለቲካዊ ትምህርቲ ክትመሃር ኢኻ፣ ወይ ከዓ ኣካዳሚ ክትመሃር ኢኻ። እቶም መምሃራን ከዓ ብዘይ ዕረፍቲ ከዓ ምህሩ። ነቶም ትሕቲኦም ዘለዉ ከዓ ይምህሩ። ሕጂ ኩሉ ግዜ ዝተደጋጊፍና ኢና ኣብዚ ዓወት ዝበፂሕና። ተሓጋጊዝና። እሳ እታ ኣከዳድና እንድያ ዝያዳ ግርማ ተጋዳላይ ዕጥቁን ክዳኑን እዩ ነይሩ። እቲ ክዳን ኣብ ሜዳ ዝተማህዘ ኣይኮነን። እቶም መንእሰያት ሱሳታት ዝበሃሉ፣ እቶም ነቲ ሰውራ ዝጀመርዎ፣ ካብዛ ኣስመራ ሒዞማ ዝኸዱ ሸጥ ዝበለ ስረ ጃንጎ ሕጂ ፋሽን ኮይኑ መፂኡ ኣሎ። ዋላ ንእሽቶ ዕጣር ክትህልዋ ይብላ፣ ሸጥ ሸጥ ዝበለት እያ። ትብለዋ። ቁልፊ ይብሉን ተጋዳላይ። ካልእ ናይ ቻርኔራን ሞልጎምን ገለመለ ንሱ እዩ ሽግሩ። ንእሽቶ እያ እታ ፊንታ፣ ምስ ነብሱ ዝለገበት እያ። እታ ካምቻ ከዓ ሸጥ በለት። ሸጥ ዝበለት እያ። ናብዚ ጀል ክትብል ስለ ዘይብላ ኣብዚኣ እዩ ዝቆፅራ። እዛ ቁፃር ሽዑ በታ ዕጥቂ ክሳይ ትኸውን። ፅቀጥ። ዝሽከሞ ቦርሳን መሸማዕን ስለ ዘይብሉ እሱን ዕጥቁን ኩሉ ክሳዩ ቅያር ክዳኑ እታ ተኸዲንዋ ዘሎ እያ። ንሳ ብንሳ። ኣብዚኣ ዋ ፎጣ ኣላቶ ንዓ ተዓጢቑ ንዓ ንሓፅበት። ፅሬት ቦሎ እዩ። ጨጉሪ እታ ኣፍሮ ካብዚኣ ሒዞማ ንሜዳ ዝወፁ እያ። ሕጂ ንተጋዳላይ ዝዕንቁፎ የለን፣ ከፀብቐሉ መዓት እዩ። ሕጂ እዚ ነዊሕ ተጋዳላይ ሒዝዎ ምስ መፀ ተሪፉ ነይሩ። ካብቲ ጃንጎ ወፂኻስ ምስኪን ዝበሃል ምስ ነብሱ ዝለገበ እዩ ተቐይሩ። ሕጂ ኸ እታ ጃንጎ ትመፅእ ኣላ። ኣብ ኣሰፋፍያ ግን ሕጂ ዋላ ናይ ተጋደልቲ ተባሂሉ ድራማ ገለመለ ክግበር ከሎ ኣነ ረኣዮም ኣይመፃንን እዩ። ከምኡ ዓይነት ጀልጋፍ ተጋዳላይ ዝኾነ ወታደር ዘማች ናይ ኢትዮጵያ ምደፈሮ። ተጋዳላይ እሱን ኣፍርኡን እቲ ሸጥመጥ ዝበለ ዕጥቁን ክዘልል ከሎ ዋላ ሓንቲ ክዕንቅፎ ዝኽእል የለን። ልክዕ ከም ጥራይ ነብሱ ዝኾነ ነገር ዘይብሉ እዩ ዝነፍር። ነዚ ኩሉ እዚ ዘሰንዮ ሕጂ እቲ ዕድመ ዝበሃል ኩሉ ግዜ ካብ 16፣ 15 ሒዝካ ክሳብ 22 ዘላ እያ እታ ዕድመ ተጋዳላይ። ጓልን ወድን ብጉያ ክፈላለዩ ይክእሉን እዮም። ምክንያቱ ገና ምስ ሓይላ ኮላ እታ ጓል ኣንስተይቲ እያ ኣብኡ ዘላ። እዚ ዕድመ እዝን ኣተዓጣጥቁኡን እቲ ፎርሙን ኣዝዩ ደሃሊ እዩ ነይሩ ተጋዳላይ። ጀሚሩ ክሳብ ዝኣቱ ከይተዳኸመ እታ ኣከዳድናን ኣተዓጥቃን ከይተፈለየት። ቀየረት። ሕጂ ኣነ ኣብዚ ኩናት ኢትዮ ኤርትራ ሰራዊት ናይ ዓሰብ ምስ መፀ ብታሕጓስ ኣነ ክፍንጫሕ እየ ደልየ። ቁምጥኡን ዕጥቁን ከላሽኑን ሓንቲ ጃሎን ጥራይ ብድሕሪ እዩ። ፍሉያት ዓሳክር ኮይኖም ልክዕ ተጋደልቲ ናይ ሳሕል ኮይኖም መፅዮም። ምስቲ ሃሩር ቆብዕ ተዋሂብዎም እዩ። ቁምጣ እዩ ክስታዮም። ንነዊሕ ክጓዓዙ ዝኽእሉ መንእሰያት እዮም። እቲ ኣከዳድና ምስ ወሰኽሉ በቃ ከምዚ በቃ ያታዊ ግርማ ናይዚ ህዝቢ እቲ ናይቲ ገድሊ ኮይኑ እዩ ዝስምዓካ። ስለዚ እቲ ኣከዳድና እንተ ብፀጎሙ በልዮ እንተ በቲ ሒዝዎ ዝኸደ ነቶም መጀመርቲ ሒዞሞ ዝኸዱ ፅብቕቲ እንታሽሙ እያ። ስታይል። ከምዚ ገፊሕ ክዳን ዝበሃል ነገር የለን። ቁምጣ እንተኾይና ጥብቕ ዝበለት ዝኾነት ክትዕንቅፎ ዘይትኽእል። ነዋሕ እንድሕር ኮይና ከዓኒ ሸጥ ኢላ መፅያ እታ ታሕቲ እያ እታ ጃንጎ ወይ ብጋምባለ ገይሩ ኣስራ ወይ ከዓ ዕፅፍ ኣቢሉ ዕፅፍ ኣቢላ። ሕጂ መብዛሕትኡ ግዜ ኣብ ሳዋ ከምኡ ትርኢ ኢኻ። ጥቕልል ኣቢሎም ዕፅፍ ኣብልዋ። ልክዕ ከምዚ ፕላስቲክ ዝኣተዋ ስረ እያ ትመስል። ኣከዳድና ምእንቲ ባርኮ ተራ ግን ኣለዎ። ሳላ ፅቡቕ ሰነድ ናይ ትውድብ ምስ ሰነዱ ስለ ዘሎ እቲ ተጋዳላይ እቲ ኣከዳድንኡስ ትሪኦ ኢኻ። ኣብኡ ኣሎ። ትሪኦ ከለኻ የሕብነካ እዩ። ባህ ትሪኦ ኢኻ። ኣብ ዝብለካ። ዝተፈላለየ ፊልምታት እውን ተቐሪፁ ትሪኦ ኢኻ። ብዛዕባ ኣከዳድና ጥራሕ ኢና ገሊፅና ፀኒሕና። ብዛዕባ ሽዳኸ እቲ ነዊሕ ዘሳለየኩም ጫማ ናይ ህዝባዊ ግንባር ሽዳ ገላ ክትብሉና። ሕራይ ኣልምዛ ወላ ክትምልስልና ዝሓቶ። ሕራይ ብዛዕባ እዚ ናይ ነፀላ ክዛረብ ተደኣ ኮይነ ነፀላ ተጠውያ ጥራይ ንሪኢ ኣለና። ነፀላ ግን መጀመርያ ክዳንና እያ። ለይቲ ንኽደና ንሳ እያ። ተሰዊእና ንጥቕለለላ ንሳ እያ። ኣብ ጉዕዞና ከዓ ኩሉ ግዜ ምሳና ዘላ እያ። ነፀላ ንተጋዳላይ ሓንቲ ካብተን ንብረቱ ልክዕ ከም ዕጥቂ፣ ከም ብረት፣ ከም ኩሉ ዘድልዮ ነገር ነፀላ ከዓ ጥራይ ነፀላ ኮይና ተጠውያ ንፎርማ ደይኮነሲ ካልእ ተወሳኺ ወሃቢት ኣገልግሎት እያ ማለት እዩ። ሕጂ ነፀላ እዚ ኣብ ርእሲ እቲ ዕጥቂ ንብሎ ዝፀናሕና ኣከዳድንኡ፣ ጋምባሊኡ፣ ሓፂር ስርኡ፣ ካምችኡ፣ ፅሬቱ፣ ጀብጀብ ርእሱ፣ ኣፍሮ ርእሱ፣ ጨጉሩ ማለት እዩ። እዚኣ ነፀላ ከዓ ብፍሉይ ኣገባብ ኢና ትጥወ፣ መልክዕ ብዘለዎ፣ ነቲ ዕጥቂ እውን ደጋፊት እያ። ስለዚ እዚ ኢለ ክገልፃ ክእል ናይ ነፀላ። ድርብ ጥቕሚ እዩ ነይርዋ ማለት እዩ። እወ። ሕራይ። እዚ እሳ እንድያ እታ ነፀላ ክሻፋ ፃዕዳ ማራ እንተኾይና እውን ኣብ ሓቕ እቲና ኣሎ ገለ ከምዚ ሱር ነገር እዩ ዝጭፍጨፍ። ከምዚ ቀይሕ ወይ ማሮን ሕብሪ ዝህብ ነይሩ ሓቕ ዝበሃል። ንዑ ጨፍጭፍና ከዓ ነስትያ ኢና። እታ ነፀላስ ብጣዕሚ ኢና ንከናኸና። ምስኣ ከዓ እታ ኮንጎና ከዓ፣ ኩሉ ግዜ ኮንጎ ቀፃሊ ብጉዕዞ ኣለና። ቀፃሊ ኣብ ጥቕሚ እያ ዘላ እታ ኮንጎ። ሕጂ ንስእነሉ ግዜ እውን ነይሩ እዩ ኮንጎ። ኩሉ ግዜ ከምዛ ንብረትና፣ ንብረቱ እያ ንተጋዳላይ እንተኢልናስ ኮንጎ ቀዳመይቲ ንብረቱ እያ። ግን ንስእነሉ ግዜ ኣሎ፣ ዝባታተኸና ግዜ ኣሎ። ኩሉ ግዜ ነልሕማ። እንተ ደኣ ተበቲኻ ኣብዚ ዕረፍናላ ሓዊ ኣውጊድና ኮንጎ እያ ትለሓም ቅድም። ምኽንያቱ ካልእ መንቀሳቐሲ የብልካን። እትው ኢልካ ቅድሚ መግቢ ምጅማርካ እታ ዝተበተኸትካ ኢኻ ተልሕማ። ክትሰኣን ኮላ ወይ ከምዚ ቁፅሪ ናትካ ልክዕ ብልክዕ እንድሕር ደይመፅእ ኮይኑ ኸዓ ሓደ ሓደ ግዜ ልዕሊ 40 እዩ ዝመፅእ እቲ ኮንጎታት። ምኽንያቱ እቶም ሽዑ ዝነበሩ ጉባዝ ኩሎም ልዕሊ 40 እዮም ዝኽደኑ ነይሮም ጫማ እዚ ኮንጎ። ሕጂ ነቲኦም ቁሩብ ንእስ ዝበለ እግርና ኸዓ ገፍሓካ ትቆርፃ መዕረፍ። ወይ ገፍሓካ ክትክደኖ ይትኽእል ኢኻ። ቆሪፅካ እንተ ደኣ በፂሓትካ ማለት እዩ። እንተ ደኣ ተዓዲልካ ካብተን መጠን ዘለዋ ኮንጎ እንተ ደኣ ተዓዲልካ እሳ ኸዓ መሓይሽካ ቆሪፅካ ኣላጊብካ፣ ብታሕቲ እንዳኮርኩሓካ ገለ እንዳኾንካ ኢኻ ትኸይድ። ሕጂ ኮንጎሲ በቃ ዓባይ ጫማና እያ ንዓና፣ ዓባይ ንብረትና እያ። ብዘይ ኮንጎ ናብ ዋላ ሓደ ይትንቀሳቐስን ኢኻ። ዝበዝሕ ግዜ እቶም ልዕሊ 40 ዘለዉ እዮም ዝበላሸዎም፣ ዝብተኾም፣ ዝኣርጎም። ንዖም ከዓ ቀፃሊ እዩ ዝመፆም። ቀፃሊ ክትመፆም ኣለዋ። ምኽንያቱ ስታንድባይ እንድሕር ክትከውን ኮንካ እታ ኮንጎ ክትትካእ ኣለዋ። ሕጂ እቲ ናይ ኮንጎ ኣገልግሎት ማራ እዩ ኣገዳሲ። ኮንጎ ዘይብላ ኣሃዱ ክትዋጋእ ኣይትኽእልን እያ። ኮንጎ ዘይብሉ ተጋዳላይ ክንቀሳቐስ ኣይክእልን እዩ። ሕጂ፣ ኣብ ሜዳ እውን ናይ ኮንጎ መስርሒት ተኣታትያስ እቲ ዝነበረና ሽግር ተፈቲሑ ዝሓሸ ናይ ኮንጎ ምርካብ ዕድል ነይሩና። ሕጂ ኩሉ ግዜ እታ ፎርማና፣ እታ ክዳንና፣ እታ ነፀላና፣ እታ ኮንጎና ዝተኣሳሰራ እየን። ንሕና ንባዕልና፣ ኣነ ንባዕለይ ተጋደልቲ ክርኢ ከለኹ ኣብቲ ቅድሚ ሜዳ ምውፀይሲ ኣከዳድንኦም እዩ ዝስሕበኒ ነይሩ ተጋደልቲ። ኣከዳድንኦም፣ ኣካይድኦም፣ በቃ ኩሉ እቲ ፀጉሮም ገለመልኦም ብጣዕሚ እዮም ዝስሕቡኻ ኣከዳድንኦም ተጋደልቲ። ልክዕ ከምኡ ክትከውን ኢኻ ትደሊ እስኻ። ሕጂ እቱ ምስ በልና ኣትሒዝናሲ ልክዕ ነቶም ተጋደልቲ ክንመስል ኢና ንደሊ። ናብ ክፍልታት ክውዛዕ ከሎ ሰብ ሕጂ ይኣቢ። ንምንታይ ናብ ሓይልታት ዘይከይድ? ሓይልታት ጥራሕ እዩ ዝመስለካ ገድሊ። ገድሊሲ እቲ ተዋጋኣይ ሰራዊት ኣብ ግንባር ዘሎ ጥራሕ ኮይኑ ይስማዓካ። ግን ኩሉ ግዜ እታ ኮንጎ ምሳኻ ኣላ፣ ዋላ ኣብ ክፍልታት ኪድ፣ እታ ነፀላ ምሳኻ ኣላ። ምናልባት ዕጥቂ፣ ከም ኣድላይነቱ ትሕዞ ትኸውን። ሕጂ እቲ ኣከዳድናናሲ ኣብ ዝሃለና ሃሊና ብጣዕሚ ፎርማ ዘለዎ እሞ ከዓ ብጥንቃቐ እንዳሓለኻዮ ኢኻ ትኸይድ። ዕጥቅኻ ትሕልዎ፣ ነፀላኻ ትሕልዎ። ሕጂ እስቲ ፎርማ ናይ ኣከዳድናስ እዚኣ እያ ነይራ። ልዑል ተራ እውን ነይርዎ እዩ። ማራ እሱ እወ፣ ነይሩ። ሕጂ እንታይ ድዩ? ምርጫ የብሉን። ተጋዳላይ ወዲ በረኻ እዩ። መንግስቲ ይኮነን ዘመሓድሮ። ውድብ እዩ፣ ሰውራ እዩ። ኣብ በረኻ እዩ ዝነብር። ሓንቲ እምበሺ ካብቲ ረቂቕ፣ ስነ ሓሳብ ናይቲ ውድብ ዝመፀ እንታይ እዩ? ቀደም ህዝባዊ ሓይልታት ካብ ሱዳን ገዚኦም እዮም ጫማ ዝገብሩ ነይሮም። እዚ ኸዓ ካብ መን ዝተወርሰ እዩ? ካብ ተጋድሎ ሓርነት ኤርትራ። እሱ እዩ እቲ ቀዳማይ ውድብ። ካብ ሱዳን፣ ልክዕ እዘን ቅርፂ እዚአንሲ ናይ ሱዳን ኮንጎ እየን። 10 ግዜ ዶላር ገይሩ እንዳሸመተ ክነብር ስለ ዘይክእል፣ ካብ እንዳዘየለ ነታ ፋብሪካ ኣብ ሳሕል ተኺልዋ። ኣትይዋ። እንታይ ጥራይ ሕጂ ጎደሎ ነይሯ? ደቂ ኣንስትዮን፣ ንዓና ነቶም ንኣሽቱ ዝነበርና ንኣሽቱ ስታምፕ ኣይነበራን። ቁፅሪ 40 ትወሃብ ነልማዝ 35 ቁፅሪ ንኽትገብራ እቲ መንጎ ዘሎ ቆሪፃ ተኣልዮ ተላግባ ብታሕቲ ታኮ ይግበራ። ኣብቲ በረኻ፣ ኣብቲ ጎቦታት እቲ ኮንጎ ጥራይ እዩ ንተጋዳላይ ክኸውን ዝኽእል። ሕጂ እቲ መንግስቲ ዘመሓድሮ ኣንጻርካ ዝዋጋእ ዘሎ ወተሃደር እሱን ጃስሙኡን ክዳኑን፣ ቦርስኡን ሳንጥኡን። ንውግእ ብቑዕ ኣይኮነን። ተጋዳላይ፣ ልክዕ ማዕረ ተንህባይ ኣብቲ ሰፈረን እዩ ዝነብር። እቲ ናብቲ እዩ ዝነጥር። ንዕኡ ክጥዕሞ እንድሕር ኮይኑ ኣብ ነብሱ ካልእ ወዝለፍለፍ ዘይብሉ ጫምኡ ኮንጎ እዩ፣ ጎማ እዩ። እታ ክዳኑ ከዓ እሳታ ሚላኖ ሸጥ ዝበለት እያ። እታ ዕጥቅላ እታ ጥዮ ነፀልኡ ሰጢማ ኣላ ምስ ነብሱ። ብራሾ ተሃልያ ከዓ መሊኣ በዚ ኢቱላ። ካልእ ዝዕንቅፎ ነገራት የለን። ሓድሽ ኮንጎ ዝዕደል ንኩልኻ ማዕረ ኣብ ነብሲ ወከፍ 6 ወርሒ ትውድብ ዓቕሚ ይብሉን። እቶም ዘኽፍኡ ኮንጎ ይመጾም። ካብኦም ነታ ተኽሳዳ እታ እዚኣ፣ እዛ እዚኣ፣ እዚኣ ከዓ ነቶም መልሓሚት። ዝተቐዶም ቆሪፅካ ትቦም። መልሓሚት ትኾኖም። መልሓሚት ትኸውን ነቶም ኣሪጋቶም ተበተኾም። ዘላ። በቲኣን በቲኣን እንዳመለአ ሕጂ መንግስቲ እንዲና ዳ እዚኣ ሲ ሕጂ ንክርዳእ ድሓን እዚኣ ዝያዳ እንድያ ዘላ። ሕጂ እዚኣ ዝያዳ ስለ ትመፅእ ኣብዚኣ ምስ ለገበት ነታ ዝያዳ ትቆርፃ ኢኻ። ቆሪፅካ ነታ ቆሪፅካ ኣሪጋቶ ነታ ኣብ ጥቕሚ ዝኣረገ ክትውዕል ከዓ መልሓሚት ክትኮኖ ትህቦ። ሕጂ መንግስቲ እንዲና ጃስማን ገለመለን ከምኡ እንዲ ጀሚሩ ነይሩ። ስለ ዘይትጥዕሞ ግን ዋላ እቲ ነቲ ተጋዳላይ ዝወረሰ ዋርሳይ ኣብታ ኮንጎ ኣትዩ። ኣብታ ኮንጎ ኣትዩ። ኮንጎ እዩ ዝጥዕመና። እቲ በንጻሩ ዝመጽእ ወተሃደር ዝበሃል ክንዲ ዝኸውን ቦርሳ መግቡ ማዩ ገለመለ እዩ እንዲ ዝሽከም። ንዓና በቃ እታ ባህሊ ብሜዳ ዝመጸት ዝኾነ ይኹን ዋርሳይ ገልፈጥፈጥ ኢሉ ይትሪኦን ኢኻ። ሳንጣ ኣላቶ እታ ዕጥቁን ክሳይን ኣላ። ጫምኡ ከዓ ኮንጎ። ኮንጎስ ያታዊ ጫማና ኮይኑ ማለት እዩ። ባህላዊ ሕጂ እታ ናይ ኮንጎ ሰውራ ጫማ ማለት እዩ። ባህላዊ ያታዊ ንብረትና ኮይኑ በቃ። ያታዊ። ኮንጎ ሲ ሓደ ብጻይ እንድሕር ተሰዊኡ ሲ እታ ኮንጎ ግድን ኢኻ ትወስዳ። ምኽንያቱ እቲ ሰውራ ቅጽል ኣሎ፣ እቲ ቃልሲ ቅጽል ኣሎ። እሱ ግን ኣብቂዑ እንድዩ ወዲኡ፣ እቲ ዕማሙ ወዲኡ ኣዕሪፉ ኣሎ። ሕጂ ስኻ ነታ ኮንጎ ከዓ ነቲ ዝቃለስ ዘሎ ኢኻ ትህቦ። ዋላ እታ ነፀላ እውን መግነዚቱ ስለ ዝኾነት ኢኻ ገኒዝካ ንዕኡ ኣብኣ ተእትዎ እምበር እታ ኮንጎ ትተርፍ እያ። ዋላ ሓንቲ ንዕኡ ትጠቕሞ ነገር ኣይኮነትን። እታ ኮንጎን ዕጥቅን ብረትን ይወፃ እየን። ንዐን እክብ ኣቢልካ ነቲ ካልእ ተቓላሳይ ኢኻ ትህቦ። ንዕኡ ሳየርካ ድሓን ኩን ኢልካ ምቕፃል ጥራይ እዩ። ምኽንያቱ ኮንጎ ዘይብሉ ጥራይ እግሩ ዝጎይኻ ኣሎ። እዚ እውን ተወሪሱ ምዃኑ ናይ ኮንጎ እውን ትርኢ ኢኻ። ካብ ማእከላይ ደረጃ ጀሚረን ዝተፈላለያ ቤት ትምህርትታት ንተምሃሮአን ኮንጎ ንኽለብሱ ዘገድድ ሕጊ ሂበንኦም እየን። ኣብዚ ግዜ እዚ እውን እቶም ላዕለዋይ ደረጃ ዘለዉ ካብ 9ይ ክሳብ 11 ክፍሊ ዘለዉ እውን ኮንጎ ንኽለብሱ፣ እወ፣ ተለማሚዶም መታን ንኽጸንሑ ንሰዋ መታን ክጠቕሞም ተባሂሉ ኩላቶም ንኽገብሩ ተባሂሉ ከም ዘሎ በዚ ኣጋጣሚ እዚ ናይ ሚኒስትሪ ትምህርቲ ሕጊ ኮይኑ ከም ዘሎ እውን ክሕብረኩም ፈቱ። ኩሉ ነገር እንዳተወራረሰ እዩ ዝኸይድ ዘሎ ክንብል ንፈቱ ማለት እዩ። ኣብ መወዳእታ ኣብ ሰለስቲኹም ልዑል ዝኾነ ውህደት እዩ ኣምሲልና ኣብዚ ዕላል እዚ። ሓንቲ ከይሓተትኳ ክሰግር ዘይደሊ ሕቶ፣ መዓስ እያ ናይ መጀመርታ ሌላኹም? ብኸመይ ኢኹም ወይ ከዓ መዓስ ኢኹም እቲ ናይ መጀመርታ ርክብኩም ነይሩ? ሕራይ፣ ናባኻ ከነብላ እዛ ሕቶ መፂፅ። እዋ፣ እሱ እውን እቲ ልክዕ ኣነ ዘማእክለን ዝኸውን በቢ ዝነበሮ ኣሃዱታት እንዴ ንሰን መፅን። መፅን። ምስ ምሕረት ግን ካብ ዜሮ ኣዝሊቕና ቆብሩ በአት ድዩ ንእሽ ፈልከት ዝበሃል ምስ በጻሕና እዩ። ካምቦድያ እቲ ዝበዝሐ ሓይሊ ናይ ደቂ ኣንስትዮ ህዝባዊ ግንባር ዝዓለሞ ሓይሊ ናይ ደቂ ኣንስትዮ ካምቦድያ ዝበሃል እዩ። ኣዝዩ ብዙሕ ቁፅሪ ብዙሓት ከዓ ካብ 18 ንታሕቲ ኸውን ዕድሚአን ጎራዙት ከክንዲ ገለ ዝኾና መንእሰያት እየን። ሽዑ ንመጀመርያ ግዜ እቲ ናይ ቤት ትምህርቲ ሰውራ ናይ ኣለይቲ በልዮ ወተሃደራዊ ዓቕሚ በልዮ ክከላኸል ዝኽእል የለን። ምኽንያቱ ምስ ተወግኡ ኣብ ሓይልታት ምስ ኣብቅዑ እዮም መምሃራን ኮይኖም ዝመፁ። ሽዑ ምስቲ እዋን እቲ ዝነበረ በቲ ናይ ምዝላቕ ኮይኑ ይንውንዎ ክላገብ ደልዩ ምስ መሬት ሱዳን ኣብ መንጎይና ከዓ ንሕና ዘለና እቶም ቤት ትምህርቲ ሰውራ ሕጂ ምስ ኩሉ ነገራተን እየን ምስ ሙሉእ ዕጥቀን እየን በቲ ወተሃደራዊ ዓቕሚ ኮይነን ክከላኸላሉ ዝኽእላ። በቲ ከዓ ኣለይቲ ኮይነን ከዓ ነቲ ተምሃራይ ክኣልያ ዝኽእላ ተባሂለን በዓል ጓል ገባር መፅየን። ሕጂ ሽዑ ቀልጢፈን ድሕሪ 3-4 ወርሒ ኸውን ኩነታት ናይ ድፋዕ ኣዝዩ ፀገማት ምስ ኣምፀ ብዙሓት ተወዚዐን እየን። ካብተን ሽዑ ብብዝሒ ዝመፃ ብዙሓት ተወዚዐን። በዓል ጓል ገባር ግን ዳርጋ ነዊሕ ብሓንሳብ ዓቢና ክበሃል ይከኣል። ኣብኡ ቤት ትምህርቲ ሰውራ ኢና ንፋለጥ። ተምሃራይን ኣለያይትን ኮይንና ኣጥበል ቢልና ከዓ ንሕና ምስ ከተትና ኣብ 85 ዓመተ ምህረት ኩናት ወፍሪ ባሕሪ ነጋሽ ወይ መቐፀልታ ሻድሻይ ወራር። እወ፣ መቐፀልታ ድሕሪ ሻድሻይ ወራር ዝመፀ ወራር ኢኻ ትብሎ እሱ። ኣብኣ ከዓኒ እንዳ 85 ተወዚዕና። ዳግማይ ተራኺብኩም። እወ፣ ንጓል ገባር ንፈልጥ፣ ኣፀቢቕና ንፈልጣ። ንጓል ገባር ሲ እቶም ኣርባዕተ ሽዑ ካብ ቀያሕቲ ዕምባባ ዝኸተትና ኢና። ኣጥበል ቢልና ሳፍታ ዘላታ ኣብኣ ከዓ መፂና። ክሳብ ዕለተ ናፅነት ከይተፈላለና ማለት እዩ። ሓራይ መፂፅ፣ እስከ ከመይ ትገልፃ ኣብቲ ግዜ እቲ፣ ኣብ ግዜ ንእስነታ እዩ ዝትገልፆ ዘለኻ እዋን? ከመይ እያ ነይራ? እንታይ ከ ነይሩ ኣበርክቶኣ ኣብቲ ግዜ እቲ? ዋ፣ ሕጂ ሃሰስ ኢለ ካብዘን ተምሃሮ ንጓል ገባር ትመስል ኣይምስኣንኩን። ከምቲ ኣነ ዝዝከረኒ እቲ ዕድመ 17፣ 18 እዩ ናይ መብዛሕትአን። ጓል 18 ዓመት ጓል ክንዲ ምንታይ ትኸውን ርእያ። ኣቋውማኣ፣ ድልዳሌኣ፣ ጽባቕያ። ጓል ገባር ከዓ ዝያዳ ካብተን ኣለይቲ ተውህቦ ናይ ድምፂ ስለ ዝነበረት ከዓ ፍልጥቲ ደራፊት እያ ኮይና። ካብኡ ዝተበገሰ እውን ሻድሻይ ወራር ኮይኑ ከቲታ ድሕሪ እቲ ኩነታት ምስ ተወደአ ፈልጥዋ ስለ ዝፀንሑ ኣብቲ ዑደት ኣብ ግንባራት ትሳተፍ ስለ ዝነበረት ኩነታት ምስ ተወደአ ተሳሒባ ባህሊ ኮይና እያ ፀኒሓትኒ። ሕጂ ኣነ ከምኡ ክስታይ ባህሪ ኣለኒ። ኣብዚ ናይ ማሕበር ክፍለ ሰራዊት 85 ክእከብ ከሎ ዝነበሮም ንእስነትን ጉብዝናን ድሕሪት ተመሊሰ ኣነ ኣብ ኩሉ ግዜ ቃዚነ መስኮትኩ እየ። ሕጂ ኮይኖምዎ ዘለዉ ይርኢ። ካብ ውሽጡ ንዕኡ ኸ እቶም ባህሊ እንዳ 85 ኣይንፈላለን ኢና። ነዊሕ ግዜ ከምኡ ኢልና መፂና እቲ ዝተረፈ ብመስዋእቲ ዝተረፈ ተሪፉ እቶም ብህይወት ዘለና ክሳብ ሕጂ መርዓ ይኹን ካልእ ይኹን ካልእ ይኹን ወርሒ ወርሒ ኣብ እንዳ ነብሲ ወከፍ ክስታይ ኢና ንእከብ። ኣነ ንጓል ገባር ክሪኣ ከለኹ፣ ነልማዝ ክሪኣ ከለኹ፣ እዚ ሕጂ ዘለዎን ምስሊ ፈጺምካ ኣይመጻንን እዩ። እታ ሽዑ ዝነበራ፣ እቲ ምስ ጉብዝና ናይ ጓል ኣንስተይቲ ዘሎ ጽባቐ፣ ኣቋውማ፣ እቲ ዝልዝልን ጉያን፣ ተጻወትቲ ኩዕሶ ተባሂሉ እዚ ኩዕሶ እዚ ሕጂ እዞም ቆልዑት ዝጎይኦ ዘለዋ ከምኡ እየን ዝዘላ ነይረን። እዚ ሕጂ ኩሉ ግዜ ንዓይ ኣብ ኣእምሮይ ዘሎ። ስለ ዝኾነ ኣነ ኣብቲ መጀመርያ መጋድልቲ ከም ብጾተይ ካብኡ ሓሊፈ፣ ኩኖ እቲ ብጻይነት ምስ ከደ ኣሕዋተይ እታ ኩላ ጸገማተይ እንዳመልኣ ዝኸዳ ዝነበራ ኣዴታተይ ዋላ ናይ ዓመት ትኹን እታ ፍልልይ ከምኡ እዩ ነይሩ። ነታ ናይ ዓመት፣ ናይ 2 ዓመት ትኸውን ፍልልይ ኣደይ ከም ኣደይ ከም ኣዴታተይ እርእየን ነይረ ሽዑ። እሱ እዩ ኸዓ ነይሩ እቲ ህይወትና። እዚ ምምልላእ እዚ ስለ ዝኾነ። ስለዚ እቲ ናብትን ናብትን ከይበልና እቲ መጀመርያ ሌላና ምስ ጓል ገባር ኦረዲ ብሓንሳብ ዓቢና ኢና። ኣብኣ ጸኒሓትኒ ብኣኻ ኣብቲ ባህሊ እውን ብሓደ ነርና። እዋ። ማለት ሲ እቲ ባህሊ ወ። እዋ። ኣብቲ ባህሊ ካብተን ኣለይቲ እዚ እቲ ተውህቦ ናይ ጓል ገባር ዋላ ሕጂ ከምኡ ብሎም እየ። እዚ ናይ ቫይብሬሽን ድምፂ ናይ ረዘነ ናይ ኣዲኡ እዩ ወሲዱ እየ ዝብሎ። ናይ ኣዲኡ እዩ። ምኽንያቱ ቀልጢፋ እያ ብድምፂ ተለልያስ ቶፕ ድምፃዊት ናይተን ኣለይቲ ባህሊ ነይረን በዓል ሻሽ ተኽለ፣ ማለት እዩ፣ እዛ ሕጂ ተዋሳኢት ዘላ። ሕጂ ንሕና እዚ ኣብቲ ናይ ተምሃራይን ኣላይትን ጥራይ ዘይኮናስ ኣብቲ ኣርት እውን፣ እቲ ሞያ እውን ብሓንሳብ ስለ ዝነበርና፣ ብሓንሳብ ቀጺልና ኸኣ ክሳብ መወዳእታ መጺኡ። ነልማዝ ተስፋይ ከኣ ከምኡ ከምዚ ሓደ ኮርስ እየን ካምቦድያ እየን ዝበሃላ። ካምቦድያ ሕጂ ወላን በዓል ግዜ ነሽ ተዋሳኢት ሰይቲ ወዲ ሻውል ገለ መለ ብዙሓት እየን ሽዑ መፅየን ነይረን። ካብተን ቀልጢፈን ተመሊሰን በዓል ድፋዕ ዝኣተዋ ኮይነን። ነልማዝ ተስፋይ ከኣ ኣብታ ባህሊ ጸኒሓትኒ። ኣልማዝ ሕጂ ምስ ኣቋውማኣ ዋላ ካብ በዓል ጓል ገባር ትንእስ፣ ቀልጢፍና ኣብቲ ሞያ ከኣኒ ሙዚቀኛ ስለ ዝነበረት፣ ሙዚቃ ክትመሃር እውን መፅያ ስለ ዝነበረት፣ ቤት ትምህርቲ ሰውራ ካብ ነዊሕ ኣትሒዝካ ሓደ ካብቶም ንፈልጦም ኣልማዝ፣ በርቐ ገብረሂወት፣ ምኩሕ ዳዊት፣ ወዲ ሰምሶን። የማነ። የማነ። ሕጂ ንሕና ኣብቲ ማእከላይ ቦታ ስለ ዝኾንና፣ ሙዚቃ ክመሃሩ ናባና መፁ ስለ ዝነበሩ፣ እቲ ሌላ ካብኡ ሒዝና ሒዝናዮ መፂና፣ ምፅእ ምስ በልና፣ መጀመርያ ምሕረት ኣብኡ ምስ ፀንሓትና፣ እታ ፅግዕ ክንብላ ንኽእል ጓል ገባር እያ። ጓል ገባር ኣላ፣ ጓል ገባር ኣላ ኢልና ኢና እንታ ሽም ጌርና። ብድሕሪኡ ኸዓ እቶም ክመሃሩ መፂኦም ነይሮም ዝተላለናዮም ከዓ እቶም ሙዚቀኛታት በዓል በረቐ፣ በዓል ኣልማዝ፣ በዓል ምኩሕ፣ በዓል ዳዊት። ሕጂ ብዙሕ ኣይተጋየሽናን። ካብ ከቢድ ብረት ወሪድና ምፅእ ምስ በልናስ ልክዕ እንዳ ዓለቦና ኢና ኣቲና። ሕጂ ኣብቲ ኣነ ምስ ክልቲኤን ዝነበረን ሌላ ነዚ ዝመስል መዓስ ተራኺበን ከዓ ናይ ክልቲኤን ከዓ እዋ። እዋ። ሕራይ። ምስ ጓል ገባር ሌላና ኣብ ክልቴና ከም ዝብለኪ ካብ ዝተፈላለየ ኣሃዱታት ከቲትና ማለት እዩ፣ ሻድሻይ ወራር። ኣጋጣሚ ብሓደ ቦጦሎኒ ኢና ነርና፣ ግን ሓይልና በበይኑ ስለ ዝነበረ ኣይተራኸብናን ኣብኡ። ኣነ ቀቅድሚኣ ተሳሒበ ወሪደ እንዳ ብርጌድ 77። 82 ማለት ድሕሪ ሻድሻይ ወራር። ልክዕ ንሳ ኸዓ ድሕረይ ድሕሪ ክልተ ወርሒ ይኸውን ተሳሒባ መፂኣ ኣብቲ ብርጌድ 77 እዩ እቲ ሌላና ብ1982 መወዳእታ ኣቢሉ። ጓል ገባር ክገልፃ እንተኾይነ ኣዝያ ንፍዕቲ ተዋሳኢት፣ ደራፊት፣ ብኢደ ጥበብ ኣዝያ ብልፅቲ፣ መዓት ናይ ምህዞ ክእለት ዘለዋ፣ ፍልይ ዝበለት ጉጅለ ባህሊ እንታይ ነይሩ፣ ከምዚ ናይ ኢደ ጥበባዊ ስራሓት፣ ሃንዲክራፍት ዶ ክንብሎ፣ ገለ ከምኡ ዓይነት፣ እወ፣ ብጥበብ፣ ብርክያሞ፣ ብካይላ፣ ብገለ ዝስርሑ። ጓል ገባር ትሰርሖም ዝነበረት ናይ ካይላ ስራሓት ኣብኡ፣ ልክዕ እዞም ሕጂ ንሪኦም ዘለና ኣብ ጠራሙዝ ዘለዉ ዓይነት ቅርፅታት ከይተረፈ፣ ዲዛይን ዘለዎም፣ ዝተፈላለዩ ዓይነት ከም ምርኢት ኣብቲ ስቴጅ ዝቐርቡ ዝነበሩ እዮም። ኣብ ተዋስኦ ብቕዕቲ፣ ኣብ ደርፊ ብቕዕቲ፣ ብዕድመ ኣብቲ ጽቡቕ ዝኾነ ዕድመ፣ ካብ 17፣ 18 ክሳብ 20 ዓመት ገለ ዝኸውን ዝነበረትሉ ግዜ እየ ዝፈልጣ። ከምዚ ከዓ ክገልጻ ክእል። መጺጽ ልክዕ ኣብ ወፍሪ ባሕሪ ነጋሽ ቅድሚ እዮም ሓቀይ? እዋ፣ ካብቲ ቤት ትምህርቲ ሙዚቃ እቲ። እዋ። ኣብ ቤት ሰውራ ክንመሃር ምስ ከድና 84፣ ከም ናይ ገጽ ሌላ ብዙሕ ዕሙቕ ዝበለ ሌላ ዘይኮነ ፍልጠት ኣለና። ንኩሎም እቶም ኣባላት ቀያሕቲ ዕምበባ ተላሊናዮም ማለት እዩ። ካብኡ ምስ መጹ ከዓ ዳርጋ ኣብቲ ወፍሪ ባሕሪ ነጋሽ እዮም መጺኦምና። ከም ኣብታ ድፋዕ ተራኺብና። እወ፣ ኣብ እንዳ ከቢድ ብረት። እንዳ ከቢድ ብረት ሽዑ ንሕና ከቲትና ጸኒሕናዮም ማለት፣ እዚ ካብቲ ባህሊ ሲ ከቲትና ኩሉ ግዜ ኩነታት እንተ ደኣ ሃልዩ ንኸትት ኢና። ከቲትና ጸኒሕናዮም ኣብታ እንዳ ከቢድ ብረት ብሓንሳእ ነርና ማለት እዩ። ካብኡ ናብታ ባህሊ ተመሊስና፣ ንሳቶም እውን መጺኦም ናባና። መጺጽ ካብቶም ናእሽቱ ንፉዓት ኣዝዮም ኣብ ኩሉ እቲ ናይ ስነ ጥበባዊ ስራሓት ዝሳተፍ ንፉዕ መራሕ መደብ እዩ ነይሩ። ብኸምዚ ከዓ ክገልጾ እኽእል። ብፍሉይ ኣብታ ናይ መራሒ መደብ ወይ ከዓ ኣናውንሰር ብፍሉይ ትዝክሮ እንታይ ኣሎ ናይ መፂፅ እስከ? ከመይ ክዝክሮ እየ? ብዙሕ እንዲሞ ብላ ኣለዋ እምበር። እንታይ ድዩ መሲልኪ? መፂፅሲ፣ መፂፅ እዩ ከም ሽሙ። እታ መፂፅ እኮ ብዘይ ሳክት ኣይኮነትን ለጊባቶ። ከዓ ከመይ ከዓ ንዘይፈልጣ ተኮይና እምበር፣ ኩሉ ግዜ ኣብ መደብ ንሱ ምስ መፀና፣ ማለት ኣልማዝ ትወድእ ዶ ቅድም? ደሓን፣ ቀፅል። ሕጂ እዚ ጸኒሓ ኣልማዝ ብዙሕ እዩ እንድያ ክትብል ጸኒሓ ክሳብ ትሓስብ እስኺ። እወ፣ ሕጂ ኣብቲያ መፂፅ ክመፅእ ከሎ፣ ኣነ ሌላይ ምስ መፂፅ ከምዚ ዝበሎ እዩ፣ ኣብ ቤት ምሰውራ እዩ። ሕጂ ካብቶም ንኣሽቱ እዩ። ኣነ ከዓ ከም ኣለይቲ ነርና፣ ከም ባህሊ ነርና፣ ቀጥታ ምትእስሳርና ከዓ ምስቶም ቀያሕቲ ዕምባባ እዩ ነይሩ። ንሕና እተን ኣለይቲ ናይ ቤት ትምህርቲ ሰውራ። ሕጂ እሳቶም በዓል ንዓና ሙዚቃ ዝወቅዑልና ዝነበሩ በዓል ኤልያስ፣ በዓል ወዲ ሻውል፣ በዓል ሻምበል። ሻምበል፣ በዓል ዳልቼ ዝበሃል ነይሩ፣ ሕጂ ደገ ኣሎ። ኩሎም በዓል ወዲ እምባየ፣ በዓል ወዲ ዛግር ዝበሃሉ ኩሎም እዚኦም እዮም ዝወቅዑልና ነይሮም ሙዚቃ ንዓና። ሕጂ ንሕና ሙዚቃ ንመሃር ኢና ነይርና እምበር፣ ኣብ ምልከት ናይ ሙዚቃ ኣይኣተናን። ሕጂ ቀጥታዊ ርክብ ግን ምስቶም ቀያሕቲ ዕምባባ ነይሩና ሽዑ። ምስኦም ንውዕል፣ ካብኡ ንኸይድ ናብቲ ምስንካትና፣ ንስንክት ኢና፣ ንለውስ፣ ንብል፣ ናብኡ ንኸይድ። መሊስና ከዓ ናብኦም ከይድና ኢና ንለማመድ። ሕጂ ፍልይ ዝበለ ሌላ እዩ ነይሩና ሽዑ። ደሓር ግን ኣነ ናብ ምስ ከተትኩ ኣይደንጎየን መፂፅ። ኣነ ሻድሻይ ወራር ከቲተ፣ ድሕሪ 82 ከቲትና ንሕና፣ እሶም 85 መፂኦም። ናይ 3 ዓመት 3 ትፍልል ዓመት። ኢና። ሕጂ ክመፁ ከለዉ ንሕና ናብ፣ እሶም ናብ ባህሊ እዮም ተመዲቦም መፂኦም። መፂፅ፣ ወዲ ፎሮ፣ ኣምለሰት እዛ መፅያ ዝፀንሐት፣ ረዘነ። ረዘነ። ረዘነ ዝበሃል ከዓ ነይሩና። እዚኦም እዮም መፂኦምና። ሕጂ እዚኦም ቀጥታ ናብታ ድፋዕ እዮም ኣትዮም። ኣብኣ ስለ ዝፀንሐት ናህና ኣሃዱ ኣብኣ ኣትዮም፣ እታ ኲናት ምስ ተወደአት ከዓ ተተሓሒዝና ናብ ልምምድና ኣቲና። ሕጂ እቲ ናይ መፂፅ ክገልፆ እንተኮይነ ኣነ መፂፅ ኩሉ እዩ፣ በቃ ተዋሳኣይ እዩ፣ ተዛራባ እዩ። ማለት ዘረባ ሰሪዑ ናይ ምዝራብ ተኽእሎ ኣለዎ፣ እዚ ከዓ ተውህቦ እዩ። ዜማ ይፍትን እዩ፣ ደርፊ ይደርፍ እዩ። ሕጂ እቲ ናቱ ሞያ እውን ዝተደራረበ እዩ። ሕጂ ምስ መፂፅ ከዓ ፍልይ ዝበለት ዝምድና ከዓ እንታይ ነይራሃና? እሱ ብታ ስቴጅ ጠጠው ኢሉ እዩ ዝሓድር፣ ከምዚኣ ኢሉ ክኸፍታ ይኣቱ የላሊ። ኣነ ከዓ ክዳኖም ክርኢ ከምዚኣ ኢለ እየ ዝሓድር ኣብኣ። ይደርፍ እየ፣ ይዋሳእ እየ፣ ይቕበል እየ፣ ተቐበልቲ ኢና፣ ኮበሮ ንወቅዕ ኢና። ኩለን ተን መስርዕ ናይታ መደብ ምስ መፂፅ ኣለኹ ኣነ ኩሉ ግዜ ብኣ። ኩሉ ግዜ ምስ መፂፅ ጠጠው ኢለ ኣለኹ። ምክንያቱ በዓል A5 ተኸዲኖም ይድርብይዎ እዮም ክዳኖም። ምስ ወፁ ይድርብይዎ። ኣራሪና ኢና ነምፃሎም። ንዑ ተኸደንዎ፣ ፅጌረዳ ትበሃል ኣላ ምሳይ ካልኣይቲ። ንዑ ኣምፃዮ፣ ኣምፅሉ፣ እንካ ተኸደን ኢልና ኢና ንህቦም። ሕጂ ሙሉእ ለይቲ ሲ ብዘይ ዕረፍቲ ጠጠው ኢልና ንሓድር። እታ ዝያዳ ሌላ ዝነበረትኒ ምስ መፂፅ ማለት እዩ። ማለት እታ ናይ ስራሕ እታ ሽሙ ዝነበረና ምትእስሳር። እቲ ናቱ ሞያ ግን ከም ዝብለኪ ኩላዊ እዩ። እቲ ቃላቱ ፅቡቅ ገይሩ ዘስምዕ እዩ። ካብቲ ካልእ ደርፍታትን ገለመለን እቲ ናቱ ዘረባ ዝፅበዮ ይበዝሕ ነይሩ ሽዑ ሰብ። ምክንያቱ መፂፅ ክገልፅ ከሎስ ይፅበዮ እቲ ሰብ። ተኽእሎታት ከም ዝነበሮ፣ ተውህቦ ከም ዘለዎ ማለት እዩ። ነልማዝ ክገልፃ እንተኮይነ ከዓ ኣልማዝ ምናልባት ኣብ ጀልሃንቲ ዝበሃል ቦታ ቀጥታዊ ሌላ ነይሩና ምስ በዓል ኣልማዝ ንፋለጥ ኢና። ግን ከምዚ ናይ ገፅ እምበር ተለጋጊብካ ዘይኮነስ ኣብ ሓደ ማዓስከር ስለ ዝነበርና ናይ ገፅ ሌላ ነይሩና። ድሓር ግን ንሳ ናብ ባህሊ ውድብ ኣትያ ነይራ። ኣነ ከዓ ኣብ ቤት ትምህርቲ ሰውራ ፀኒሐ ናብታ ከም ዝብለኪ ንሳ ካብ ባህሊ ውድብ ከቲታ፣ ኣነ ከዓ ካብ ቤት ትምህርቲ ሰውራ ከቲትና ከዓ ኣጋጣሚ ኣብ ሓንቲ ቦጦሎኒ ኢና ዝበፅሓና። ንሳ ግን ቀቅድመይ ስለ ዝኸደት እቲ ሌላና ኣይነበረን። ኣብታ ባህሊ ግን በቃ ናይ ክንደይ ዓመት እዩ እሞ ክንብሎ? ክሳብ ዕለተ ናጽነት። 40 50 ዓመት በልዮ ኢና ብሓደ ኣይተፈላለናን፣ ኣይተፈላለናን። ምስ ሓረስና እውን ብሓደ። ናይ ወርሒ እዮም ፍልልዮም ረዘነን ዮፋንን። ብሓንሳብ ኢና ሓሪስና። መሳቱ እዮም ዳርጋ ማለት እዩ። መሳቱ እዮም። መሳቱ። ሕጂ እቲ ሌላ፣ እቲ ብጻይነትሲ ናብ ሕውነት እዩ ተቐይሩ። ዝተኣሳሰረ እዩ። እቲ ሕውነትናሲ ካብ ሽዑ ዝተመስረተ ስጋብ ሕጂ ሕውነታዊ ዝኾነ ኣካይዳ እዩ ዘለና። ሰውራስ ናይ ብሓቂ እዩ ሃኒጹና። ዋላ እተን ስድራ ቤታት ይፈለጣ። ዋላ እቶም ስድራ ናይ ብምሉኦም ናይቶም ጉጅለ፣ ዋላ እቲ ስድራ ቤታት እዩ ይፋለጥ። ዝፋለጥ፣ ጽቡቕ ገይሩ ዝፋለጥ። መርዓ ድዩ፣ ሓዘን ድዩ፣ ንግደት ድዩ፣ ገለ ድዩ፣ ኣዴታቶም ሜዳ፣ በዓል ኣደ ኣስመረስ ኣብ ሜዳ እየን ዝፈልጣና ቀደም። ክሳብ ሕጂ ከምኡ። ስለዚ እቲ ዝምድና፣ ፍቕሪ፣ ሕውነት፣ ብጻይነት ዝበሃል ናይ ሜዳ፣ ከምዚ ኣብ ካልእ ብጉርብትና ወይ ብምሕዝነት ፍልልይ ኣቢልካ ብገለ ንፋስ ዘምጽኦ ተጋራጭኻ ፍልልይ ከምኡ ዝበሃል ነገር የለን። ካባና ሓሊፉስ ናብቲ ስድራ ቤታት እውን ተሰጋጊሩ እዩ። ጽቡቕ። ከምኡ እውን ናብ ደቅና እውን ነሰጋግሮ ኣለና ሕጂ። እሶም እውን ይፋለጡ ሓንሳብ እዮም ማለት እዩ። ይፋለጡ። ጫና ነው እምበር ኣብ ሳዋ በልዮ፣ ኣብ ገለ በልዮ። ኣነ ምርኢት ኢለ ምስ ኮትኩስ ክልቲኦም ዮፋንን ረዘንን መጺጽ መጺኡ ኣሎ። ሰሚዖም። ሰሚዖም መደብ ክኸፍት ምስ ረኣዩኒ ኣፍቂዶም ክልቲኦም ተጠውዮም ኣብታ ኣውቶቡስ መጺኦም ንናእሽቱ ከለዉ። ሕጂ ኣነ ከም እኮኦም እዮም ዝፈልጡ። ስለዚስ ኣብኣቶም እሞ ኸዓ ሰጊሩ፣ ኣብኦም ኣይኮነንሲ ኣብቶም ዓበይቲ እውን ኣብ መርዓ ይኹን ኣብ ካልእ ይኹን፣ ናይ ሓደ ስዉእ ብጻይና ኣባል ባህሊ ነይሩ። እሰን እተን ደቂ ኣንስትዮ ሓንቲ ዓይነት ሽፎን ገይረን፣ እቶም ደቂ ተባዕትዮ ባድልኦም ገይሮም ናይ ወልዲ ረኣያ ማለት እዩ። ናይ ኣሌክስ። ካብ ዳስ ምስራሕ ኣትሒዝካ እቲ ምምታር እቲ ጉጅለ እዩ ተገዲሙ። ኩሉ እቲ ናይ ባዕልኹም። ሳሕል ጉጅለ፣ እወ። ሕጂሲ፣ ከምኡ ክኾነልና ንደሊ፣ ንኹሉ ሰብ፣ ንኹሉ ኤርትራዊ፣ ንኹሉ ማለትሲ ንሕና ዓድና ይግድሰና፣ መበቆልና ይግድሰና፣ እቶም ኣብኣ ዘለና ባህሊሲ ካብ ጫፍ ናብ ጫፍ ኢና። ወዲ ሩፍ ተልኪ በቲ ክትብሊ ኢኺ፣ ያዕቆብ ተልኪ ናብ ኩናማ ክትከዲ ኢኺ፣ ምሕረት ተልኪ ናብ ትግርኛ ክትመጺ ኢኺ። ዋላ ሓንቲ ናይ ዞባ ይኹን ናይ ኣውራጃ ምትእስሳር ዝበሃል የብልናን ንሕና። ንሕና ኩላህና ሕውስውስ ዝበልና ኢና፣ ተሓጋጊዝና ኸኣ ዓወት ንሓፋሽ ኢልና እታ ቁርሲ ቡና ቆሪስና ኸኣ ንበልዕ ንሰቲ። ባርኸልና ንብሎ ሰብ የለን። በታ ዓወት ንሓፋሽ ኢና እታ ቁርስና ንገብራ። በታ ናይ ቀደም መትከልኩም ዝጀመርኩማ። እወ፣ እሱ ክንከውን እዩ ዘጸብቐልና። እሱ እዩ ኸኣ እቲ ሕድሪ። እሱ እዩ ኸኣ ዘጸብቐልና። እወ፣ ኣሐዲስናዮ ዶ? ንስዕቦ ኣለና ዶ? ዓመት መጸ ሽምዓ ጥራይ ኣይኮነን፣ ተሐድሰሉ መብጽዓኻ እዩ። ሰለስተ ዕጽፍና ዝኾኑ እቶም ዝተኸፍሉ ዝገደፍናዮም እዮም። እዞም ኩሎም በዓል ስዩም ዶ በዓል ረዘነ ዶ ክንብሎም ዝጸናሕና፣ ትሓልፍ ትመጽእ፣ ትሓልፍ ትመጽእ፣ ንሕና ኣብ ግዜናስ ንገሊኦም ተኪእናዮም መጺእና። ከምዚ ናህና ኸኣ ክኸውን ኣለዎ። እቶም ዝዓበዩ ተዘይክኢሎም፣ እዞም ንወልዶም ዘለና ግን ነዚ ናህና ምስሊ ንዕኡ ክሕዝዎ ይምረጽ። ምኽንያቱ ፍቱን እዩ። ካብ ሳሕል ኣስመራ ኣብጺሕና እዩ። ዕዉት እዩ። ዘጠራጥረካ ነገራት የለን። እቲ ካልእ ሃተይ መተይ ግን ብግስ ከይበልካ ክፋራኽሸካ እዩ። እንድሕር ተናጻጺልካ ኸኣ ድራር ዝብኢ ምዃን እዩ። ስለዚ እቲ ናህና በልጽ። እዚ ጥራይ እዩ ኣብቲ ወለዶና ክሰጋገር ንምነዮ ንሕና ክንብል ንኽእል። ጽቡቕ፣ ኣዝዩ ሰፊሕ ዝኾነ መግለጺ ኢኹም ሂብኩምና። ናይ ነዊሕ እዋን ናይ ቃልሲ መጓዓዝቲ ብጾት፣ ከምኡ እውን ኣብዚ ግዜ እዚ ኣሕዋት ዝኾንኩም ክቡራት ኣጋይሽና፣ ንነዊሕ ዝበለ ግዜ ሒዝናኩም ኢና ንዓኹም ንክቡራት ተኸታተልትናን። ኣብ መወዳእታ በዚ መዓልቲ እዚ ተመሓላልፍዎ መልእኽቲ እንድሕር ደኣ ሃልዩኩም ዕድል ክህበኩም እሞ መደብና ክንዛዝም። እንታይ ለበዋ ማለት ንህዝቢ ኤርትራ ለበዋ የድልዮን እዩ። ብስውኣቱ ዝመጾ ኸኣ ህዝቢ ኤርትራ ከም ቆፎ ንህቢ ዝተተንከፈ እዩ። ምናልባት ሓደ ሓደ ናይ ዘይምርድዳኣት ክህሉ ይኽእል፣ ምፍንጫላት ክህሉ ይኽእል። እዚ ግን ኣብ ህዝቢ ኤርትራ ብፍላይ ብስውኣቱ ዝመጾ ድሕር ከም ዘይብል፣ ነዚ ሕጂ ዘሎ ወለዶ እውን ዝላበዎ ኣነ እንታይ እየ፣ ኣባሓጉኡ፣ ኣኩኡ፣ ሓወቡኡ፣ ኣሙኡ፣ ሓትንኡ፣ ሓፍቱ፣ ገለመለ፣ እዚስ ኣብቲ መስዋእቲ ዝተኸፈለ እዩ ብምሉኡ። ብመስዋእቲ ዘይተተንከፈት ስድራ ቤት ኣላ ክብል ኣይክእልን እየ ኣነ። ሕጂ እዚ መስዋእቲ እዚ ኸ እንታይ እዩ? መስዋእቲ ሕድሪ ዘሰክመና ኸኣ ልክዕ ከምታ እቶም ስውኣትና ዘረከቡና፣ ንሕና ኸኣ ነዛ ሃገር እዚኣ ክንሕልዋ፣ ክንቃለሰላ፣ ሓድነትና ከነትረላ እዩ ዘለና። ስለዚ ጥራሕ ሓድነትና ድልዱል ክኸውን ኣለዎ። ከምዚ ክንብሎ ዝጸናሕና፣ ንሕና እዛ ንእሽተይ ዓድና ማለት ንሕና ካብ ጫፍ ናብ ጫፍ ስብ ሓንቲ መዓልቲ ትውዳእ ዓድናሲ ተፋናጪልና ተፋላሊና ከበይ ኢና ክንበጽሕ? እንተ ደኣ ሓቢርና ግን ዓባይ ሃገር እያ። እንተ ደኣ ሓንቲ ዕላማ ናይዞም ስውኣትና ሕድሪ ኣኽቢርና ግን ዓባይ ሃገር እያ ሃገርና። ስለዚ ንሓልዋ፣ ንጠንቀቐላ እየ ዝብል ኣነ። ሕራይ። ኣልሙዛ። እንታይ ኩሉ ገሊጾም እዮም። ከምቲ ክንብሎ ዝወዓልና፣ እዚ ክቡር ዕለት እዚ ስቕ ኢልና ኣይኮናን ነብዕሎ፣ ዋጋ ስለ ዘለዎ፣ ዋጋ ስለ ዝተኸፍሎ፣ ብዙሓት ብሉጻት ንሕና ንኽንነብር፣ ንሕና ኣብ ከምዚ ዓይነት ደረጃ ንኽንበጽሕ፣ ንሕና ናጽነት ንኸነስተማቕር ዝገበሩና ስለ ዝኾነ፣ ኩሉ ግዜ ኣብ ዝኽርና፣ ኩሉ ግዜ ኣብ ህይወትና፣ ኩሉ ግዜ ኣብ ጉዕዞና፣ ኣብ ንሰርሖ ስራሕ፣ ንዕኦም እንዳተወከስና፣ ንዕኦም እንዳዘከርና፣ ንጽቡቕ እምበር ንሕማቕ ከይሓሰብና፣ ምፍልላይ ዝበሃል ነገር ብኹሉ ዓይነት ኣወጊድና፣ ልክዕ ከምታ ንሶም ተጠሚሮም ክሳብታ መጨረሽታ እዋን መስዋእቶም ህይወቶም ዘሰውኡላ ግዜ፣ እታ ሕድሪ፣ እታ ንሶም ዝተኸልዋ ዕላማ ኣብ መጨረሻ ክትበጽሕ ኢሎም ብኣ እምነት ዝተሰውኡላ፣ ንሕና ኸኣ ነዚኣ ሒዝና ነታ ሃገር ጥርንፍቲ፣ ህዝባ ዘይፈላለ፣ ንሓደ ዕላማ ዝወፍር፣ ከነማዕብላ፣ ክንውፈየላ፣ ኩሉ ሻዕ ፍልልያትና ከነወግድ፣ እቶም መንእሰያት ከ ነዚ ኣሰር እዚ ክስዕቡ እየ ዝላቦ። ወሱ እዩ። እቲ ዘምጽኣና እውን ነዚ ረዚን ዕለት እዩ። እዚ ኸኣ ሓሲምካ ጥዒምካ፣ ረኺብካ ስኢንካ፣ ርሂካ መሪርካ፣ ሸዳዕዳዕ ትብለሉ መዓልቲ ኣይኮነን። ዋና ኣለዎ። ዋናታታ ተኸፊሎምላ እዮም። ክኢለ ኢልካ በብትፈልጦ ቋንቋ ሸብዳዕዳዕ ክትብል ኣይትኽእልን ኢኻ። እዚ ህዝቢ እዚ ከምዚ ኢሉ ንኽነብር ህይወቶም ከፊሎምሉ እዮም። ሕጂ ግዜ ሂብኒ ኢልካ ብጫን ቀጠልያን ሕብርታት እንዳመረጽካ እናብራ ትመርጸሉ ኣይትኽእልን ኢኻ ንህዝቢ ኤርትራ። ካብዚ መስመር ናይዞም ሰማእታትና ፈልከት ምባል የለን። ክንነብር እንድሕር ኮይንና ከኣ ነታ መስመር ምሓዝ ስለ ዝኾነ ኩሉ ግዜ ንዘንተ ዕለት ኣብ ኣሰሮም ጥራይ ኢና ክንነብር ዘለና። ኣራግጻና ከነመዓራሪ ኣለና። ኣበሃህላና ከነመዓራሪ ክንክእል ኣለና። ካብቲ ክብርታቶም ፈልከት የለን። ስለዚ እሶም እዮም ብርሃንና፣ እሶም እዮም ማእዝና። ኩልና ከኣኒ በዛ ዕለት እዚኣ ጉዕዞና እንዳሐደስና ጥራይ ኢና ክንነብር ዘለና እምበር በብምርጫኻ ፍንጭራዕ ምባል ኣየጸብቐልካን እዩ፣ መሰል ክህልወካ እውን ኣይክእልን እዩ። ብኡ እየ ከኣ ዋና ኣለዎ። እሶም እዮም ዋናታቱ። ብኦም ኢና ከኣ ኣጽሊልና ንነብር። ሕራይ፣ ብኣባላት ህድሞና ነባሪት ዝተለዓለ ኣርእስቲ ተጋዳላይ መስዋእቱን ዝብል ኣርእስቲ ኣልዒልና ዓዲምናኩም ኣብዚ። ኣዝዩ መሊሱ ሓላፍነት ዘሰክም ምዕዶ ኢኹም ክትህቡና ውዒልኩም። ብልቢ ኢና ነመስግነኩም። ብዓቢኡ እውን ግዜኹም ሰዊእኩም ነዚ ክቡር መዓልቲ እዚ ምሳና ስለ ዝወዓልኩም የቐንየልና። ብሽመይን ብሽም ህድሞና ነባሪትን ከመስግነኩም እፈቱ። ሰማእታትና እታ ዘይትድገም ህይወቶም ከፊሎም ንዓና እታ ዝዓበየት ህያብ፣ ህያብ ናጽነት ሂቦምና እዮም። ንሕና እቲ ተሪፉ ዘሎ ናባና እዩ እቲ ዕዮ። እንታይ ኢና ጌርና? እንታይ ኢና ክንገብር ዘለና? ነፍሲ ወከፍና ከነልዕሎን ክንምልሶን ዝግብኣና ሕቶ እዩ። ሰማእታትና ብወፍርን ብስራሕን ይደበሱ። ዘለኣለማዊ ዝኽርን ክብርን ሰማእታትና። እዛ ደማሚረ ሩሐያ ዝብለኪ ናይ በይነይ ኣምሲለ ወትሩ ዝደርፈልኪ ክሳብ እዛ ሎሚ ኣይተረዳእክን ዋጋ የላፊኺ ናይ በይነይ ኣይኮንክን። ተኻፊሉልኪ እዩ ምንባርን ህይወትን፣ ተኻኢሉልኪ ወ ሕሰምን ከርተትን፣ ከይበራረዩልኪ ውርደትን ምረትን፣ ሰብ ተኻፊሉልኪ ሃላይ ወርቅን ሃብትን፣ ከይበራረዩልኪ ውርደትን ምረትን፣ ሰብ ተኸፊሉልኪ ይትረፍ ወርቅን ሃብትን። ኣሃሃይ። ስለዚ ህይወተይ ናይ በይነይ ኣይኮንክን፣ ትእወዲ ኢኺ ፈቲኽን ጠሊክን ድላይኪ ክትኮኒ ኣይትመነዮ ድላይ ክርስቶሳት ንመን ክትብዮ፣ ንመን ክትብዮ ድላይቶም ብፁዓን ንመን ክትህብዮ፣ ንመን መን ክትህብዮ። ብፍርቅን ምልኣትን ብደምን ህይወትን ብምሃብ ኣካል ሕልፈትን መስዋዕትን ክቡር እዩ ዋጋኺ ህይወት ናይ ዕሸላት ዘይተላዕሎ ዕድመ ምስ ድንግል ዕድላት ዘይተላዕሎ ዕድመ ምስ ድንግል ዕድላት። ናይ በይነይ፣ ናይ በይነይ ኣይኮንኩን ነፍሰይ፣ ናይ በይነይ ኣይኮንኩን ነፍሰይ፣ ናይ በይነይ ኣይኮንኩን፣ ኣይኮንኩን፣ ናይ በይነይ ኣይኮንኩን፣ ናይ በይነይ ኣይኮንኩን ነፍሰይ፣ ናይ በይነይ ኣይኮንኩን፣ ኣይኮንኩን ናይ በይነይ ነፍሰይ፣ ኣይኮንኩን ናይ በይነይ፣ ናይ በይነይ ኣይኮንኩን ነፍሰይ፣ ኣይኮንኩን ናይ በይነይ፣ ኣይኮንኩን ናይ በይነይ ነፍሰይ፣ ኣይኮንኩን ናይ በይነይ።